ከምኡ ድማ ሃና፣ ሃና ድማ ከምኡ ጸልያ። እግዚኣብሔር ምስ ሃባ፣ ነቲ ዝሃባ ድማ መሊሳ ሂባቶ። እግዚኣብሔር ይመስገን። ክልቲኤን ሓደ ዓይነት ኣገልግሎት እየን ገይረን። ነቲ ጸልየን ዝተዋሃበን ውሉድ፣ ብፍላይ ሃና፣ በቃ ውሉድ ጸልያ ምስ ተዋሃበት፣ ሒዛቶ ኣይሃደመትን። ሒዛቶ እያ ናብ ቤት መቕደስ ተመሊሳ። ሃሌሉያ። ኣገልጋሊ ክኸውን ድማ ንኣምላኽ ኣወፍያቶ። እስኪ ከምዚ ዓይነት ጥበብ፣ ከምዚ ዓይነት ጭካነ፣ ከምዚ ዓይነት እምነት ኣብ ውሽጥና ክትህሉ ንጸሊ። ሃሌሉያ። ጎይታ ባረኽ። ሃሌሉያ። ከምአን ዝበላ ኣዴታት ክንከውን ኣብ ዘመንና እግዚኣብሔር ይመስገን። ንውሉድና ንእግዚኣብሔር ሕሊፍና ንህብ። ሃሌሉያ። ክሳብቲ ዝግብኣና ብግቡእ ኣጥብያ፣ ብግቡእ በቃ ዋላ ንሽሎ ኣይከየድን ኢላቶ ንሰብኣይ። ኣምላኽ ይመስገን። ኣሜን። ክሳብ ነዚ ቆልዓ ኣጥቢበ ዝውድእ፣ ጡብ ክሳብ ዘሕድጎስ ኣይከየድን ኢላቶ። በቃ ብርግጽ ሓላፍነታ ዝተረድኣ፣ ክሳብቲ ዝግብኣ ሓላፍነታ ግቡኣ ጌራ፣ ውላዳ ዓብያ፣ ሽዑ ድማ ንእሽተይ እዩ፣ ገና እዩ ከይበለት ንቤት ኣምላኽ ሂባቶ። ኣምላኽ ይመስገን። በዚ መዓልቲ እዚ ድማ እግዚኣብሔር እዚ ነገር እዚ ከዘኻኽረና እግዚኣብሔር ይመስገን። ከምቲ ናታ በቃ ጥበብ ኤንድ በቃ ውሉድ ምስ ወለድካስ ኩላትና ንፈልጦ ኢና። ንወላ ሓደ ሰብ ኣይኮነን ዶ ቤተ ክርስቲያን ዝኣክል ወፊካዮ ክትካይድ፣ ንሰብ ክሕዘልካ ከማን ኣይትኣምንን ኢኻ። ኩላትና ንፈልጦ ኢና ኣደ ምዃን። ግና ሃና ካብዚ ሓሊፋ እያ በቃ። ካብዚ ሓሊፋ በቃ። እግዚኣብሔር ይመስገን። ሃሌሉያ። ኦ ሃሌሉያ። ሃሌሉያ። ስምካ ይባረኽ ኣምላኸ። ብግቡእ በቲ ዝግብኣና ደቅና ዕቢና ንዓኻ ክነህበካ ጎይታ ክትረድኣና ንጽሊ ኣለና በዚ ሎም መዓልቲ እዚ፣ በዚ መዓልቲ እዚ። ሃሌሉያ። ከም ኣዴታት ጥበብ ክህልወና፣ ሃሌሉያ። ከም ሃና ዝበለ ሬስፖንሲቢሊቲ ክህልወና፣ ብድሕሪኡ ድማ በቃ ንዓኻ ክንገድፎም ጎይታ፣ ንስኻ ድማ ክትዕብዮም፣ ኣብኡ ድማ ድምፅኻ ምስማዕ ክለማመዱ ጎይታ ከም ሳሙኤል። ሃሌሉያ፣ ሃሌሉያ። የሱስ ነመስግነካ ኣለና ጎይታይ። ከምዚኣ ዝበለት ጥበብ ኣብ ኩላትና ትኹን፣ ኣብ ኩላትና ትኹን። እግዚኣብሔር ይመስገን። ሃሌሉያ፣ ሃሌሉያ። የሱስ፣ ሃሌሉያ። ኣብ ቀዳማይ ሳሙኤል መጽሓፍ፣ መጽሓፍ ሳሙኤል ምዕራፍ 2 ካብ 1 ጀሚረ ከንብቦ። እግዚኣብሔር ይመስገን። ሃና ድማ ከምዚ ኢላ ጸለየት፣ ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብእግዚኣብሔር ክብ ይብል ኣሎ። ብምድሓንካ ተሓጒሰ እየ እሞ ኣፈይ ናብ ጸላእተይ ሃህ ኢሉ ኣሎ። ብጀካኻ ካልእ ኣምላኽ የልቦን እሞ ከም እግዚኣብሔር ዝበለ ቅዱስ የልቦን፣ ከም ኣምላኽና ዝበለ ከውሒ ኸኣ የልቦን። እግዚኣብሔር ኩሉ ዝፈልጥ ኣምላኽ እዩ፣ ግብርታት ከኣ ኣብኡ ምዙን እዩ። እምብዛ ዘረባ ትዕቢት ኣይተብዝሑ፣ ቃል ድፍረት እውን ካብ ኣፍኩም ኣይውጻእ። እግዚኣብሔር ይመስገን። ሃሌሉያ። እስኪ ሎሚ ንእግዚኣብሔር ነመስግኖ። ሃሌሉያ። ብጀካኻ ኣምላኽ የለን ንበሎ። ሃሌሉያ። ብጀክኡ ኣምላኽ የለን። ብጀክኡ መጸግዒ የለን። ብጀክኡ ንምክሓሉ ኣለና ንብሎ የብልናን። ሃሌሉያ። ንሱ በይኑ ኣምላኽ፣ ኣምላኽ በይኑ ንሱ። ሃሌሉያ። ዋው። ኣታ ጎይታ ተመስገን፣ ንስኻ በይንኻ ኣምላኽ ኢኻ። ሃሌሉያ። ሃሌሉያ። ቀርንና ሓፍ ዘበለ፣ ሃሌሉያ። ቀርንና ከም ናይ ጎባይ፣ ሃሌሉያ። ሃሌሉያ። ልብና ብእግዚኣብሔር ይተሓጎስ፣ ሃሌሉያ። ቀርነይ ብእግዚኣብሔር ክብ ይብል፣ ምድሓንካ ተሓጒሰ እየ እሞ ኢላ፣ ሃሌሉያ። ቀርነይ፣ ሃሌሉያ፣ ከም ናይ ጎባይ ክብ ይብል እግዚኣብሔር። ብምድሓን ኣምላኽ ተሓጒስና ኢና፣ ኣምላኽ ይመስገን። ብዙሕ ግዜ ምድሓን ኣምላኽ ክንዝክር ኮልና መቸም፣ I don't know፣ እንድዒ ኣነ ይገርመኒ እዩ፣ ብነጻ ከምኡ በቃ። ዝሓለፈ ግዜ ሲ እዞም ኣሕዋትና ኦርቶዶክስ በቃ ክሰግዱ ጥዋዕዋዕዋዕዋዕ ኢለን ክመጻ ክሪአን ቀነይ ሲ፣ እታ ጎይታ ከመይ ዝበለ፣ ከመይ ዝበለ በቃ ምግላጽ እዩ ተገሊጹልና ንሕና። ከምኡ እኳ እዩ ዘይተገልጸሎም ኮይኑ እቶም ኣሕዋተይ። እግዚኣብሔር ግን በቃ ብምድሓን ኣምላኽ ስቕ ኢልና ንሕጎስ። ንሕና ግን ከይሰገድና፣ ኮለል ከይበልና፣ ኣድባራት ከይደየብና እግዚኣብሔር ይመስገን። ሃሌሉያ፣ ሃሌሉያ። ብምድሓን ኣምላኽ ልበይ ይሕጎስ ኣሎ። ሃሌሉያ። ብምድሓንካ ልብና ይተሓጎስ ኣምላኸይ። ብምድሓንና ልብና ይተሓጎስ። ሃሌሉያ። ብምድሓንካ፣ ሃሌሉያ። የሱስ፣ ከማኻ ዝበለ ኣምላኽ የለን። ከማኻ ዝበለ ኣምላኽ የለን። ኣደ ዝገበርካኒ ኣምላኽ ተመስገን። ኣደ ክኸውን፣ ሃሌሉያ። ንውሉደይ ኣደ ክኾኖም ዝሓረኻኒ ጎይታ ተመስገን። ሃሌሉያ፣ ሃሌሉያ። ኦ ሃሌሉያ። ከመይ ዓይነት ረዚን ዝኾነ ውህበት እዩ። ሃሌሉያ። ኣደ ምዃን፣ ምንጪ ምዃን፣ ሃሌሉያ። ኣንከር ናይ ገዛኻ ምዃን፣ ቀላሲት ምዃን፣ ሃሌሉያ። ዋው፣ እግዚኣብሔር ኣባና ዘቐመጦ ሓይሊ እኮ ኣዝዩ ብዙሕ እዩ። በቃ ኣብ ወላ ሓደ ዘየለ ኣብ ኣደ ዘቐመጦ እግዚኣብሔር ኣዝዩ ብዙሕ ጸዓት፣ ኤነርጂ ኣቐሚጡ። እግዚኣብሔር ይመስገን። ሃሌሉያ። እስኪ ስለዚ የመስግነካ ኣለኹ ጎይታ፣ ስለዚ ሓይሊ ኣባይ ዘቐመጥካዮ፣ ስለ ንምውላድ ዘኽእል ሓይሊ ስለ ዝሃብካኒ፣ ሃሌሉያ። ኣደ ንምዃን ሓይሊ ዝሃብካኒ ጎይታ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ሃና እኮ ነዚ ክትጽሊ ኮላ እኮ በቃ ሳሙኤል ወሊዳስ ቤት ኣምላኽ ኣወፍያቶስ በቃ ኩሉ ነገር ተዘኪርዋ። በቃ ብምድሓን ኣምላኽ ልባ ይሕጎስ ነይሩ። ቀርና ሓፍ ኢሉ ከም ናይ ጎባይ። ሃሌሉያ። ብጀካኻ ካልእ ኣምላኽ የልቦን ኢላ እሳ። እታ መኻን፣ እታ ከም ስኽርቲ ዝተባህለት፣ ሓንሳብ እንታይ ደይ ተባህለት፣ ጴኒና ደሽካዕለለትላ። ዋው፣ እሳ ግን ኩሉ ተራእይዋ በቃ ሓሊፉ ኩሉ ምስ ረኣየቶስ ብጀካኻ ካልእ ኣምላኽ የልቦን፣ ከም እግዚኣብሔር ዝበለ ቅዱስ የልቦን ኢላ። ሃሌሉያ። ከም ኣምላኽና ዝበለ ከውሒ የለን። ከም ኣምላኽና ዝበለ ከውሒ የለን። ብርግጽ ከም ኣምላኽኪ ዝበለ ከውሒ የለን። ከም ኣምላኽና ዝበለ ከውሒ የለን። ሃሌሉያ። ካበይ ኣልዒልዋ ንሳ ትፈልጥ እያ። ካበይ መጽያ በየን ነይራ ትፈልጥ እያ። ሃሌሉያ። ንሳ ትፈልጥ እያ። በየን ሓሪፋ እንታይ ኮይና ትፈልጥ እያ። እግዚኣብሔር ይመስገን። ዝሓለፈቶ ዘይትርስዕ ሰብ እያ። ሃሌሉያ። ኦ የሱስ፣ ሃና ከመይ ከም ዝነበረ ህይወታ ኣጸቢቓ ትፈልጥ እያ። ከምኡ ኢላ ክትጽሊ ኮላ፣ ቀርነይ ከም ናይ ጎባይ ሓፍ ኢሉ ክትብል ኮላ፣ ኣደ ብምዃንካ ዝስምዓካ ስምዒት፣ እቲ ኣባይ ዘሎ ስምዒት ኣብኣ ነይሩ ማለት እዩ። ኣደ ሳሙኤል ብምዃና፣ እግዚኣብሔር ስለ ዝሓረያ ኣዲኡ ክትከውን፣ ኣደ ክትከውን ስለ ዝገበራ፣ ነዚኣ እንዳዘከረት ተመስግኖ ነይራ። ከማኻ ዝበለ ኣምላኽ የለን፣ ከም ኣምላኸይ ዝበለ ኣምላኽ የለን፣ ከም ኣምላኸይ ዝበለ ከውሒ የለን ኢላ በቃ። ሃሌሉያ። ሕጂ ድማ ንሕና ከምኡ ኢልና ንጸሊ። እግዚኣብሔር ይመስገን። ብርግጽ እግዚኣብሔር ኣይውዳእን እዩ ውህበቱ። ሃሌሉያ። ከመይ ከም ዝነበርና፣ ኣበይ ከም ዝነበርና ኩላትና ንፈልጥ ኢና። ሃሌሉያ። እግዚኣብሔር ግን ነዚ ክብሪ እዚ ሓሪና፣ ኣዴታት ገይሩ፣ ኣገልገልቲ ገይሩ፣ ዋው፣ ብዓቢኡ ድማ ወረስቲ ክንከውን ገይሩና። እግዚኣብሔር ይመስገን። ሃሌሉያ። እስኪ ሓንሳብ ዕልልታ ነዚ ኣምላኽ እዚ። ሃሌሉያ። እስኪ ሓንሳብ ዕልልታ። ሃሌሉያ። ሓንሳብ ዕልልታ። ሃሌሉያ፣ ሃሌሉያ። ኣይርስዖን እየ ከመይ ከም ዝነበረ ህይወተይ፣ ካበይ ከም ዘምጻእኻኒ ይዝክሮ እየ ጎይታ፣ ከመይ ጌርካ ከም ዘልዓልካኒ፣ ኣበይ ከም ዘቐመጥካኒ፣ ከመይ ጌርካ ከም ዘኽበርካኒ ኣነ ፈልጦ እየ። ኣነ ፈልጦ እየ። ኣነ ዝሓለፍኮ ባዕለይ ኣሎ። ኣነ ባዕለይ ምስክር እየ። ስራሕ ኣምላኽ። ሃሌሉያ፣ ሃሌሉያ። ካብ ከቢድ ምውዳቐይ ኣልዒልካኒ፣ ከም ክቡር ጋሻኻ ኣኽቢርካኒ። ኣምላኸይ ንኣኻ ምስጋና ኣሎኒ። ካብ ከቢድ ምውዳቐይ ኣልዒልካኒ፣ ከም ክቡር ጋሻኻ ኣኽቢርካኒ። ኣምላኸይ ንኣኻ ምስጋና ኣሎኒ። ኣምላኸይ ንኣኻ ዝማሬ ኣሎኒ። ኣምላኸይ ንኣኻ ምስጋና ኣሎኒ። ካብ ከቢድ ምውዳቐይ ኣልዒልካኒ፣ ከም ክቡር ጋሻኻ ኣኽቢርካኒ። ኣምላኸይ ንኣኻ ምስጋና ኣሎኒ። ኣምላኸይ ንኣኻ ዝማሬ ኣሎኒ። ኣምላኸይ ንኣኻ እልልታ ኣሎኒ። ኣምላኸይ ንኣኻ እልልታ ኣሎኒ። ሃሌሉያ። ካብ ከቢድ ምውዳቕና ዘለዓለ። ሃሌሉያ። ኣብዚ ገዛ መቸም ኩላትና ነምፂና ንመፀናሉ መንገዲ ንፈልጦ ኢና። ካበይ ከም ዘለዓለና ኣምላኽ ንፈልጦ ኢና። ዋ ሃሌሉያ። ካብ ከቢድ ምውዳቐይ ኣልዒልካኒ፣ ከም ክቡር ጋሻኻ ኣኽቢርካኒ። ኣምላኸይ ንኣኻ ምስጋና ኣሎኒ። ኣምላኸይ ንኣኻ ዝማሬ ኣሎኒ። ኣምላኸይ ንኣኻ እልልታ ኣሎኒ። ሃሌሉያ። የሱስ፣ ከም ክቡር ጋሻኻ ዘኸበርካኒ። ሃሌሉያ። ካብ ከቢድ ምውዳቐይ ዘለዓልካኒ። ሃሌሉያ። ካብ ከቢድ ዘይምፍላጠይ ዘለዓልካኒ። ሃሌሉያ። ካብ ከቢድ ጸልማት ዘለዓልካኒ። ሃሌሉያ። ስምካ ይባረኽ። ንዓኻ ዝኸውን ምስጋና ኣለኒ። ብርግጽ ንዓኻ ዝኸውን ዕልልታ ኣለኒ። ንዓኻ ዝኸውን መዝሙር ኣለኒ። ንዓኻ ዝኸውን መዝሙር ኣለኒ ኣምላኸይ። ሃሌሉያ። እወ ንዓኻ ዝኸውን። ሃሌሉያ። እሱ እዩ እቲ ዘሎኒ ኣምላኸይ። ካብኡ በቃ የብልናን። ካብኡ ንላዕሊ ወላ ሓደ ክንገብር ኣይንኽእልን ኢና። እግዚኣብሔር ንዓኻ ዝኸውን ግን ሰላም፣ በቃ ምስጋና፣ ምስጋና፣ ምስጋና ኣለና። ሃሌሉያ። እሱ እዩ እቲ ዘሎና ኣምላኽና። ሃሌሉያ። ሃሌሉያ። የሱስ። እልል ክብል እየ ብልሳነይ። ሃሌሉያ። ጥበብ ኮንካ ቅኔ ማህሌተይ። ምስጋና ቆይማ ህይወተይ። ሃሌሉያ። ክዝምረልካ ሙሉእ ዘበነይ። ሃሌሉያ። ኣብ ቤትካ ደው ኢለ። ሃሌሉያ። ዋው፣ ሃሌሉያ። ብሓያል ፍቕሩ ዝዓደገና። ሃሌሉያ። ምርኮ ኮይንና ኣብ ቤቱ ዝተረፍና። ሃሌሉያ። ብፍቕሩ ዝተዓደግና፣ ተማሪኽና፣ በቃ ኢድና ደልዓልና ምሩኻት ኢና ኣብዚ ዘለና። ሃሌሉያ። እልል ክብል እየ ብልሳነይ፣ ጥበብ ኮንካ ቅኔ ማህሌተይ። ሃሌሉያ። ንምስጋና ቆይማ ህይወተይ። ክበረለይ ኢየሱስ ንበይንኻ። ሃሌሉያ። ክበረለይ ኢየሱስ ንበይንኻ። ንገሰለይ ኢየሱስ ንበይንኻ። ሃሌሉያ። ንምስጋና ዘቆምካያ ንነብሰይ። ሃሌሉያ። ዎ ሃሌሉያ። ሃሌሉያ። ኢየሱስ። ዎ ኢየሱስ። ካብ ከቢድ ምውዳቐይ ኣልዒልካኒ፣ ከም ክቡር ጋሻኻ ኣኽቢርካኒ። ኣምላኸይ ንኣኻ ምስጋና ኣሎኒ። ኢየሱስ፣ ኣምላኸይ ንኣኻ ምስጋና ኣሎኒ። ኣምላኸይ ንኣኻ ዝማሬ ኣሎኒ። ሃሌሉያ። እልልታ ኣሎኒ ንዓኻ ዝኾን ኣምላኸይ። መዝሙር ኣለኒ ንዓኻ ዝኾን ኣምላኸይ። ምስጋና ዝኾን ንዓኻ ኣለኒ። ሃሌሉያ። ሃሌሉያ። እልል ክብል ብልሳነይ። ሃሌሉያ። ሃሌሉያ። ንምስጋና ዘቆምካ ንህይወተይ። ሃሌሉያ። ካልእ ወላ ሓደ ዝቆምናሉ ምኽንያት የብልናን ንእግዚኣብሔር ንምምስጋን በቃ። ሃሌሉያ። ኢየሱሰይ ተባረኽ። የሱሰይ ተመስገን፣ ሃሌሉያ። ሙሉእ ዘመነይ ንስኻ ውረሶ፣ ሙሉእ ዘመነይ ንስኻ ውሰዶ፣ ሙሉእ ዘመነይ ንስኻ ተገልገለሉ፣ ንስኻ ክበረሉ ኣምላኸይ። ካባኻ ወጻኢ ህይወት ኣይሃልወኒ። ጎይታ ንስኻ ትኹን ዋኒነይ፣ ሃሌሉያ። ንስኻ ትኹን ሓዳረይ፣ ሃሌሉያ። ሃሌሉያ። የሱሰይ ተመስገን፣ ተመስገን፣ ሃሌሉያ። የሱሰይ ተመስገን፣ ተመስገን የሱስ። ኦ የሱስ፣ ሃሌሉያ፣ ተመስገን። እንሆ፣ ሃሌሉያ፣ ናይ ምንባርና ምስጢር፣ ሃሌሉያ፣ ደኳኒና፣ ፈጣሪና ንስኻ ኢኻ። ከማኻ ዝበለ ኣምላኽ የለን፣ ሃሌሉያ። ከማኻ ዝበለ ከውሒ የለን፣ ሃሌሉያ። ስለዚ መዓልቲ እዚ የመስግነካ ኣለኹ ጎይታ። ስለዚ በዚ ኣጋጣሚ እዚ የመስግነካ ኣለኹ፣ ሃሌሉያ። ሰበብ ፈላሊጌ፣ ሃሌሉያ፣ ንዓኻ ኸመስግን፣ ሃሌሉያ። በቃ ትማሊ እንታይ ገይሩለይ እንዳበልኩ እንዳደለኹ፣ ሃሌሉያ። በቃ የሱስ እግዚኣብሔር፣ ሃሌሉያ። ንስኻ ረድኤትና ኢኻ፣ ሃሌሉያ። መኖ ዘይትጽገብ ዘይትመኖ ፈቃር ኣምላኽ ኢኻ። ዘይትጽገብ ዘይትመኖ ማይ ኣምላኽ ኢኻ። ዘይትጽገብ ዘይትመኖ ኣምላኽ ኢኻ። በካኔ ተዘምርኩልካ ኣይጸግበካኔ ተሸምኩልካ ንግበካኔ ምስኪንካ ኣምግበካኔ ዘመርኩልካ ዘይትጽገብ ዘይትመኖ ዓቢ ኣምላኽ ኢኻ። ዘይትጽገብ ዘይትመኖ ዓቢ ኣምላኽ ኢኻ የሱስ። ጽገብ ዘይትመኖ ዓቢ ኣምላኽ ኢኻ። ትጽገብ ዘይትመኖ ኣምላኽ ኢኻ። ዕልልልልልልልልልል። ሃሌሉያ። ክብሪ ነዚ ኣምላኽ እዚ። ሃሌሉያ። ነዚ ዓቢ ኣምላኽና። ሃሌሉያ። ስምካ ይባረኽ። ሃሌሉያ። ስምካ ይባረኽ። ስምካ ይባረኽ። ሃሌሉያ። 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 ኦ የሱስ። ሃሌሉያ የሱስ። ሃሌሉያ። ኣሜን፣ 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 ኣሜን። ኣሜን የሱስ። የሱሰይ ተመስገን። ሃሌሉያ። Thank you Lord። ተመስገን ኣምላኸይ። እነሆ እግዚኣብሔር ኣምላኽ፣ ሃሌሉያ። ምስ ሰዓትና ክንከይድ ምስ ተረፈ ግዜና ክገድፈኩም እየ። እግዚኣብሔር ስሙ ይባረኽ። ሃገርና ይባርኽ፣ ውሉድና ይባርኽ፣ ኩሉ ዘለና ዘበለ ይባርኽ፣ ሕብረትና ይባርኽ፣ ፍቕርና ይባርኽ፣ ኣብ ነንሕድሕድና ዘለና ርክብ ይባርኽ፣ ትሕዝቶና ይባረኽ፣ ኩሉ ናትና ዘበለ ይባረኽ። ንኽብርኻ ደው ክንብል ደገፈና እግዚኣብሔር። ይመስገን ጎይታ። ኢየሱስ፣ ሃሌሉያ፣ ኢየሱስ። ኦ፣ ስምካ ይባረኽ። ሃሌሉያ። ኣምላኽና ስለ ዝኾንካ ልብና ብኣኻ ይሕጎስ ኣሎ። እስኻ ኣምላኽና። ሃሌሉያ፣ ኢየሱስ። ኢየሱስ፣ ሃሌሉያ። ኢየሱስ፣ ናይ ዘለኣለም ንጉስ፣ ሃሌሉያ። ኣቦ፣ ክብሪ ንህበካ። ኣቦ ዘለኣለም ክብሪ ንህበካ ኣሎና። ሃሌሉያ። ኣቦና ስለ ዝኾንካ፣ ከም ቃል ተስፋኻ ክትባርኸና ኣብዚ ስለ ዘለኻ፣ ክትፍውሰና ኣብ ማእከልና ስለ ዘለኻ፣ ጎይታ ከተጥዕየና ኣብዚ ስለ ዘለኻ፣ ኣብቲ ስኻ ዘለኻዮ ኣብኡ በረኸት ኣሎ። ኣብቲ ስኻ ዘለኻዮ ኣብኡ ፈውሲ ኣሎ። ኣብቲ ስኻ ዘለኻዮ ጎይታ ኣብኡ ምንጋፍ ኣሎ እሞ፣ እግዚኣብሔር ከተናግፈና ኣብ ማእከልና ስለ ዘለኻ፣ ክትድህስሰና ኣብዚ ኣብ ማእከልና ስለ ዘለኻ፣ ሃሌሉያ። ስምካ ንባርኾ ኣለና። ከም ቃል ተስፋኻ ክልተ ወይ ሰለስተ ብትልምንዎ ምስ ትሰማምዑ ኣነ ኣብ ማእከልኩም ኢልካ፣ ከም ቃል ተስፋኻ እግዚኣብሔር ኣብ ማእከልና ክትባርኸና ስለ ዘለኻ ክብሪ ንህበካ። ጎይታ ነድንቐካ ኣለና። ጎይታ ስምካ ነኽብሮ ኣለና። ጎይታ ንስምካ ልዕል ልዕል ነብሎ ኣለና። ኣብዚ ጉባኤ ስምካ ነልዕሎ ኣለና። ኣብ ልዕሊ ነፍሲ ወከፍና ስምካ ነግዝኦ ኣለና ጎይታ። እቲ ናትካ ሓያል ስም፣ ሃሌሉያ። ብበደልኩም ብኣበሳኹም ሙታን ዝነበርኩም፣ ሕጂ ግን ብክርስቶስ የሱስ ህያዋን ገበረና ከም ዝበልካ ጎይታ፣ ህያዋን ስለ ዝገበርካና፣ ብበደልና ብኣበሳና ሞይትና ስለ ዘይተረፍና፣ ብክርስቶስ የሱስ ግን ስለ ዘተሳእካና፣ ህያዋን ስለ ዝገበርካና ጎይታ ነመስግነካ ኣለና። ባህ ኢሉና ነመስግነካ ኣለና። ባህ ኢሉና መስዋእቲ ምስጋና ነቕርበልካ ኣለና። ኣቦና ስለ ዝኾንካ፣ ሃሌሉያ። ኢየሱስ። ስለ በደላችን ደቀቀ፣ ስለ ኃጢአታችን ቆሰለ፣ ስለ መተላለፋችን ሞተ፣ በመገረፉ ቁስል ፈወሰን። ስለ በደላችን ደቀቀ፣ ስለ ኃጢአታችን ቆሰለ፣ ስለ መተላለፋችን ሞተ፣ በመገረፉ ቁስል ፈወሰን። ስለ በደላችን ደቀቀ፣ ስለ ኃጢአታችን ቆሰለ፣ ስለ መተላለፋችን ሞተ፣ በመገረፉ ቁስል ፈወሰን። ስለ በደላችን ደቀቀ፣ ስለ ኃጢአታችን ቆሰለ፣ ስለ መተላለፋችን ሞተ፣ በመገረፉ ቁስል ፈወሰን። ኣሜን። ብስምብራት ቁስሉ ኢኹም ዝሓወኹም። ብስምብራት ቁስሉ ኢና ዝሓወና። ሃሌሉያ። ንሕና ህይወት መታን ክንረክብ ንሱ ሞተልና። ንሕና ብሓርነት መታን ክንመላለስ ንሱ መርገም ኮይኑ ካብ መርገም ሕጊ ተሻየጠና። ክርስቶስ እቲ ጻድቕ፣ ሃሌሉያ። ክርስቶስ እቲ ኣምላኽ፣ ሃሌሉያ። ክርስቶስ እቲ ጻድቕ፣ እቲ ህያው፣ ሃሌሉያ። ብበደልና ሙታን ዝነበርና፣ ሕጂ ግን ብክርስቶስ ህያዋን ገበረና። ኢድና ኣብ ዘይተሓወሶ ምድሓን ሂቡና። ዝጸዓርናሉ፣ ኣብ ዘይጸዓርናሉ፣ ኣብ ዘይደኸምናሉ ነገር እቲና። ኣብ ውዱእ ነገር፣ ሃሌሉያ። ኣብ ሰንበት እቲና፣ ሃሌሉያ። ተፈጸመ ኢሉ ኣብ ሰንበት፣ ኣብ ዕረፍቲ እቲና፣ ሃሌሉያ። ኣብ ዘይደኸምናሉ፣ ኢድና ኣብ ዘይተሓወሶ፣ ሃሌሉያ። ሃሌሉያ። ከምቲ ሓፍትና ክትብሎ ዝጸንሐት፣ ዘይደኸምናሉ ጽድቂ፣ ከምዚ እንተገይረ ክጸድቕ እየ ኢልና ዘይደኸምናሉ ጽድቂ፣ ብኸምኡ ብክርስቶስ፣ ብኸምኡ ብጸጋ ኢኹም ዝደሓንኩም ይብል። ሃሌሉያ። ብጸጋ ዘድሓነና፣ ሃሌሉያ፣ ስሙ ይባረኽ። ብጸጋ ኢኹም ዝደሓንኩም ይብል። ሃሌሉያ። ብመገረፉ፣ ሃሌሉያ፣ ብስምብራት ቁስሉ ሓዊኹም ይብል ቃል ኣምላኽ። ኣሕውዩና፣ ሃሌሉያ። ካብ ካብቲ ኣዳማዊ ሓጢኣት ኣውፂኡና ብክርስቶስ። ሃሌሉያ። በቀራንዮ ስፍራ በመስቀል የሞተው፣ በሾክ ሲጎነጉኑ ደሙ የፈሰሰው፣ በጦር ጎኑ ሲሉ ባለንጋ ሲልጡ፣ ዝም ማለቱ ለኛ ነው መራራ ሲያጠጡ። ሃሌሉያ፣ ሃሌሉያ። እቲ መጺጽ ክሰትዮ ንዓይን ንዓኻትኩምን ክብል ስቕ ኢሉ፣ ኣምላኽ ክነሱስ ስቕ ኢሉ ወዲኡ ክበና ስለ ዝደለየ፣ ኣብ ዝተወደአ ከእትወና ስለ ዝደለየ፣ ኣብ ዝተፈጸመ ከእትወና ስለ ዝደለየ፣ ኣብ ሰንበት ኣብ ዕረፍቲ ከእትወና ስለ ዝደለየ፣ በቀራንዮ ስፍራ በመስቀል የሞተው፣ በሾክ ሲጎነጉኑ ደሙ የፈሰሰው፣ በጦር ጎኑ ሲሉ ባለንጋ ሲልጡ፣ ዝም ማለቱ ለኛ ነው መራራ ሲያጠጡ። ፍጹም አላፈረም እርቃኑ ሲታይ ስለኛ ላለም። ስሙ ይክበር ዘላለም ይንገስ ወልደ እግዚአብሔር። ፍጹም አላፈረም፣ ኣይሓፈረን። ሃሌሉያ። ዕርቃኑ ክወፅእ ስሌና ኣይሓፈረን። ሃሌሉያ። ዕርቃኑ ስሌና። ሃሌሉያ። ኢየሱስ ስምካ ይባረኽ፣ ስምካ ይባረኽ። ሃሌሉያ። ፍጹም አላፈረም እርቃኑ ስለኔ ላለም። ስሙ ይክበር ዘላለም ይንገስ ወልደ እግዚአብሔር። ፍጹም አላፈረም እርቃኑ ሲታይ ስለኛ ላለም። ስሙ ይክበር ዘላለም ይንገስ ወልደ እግዚአብሔር። ምስጋና፣ ምስጋና፣ ምስጋና ይኹን ንዓኻ ኢየሱስ፣ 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 ክበር ንበይንኻ። ምስጋና፣ ምስጋና፣ ምስጋና ይኹን ንዓኻ። እልልታ፣ እልልታ፣ እልልታ ይቶን ኣብ መቕደስካ ኢየሱስ፣ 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 ክበር ንበይንኻ። ምስጋና ይኹኖ፣ ምስጋና ነቲ ተሓሪዱ ህይወት ዝሃበና፣ ነቲ ብጸጋ ዘድሓነና፣ ነቲ ኣብ ውዱእ ነገር ዘእተወና፣ ተፈጸመ ኢሉ ነገርና ንዝፈጸሞ። ሃሌሉያ፣ ሃሌሉያ። ነቲ ንዓና ክብል ዕርቃኑ ዝወፀ ወዲ ኣምላኽ። ሃሌሉያ። እልልታ ይቶን ኣብ መቕደስካ ኢየሱስ፣ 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 ክበር ንበይንኻ። ምስጋና ይኹኖ፣ ምስጋና ይኹኖ፣ ምስጋና ይኹኖ፣ እልልታ ይኹኖ፣ ጣቕዒት ይኹኖ፣ ኩሉ ነገር ንዕኡ። ሃሌሉያ። ይኹነልካ ኣምልኾ፣ ንዓኻ ይኹነልካ እልልታ፣ ንበይንኻ ይኹን ስግደት። ሃሌሉያ። ኣሜን ይኹነሉ። ይቶን ኣብ መቕደስካ ኢየሱስ፣ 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 ኣሜን፣ ኣሜን። ኢየሱስ፣ ክበር ንበይንኻ። ምስጋና፣ ምስጋና፣ ምስጋና ይኹን ንዓኻ እልልታ፣ እልልታ። ስለይ ክትብል፣ ስለይ ክትብል ኣብ መስቀል፣ ስለይ ክትብል፣ ሃሌሉያ። ኣታ ስለ ባርባ እኳ እዩ መይቱ፣ ስለይ እኳ እዩ መይቱ። ስቐሎ እንዳበልዎ እኳ እዩ መይቱ። ስቐሎ እናበልናዮ እኳ እዩ መይቱ። ሃሌሉያ። ስለ ጸላእቱ እኳ እዩ መይቱ። ሃሌሉያ። ስለቶም ኣይንደልየካን ኢና ኢሎም፣ ስለቶም ኣይንደልን ኢና ስቐሎ ዝብሉ፣ ኣብ መስቀል ኮይኑ ዝለመነ ወዲ ኣምላኽ ይኹኖ ምስጋና። ዝገብርዎ ኣይፈልጡን እዮም ኢሉ ምሕረት ዝለመነልና ወዲ ኣምላኽ። ሃሌሉያ፣ ሽምካ ብሩኽ ይኹን። ሽምካ ብሩኽ ይኹን። ኣብ ሰንበት መታን ክንኣቱ በደልና ዘየዕበኻዮ፣ ጽድቅኻ ግን ኣባና ዘዕበኻዮ ወዲ ኣምላኽ ሽምካ ይባረኽ። ንምትሕልላፍና ኩሉ እግዚኣብሔር፣ ሃሌሉያ፣ ብናይ ደምካ፣ በቲ ናይ ሞትካ ሓይሊ ትንሳኤ ዝገበርካዮ ወዲ ኣምላኽ። ጎይታ ንጽሊ ድማ ኣለና ሕጂ ብሽም የሱስ ክርስቶስ። እቲ ኣብ ክርስቶስ ዝነበረ ናይ ትንሳኤ ሓይሊ፣ ሃሌሉያ። ኣምላኸ ብሽም የሱስ ንዓይን ንዚ ጉባኤን እግዚኣብሔር፣ ንዓይን ንቅዱሳንን እግዚኣብሔር ኣምላኸ በዚ መዓልቲ ንጽሊ ኣለና። ዝሞተ ነገር እግዚኣብሔር ትንሳኤ ክኸውን ንጽሊ ኣለና። ዝሞተ ነገር እግዚኣብሔር፣ ዝጠፍኣና ሸውሃት ዘበለ ኩሉ፣ ናይ ቃልካ ድምፅኻ ናይ ምስማዕ እግዚኣብሔር ኣምላኸ ብሽም የሱስ ትንሳኤ ክኸውን እጽሊ ኣለኹ። ናይ ትንሳኤ ሓይሊ ሎሚ ክልቀቕ ብሽም የሱስ እጽሊ ኣለኹ። ኣብ ማእከልና ናይ ትንሳኤ ሓይሊ ብሽም የሱስ እጽሊ ኣለኹ። ዝፈረሰ ነገር ክሕደስ እጽሊ ኣለኹ። ነቲ ፈሪሱ ዝነበረ መሰውኢ ኣሐደሶ ተጻሒፉ ኣሎ እሞ፣ ጎይታ ዝፈረሰ ነገር ናይ ቃል ይኹን፣ ናትካ ድምፅኻ ናይ ምስማዕ፣ ምሳኻ እግዚኣብሔር ናይ ምዕላል እግዚኣብሔር፣ ዝፈረሰ መሰውኢታት ብሽም የሱስ ሎሚ ይተሓደስ፣ ይተሓደስ ሎሚ በኢየሱስ ስም። ኣቦ፣ ጸላኢ ኣብ ድኻምና ዝዘርኦ ዘበለ ኩሉ ተኽሊ እግዚኣብሔር፣ ኣብ ድኻምና ኣብ ድቃስና ዝተኸሎ ኩሉ እግዚኣብሔር ክርዳድ ዘበለ ብሽም የሱስ ይቦንቆስ፣ ብሽም የሱስ ይቦንቆስ። ኣቦ ዘይተኸብረሉ ዘበለ ኩሉ ተኽሊ ብሽም የሱስ ይቦንቆስ። ሃሌሉያ። ኣቦ ከምቲ ዝበልካና፣ ከምቲ ኣብ ሰንበት ዘእትኻና ግን ክንዓርፍ ጎይታ፣ ህድእ በሉ ኣነ ኣምላኽ ምዃነይ ኣስተብህሉ ዝበልካ ከነስተብህል እግዚኣብሔር ኣቦ፣ ህድኣት ኣብ ህዝብኻ ክኸውን እጽሊ ኣለኹ። ሎሚ ህድኣት ክኸውን ኣብ ህዝብኻ እጸሊ ኣለኹ። በኢየሱስ ስም እግዚኣብሔር፣ ከም ኣብ ሰንበት ዝኣተወ ህዝቢ ብህድኣት ከነገልግል፣ ብህድኣት እግዚኣብሔር ኣምላኸ ክንመላለስ፣ ኣህዛብ ብህድኣትና ከለልዩና እግዚኣብሔር ኣቦ ብሽም የሱስ እጽሊ ኣለኹ። ኣምላኸ ብሽም የሱስ ክርስቶስ፣ ሃሌሉያ። ምስጋና፣ ምስጋና፣ ምስጋና ይኹን ንዓኻ ኢየሱስ፣ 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 ክበር ንበይንኻ። ምስጋና፣ ምስጋና፣ ምስጋና ይኹን ንዓኻ። እልልታ ይኹነልካ፣ እልልታ ይኹነልካ፣ እልልታ ጎይታ፣ ሃሌሉያ። ይኹነልካ እልልታ እግዚኣብሔር። ማሕደራትካ እልልታና ይምላኣዮ። ምጉርምራም ካብ ህዝብኻ ይውፃእ እግዚኣብሔር። ሎሚ ግን ህዝብኻ ብእልልታን ብምስጋናን ይተዓጠቕ በኢየሱስ ስም። እግዚኣብሔር ምጉርምራም ካባና ይውፃእ በኢየሱስ ስም። ኣብ ሰንበት ከም ዝኣተወት ነፍሲ ግን ዕርፍ ኢሉ ብምስጋና፣ ሃሌሉያ። ህዝብኻ ክትስእ፣ ሃሌሉያ። በገንኡ፣ ሃሌሉያ፣ ከልዕል፣ ካብ ዑበል ዝተሰቐለ ከውርድ በኢየሱስ ስም ጸለኹ። እግዚኣብሔር ሆይ በጌታ በኢየሱስ ስም እዚ ነገር እዚ ሎሚ ብህዝብኻ ይኹን። ናይ ምስጋና ሓይሊ፣ ናይ እልልታ ሓይሊ፣ ሃሌሉያ፣ ሃሌሉያ። ክብሪ ንዓኻ ይኹን፣ ክብሪ ንዓኻ ይኹን፣ ሃሌሉያ። ኢየሱስ ስምካ ብሩኽ ይኹን፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። እቲ ዝጸውዓና እሙን እዩ። ሃሌሉያ። እቲ እቲ ዝጸውዓና፣ እቲ ተስፋ ዝሃበና እሙን እዩ። ኣሜን። እሱ ድማ ክገብሮ እዩ። ኣምላኽ ይመስገን። ሃሌሉያ። እሞ ሕጂ ነቲ ስሊኡ ዕርቃኑ ወፂኡ ኣብ መስቀል ዝተሰቐለልና፣ ዕዳና ዝኸፈሎ፣ ካብ መርገም ሕጊ ዝተሻየጠና ኣምላኽ ክነሱስ መርገም ኮይኑ ካብ መርገም ሕጊ ዝተሻየጠና ኣምላኽ፣ ኩላትና እቶም ንኽእል ደው ኢልና ኣምላኽ ይመስገን ምላሽ ፍቕርና ክንመልስ ኢና። ሃሌሉያ። ብኣኻ እስኻ ኣምላኽና ምዃንካ ልብና ብኣኻ ይሕጎስ ኣሎ ክንብሎ ኢና። ባህ ኢሉና ኢና ክንመላለስ። ሃሌሉያ። ብሓርነት መታን ክንመላለስ፣ ክንሕጎስ መታን ክርስቶስ ባዕሉ መርገም ኮይኑልና። እስኻ ኣምላኽና ምዃንካ ግን ንሕጎስ ኣለና ክንብሎ ኢና። ደስ ኢሉና። ሃሌሉያ። ተፈቲሕና። ኣምላኽ ይባረኽ። ባህ ኢሉና ክንመላለስ፣ በረኸት ኣብርሃም ክንወርስ፣ ብሓርነትና እውን ክንሕጎስ፣ መርገም ኮይንካልና ክርስቶስ። ባህ ኢሉና፣ ባህ ኢሉና ክንመላለስ፣ በረኸት ኣብርሃም ክንወርስ፣ ብሓርነትና እውን ክንሕጎስ፣ መርገም ኮይንካልና ክርስቶስ። እስኻ ኣምላኽና፣ ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ። ኣረ ዝተሓጎሰ እልልታ የምጽእ። ዝተሓጎሰ በዛ ኣምላኽ እዚ ዝተሓጎሰ፣ ሃሌሉያ። ኣነ ልበይ ብኣኻ ይሕጎስ ኣሎ። ሃሌሉያ። ልበይ ብኣምላኸይ ይሕጎስ። ሃሌሉያ። ቀርነይ ብኣምላኸይ ክብ ይብል ኣሎ። ሃሌሉያ። ኢየሱስ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ፣ ስብሒ፣ ስብሒ እዩ ዘንጠብጥብ። ኣሰርካ ስብሒ እዩ ዘንጠብጥብ። ብበረኸት ኢድካ ንጸግብ፣ ኣሎና ደቅኻ ንጸግብ። ብበረኸት ኢድካ ንጸግብ፣ ኣሎና ባሮትካ ንጸግብ። ሃሌሉያ። ብሓቂ ንሱ ሕማምና ጸሮ፣ ንስቓይና ኣብ ነብሱ ጸዓኖ። ሰላም ምእንቲ ክንረክብ ንሕና፣ ብስምብራቱ ሓዌና። ኣሜን። ብሓቂ ንሱ ሕማምና ጸሮ፣ ንስቓይና ኣብ ነብሱ ጸዓኖ። ሰላም ምእንቲ ክንረክብ ንሕና፣ ብስምብራቱ ሓዌና። እስኻ ኣምላኽና፣ ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ፣ ስብሒ፣ ስብሒ እዩ ዘንጠብጥብ። ኣሰርካ ስብሒ እዩ ዘንጠብጥብ። ብበረኸት ኢድካ ንጸግብ፣ ኣሎና ደቅኻ ንጸግብ። ብበረኸት ኢድካ ንጸግብ፣ ኣሎና ባሮትካ ንጸግብ። ኣሜን፣ ሃሌሉያ። ኣሜን፣ ኢየሱስ፣ ሃሌሉያ። ሃሌሉያ፣ ኢየሱስ፣ ሃሌሉያ። እሰይ መንፈስ ቅዱስ፣ ሃሌሉያ። ኣሜን፣ ኢየሱስ። ኣሜን። ልብና ብኣኻ ይሕጎስ ኣሎ። ልብና ብኣኻ ይሕጎስ ኣሎ። ብኣምላኽ ምድሓንና ልብና ይሕጎስ ኣሎ። ብኣምላኽ ምድሓንና ልብና ይሕጎስ ኣሎ። ልበይ ብኣኻ ይሕጎስ ኣሎ። ሃሌሉያ። ኣሜን። እሰይ። ኣሜን። እሰይ ኢየሱስ። በረኸት ኣብርሃም ክንወርስ፣ ብሓርነትና እውን ክንሕጎስ፣ መርገም ኮይንካልና ክርስቶስ። ባህ ኢሉና ክንመላለስ፣ በረኸት ኣብርሃም ክንወርስ፣ ብሓርነትና እውን ክንሕጎስ፣ መርገም ኮይንካልና ክርስቶስ። ንስኻ ኣምላኽና፣ ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ፣ ስብሒ፣ ስብሒ እዩ ዘጠብጥብ፣ ኣሰርካ ስብሒ እዩ ዘጠብጥብ። ብበረኸት ኢድካ ንጸግብ ኣሎና ደቅኻ ንጸግብ፣ ብበረኸት ኢድካ ንጸግብ ኣሎና ባሮትካ ንጸግብ። ሃሌሉያ ኢየሱስ። ኣሜን። ኣሜን ኢየሱስ። ባህ ኢሉና ክንመላለስ፣ በረኸት ኣብርሃም ክንወርስ፣ ብሓርነትና እውን ክንሕጎስ፣ መርገም ኮይንካልና ክርስቶስ። ንስኻ ኣምላኽና፣ ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ፣ ስብሒ፣ ስብሒ እዩ ዘንጠብጥብ፣ ኣሰርካ ስብሒ እዩ ዘንጠብጥብ። ብበረኸት ኢድካ ንጸግብ ኣሎና ደቅኻ ንጸግብ፣ ብበረኸት ኢድካ ንጸግብ ኣሎና ባሮትካ ንጸግብ። ባህ ኢሉና፣ ባህ ኢሉና ክንመላለስ፣ በረኸት ኣብርሃም ክንወርስ፣ ብሓርነትና እውን ክንሕጎስ፣ መርገም ኮይንካልና ክርስቶስ። ባህ ኢሉና፣ ባህ ኢሉና ክንመላለስ፣ በረኸት ኣብርሃም ክንወርስ፣ ብሓርነትና እውን ክንሕጎስ፣ መርገም ኮይንካልና ክርስቶስ። ባህ ኢሉና፣ ባህ ኢሉና ክንመላለስ፣ በረኸት ኣብርሃም ክንወርስ፣ ብሓርነትና እውን ክንሕጎስ፣ መርገም ኮይንካ። ስለዚ ንስኻ ኣምላኽና፣ ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ፣ ስብሒ፣ ስብሒ እዩ ዘንጠብጥብ፣ ኣሰርካ ስብሒ እዩ ዘንጠብጥብ። ብበረኸት ኢድካ ንጸግብ ኣሎና ደቅኻ ንጸግብ፣ ብበረኸት ኢድካ ንጸግብ ኣሎና ባሮትካ ንጸግብ። ንስኻ ኣምላኽና፣ ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ፣ ስብሒ፣ ስብሒ እዩ ዘንጠብጥብ፣ ኣሰርካ ስብሒ እዩ ዘንጠብጥብ። ብበረኸት ኢድካ ንጸግብ ኣሎና ደቅኻ ንጸግብ፣ ብበረኸት ኢድካ ንጸግብ ኣሎና ባሮትካ ንጸግብ። ንስኻ ኣምላኽና፣ ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ፣ ስብሒ፣ ስብሒ እዩ ዘንጠብጥብ፣ ኣሰርካ ስብሒ እዩ ዘንጠብጥብ። ብበረኸት ኢድካ ንጸግብ ኣሎና ደቅኻ ንጸግብ፣ ብበረኸት ኢድካ ንጸግብ ኣሎና ባሮትካ ንጸግብ ኣሜን። ሰይ እልልልልልልል ብሽብሸባ ሃሌሉያ። ኣለና ዝጸገበ በረኸት፣ ዝጸገበ ናይ እግዚኣብሔር በረኸት። ሃሌሉያ። ይተዓጠነሉ ይኹነሉ። ሃሌሉያ ኢየሱስ ክብሪ ንዓኻ። ኣሜን ኣሜን። ሰይ ኣሜን ኣሜን ይኹነልካ። እሰይ ኣሜን። ሰይ ኣሜን። ንስኻ ኣምላኽና ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ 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 እዩ ዘንጠብጥብ፣ ኣሰርካ ስብሒ እዩ ዘንጠብጥብ። ብበረኸት ኢድካ ንጸግብ ኣሎና ደቅኻ ንጸግብ፣ ብበረኸት ኢድካ ንጸግብ ኣሎና ባሮትካ ንጸግብ። ብሓቂ ንሱ ሕማምና ጸሮ፣ ንስቓይና ኣብ ነብሱ ጸዓኖ። ሰላም ምእንቲ ክንረክብ ንሕና ብስምብራቱ ሓዌና። ብሓቂ ንሱ ሕማምና ጸሮ፣ ንስቓይና ኣብ ነብሱ ጸዓኖ። ሰላም ምእንቲ ክንረክብ ንሕና ብስምብራቱ ሓዌና። ንስኻ ንስኻ ኣምላኽና ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ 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 እዩ ዘንጠብጥብ፣ ኣሰርካ ስብሒ እዩ ዘንጠብጥብ። ብበረኸት ኢድካ ንጸግብ ኣሎና ደቅኻ ንጸግብ፣ ብበረኸት ኢድካ ንጸግብ ኣሎና ባሮትካ ንጸግብ። ብሓቂ ንሱ ሕማምና ጸሮ፣ ንስቓይና ኣብ ነብሱ ጸዓኖ። ሰላም ምእንቲ ክንረክብ ንሕና ብስምብራቱ ሓዌና። ብሓቂ ብሓቂ ንሱ ሕማምና ጸሮ፣ ስቓይና ኣብ ነብሱ ጸዓኖ። ሰላም ምእንቲ ክንረክብ ንሕና ብስምብራቱ ሓዌና። ንስኻ ኣምላኽና ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ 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 እዩ ዘንጠብጥብ፣ ኣሰርካ ስብሒ እዩ ዘንጠብጥብ። ብበረኸት ኢድካ ንጸግብ ኣሎና ደቅኻ ንጸግብ፣ ብበረኸት ኢድካ ንጸግብ ኣሎና ባሮትካ ንጸግብ። ኢየሱስ ኢኻ ዕረፍቲ ንዓና፣ ንስኻ ኢኻ ትመርሓ ንህይወትና። ናብ ባህ ዘብል ሩባ ወሓዚ፣ ናብ ዕርይቲ መንገዲ። ኢየሱስ ኢኻ፣ ኢየሱስ ኢኻ ዕረፍቲ ንዓና፣ ንስኻ ኢኻ ትመርሓ ንህይወትና። ናብ ባህ ዘብል ሩባ ወሓዚ፣ ናብ ዕርይቲ መንገዲ። ንስኻ ኣምላኽና ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ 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 እዩ ዘንጠብጥብ፣ ኣሰርካ ስብሒ እዩ ዘንጠብጥብ። ብበረኸት ኢድካ ንጸግብ ኣሎና ደቅኻ ንጸግብ፣ ብበረኸት ኢድካ ንጸግብ። ኣሎና ባሮትካ ንጸግብ። የሱስ ኢኻ ዕረፍቲ ንዓና፣ ንስኻ ኢኻ ትመርሓ ንህይወትና። ናብ ባህ ዘብል ሩባ ወሓዚ፣ ናብ ዕረይቲ መንገዲ። የሱስ እዩ። ኣሜን። ዕረፍቲ ዝኾነላ ንነፍሱ ናብ ዕረይቲ መንገዲ ዝመለሳ። ሃሌሉያ። ኢየሱስ ኢኻ። ኣሜን፣ ኣሜን። ሃሌሉያ። ኢየሱስ ኢኻ ዕረፍቲ ንዓና፣ ንስኻ ኢኻ ትመርሓ ንህይወትና። ናብ ባህ ዘብል ሩባ ወሓዚ፣ ዕረይቲ መንገዲ። ንስኻ ኣምላኽና፣ ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ፣ ስብሒ፣ ስብሒ እዩ ዘንጠጥል፣ ኣሰርካ ስብሒ እዩ ዘንጠጥል። ብበረኸት ኢድካ ንጸግብ፣ ኣሎና ደቅኻ ንጸግብ። ብበረኸት ኢድካ ንጸግብ፣ ኣሎና ባሮትካ ንጸግብ። ንፈታቴ ነውጃለሁ፣ ለጠላቴ ነግረዋለሁ፣ በበጉ ፊት እቆማለሁ፣ የድል ዜማን አዜማለሁ። በሕዝቡ ፊት አቁሞኝ፣ ራሴን በዘይት ቀብቶኛል። አከብሮ ዘንድ ይገባኛል። አሜን። መፈታቴን አውጃለሁ፣ ለጠላቴ ነግረዋለሁ፣ በበጉ ፊት እቆማለሁ፣ የድል ዜማን አዜማለሁ። በሕዝቡ ፊት አቁሞኛል፣ ራሴን በዘይት ቀብቶኛል። አከብሮ ዘንድ ይገባኛል። አሜን። መፈታቴን፣ መፈታቴን አውጃለሁ፣ ለጠላቴ ነግረዋለሁ፣ በበጉ ፊት እቆማለሁ፣ የድል ዜማን አዜማለሁ። በሕዝቡ ፊት አቁሞኝ፣ ራሴን በዘይት ቀብቶኛል። አከብሮ ዘንድ ይገባኛል። አሜን። መፈታቴን አውጃለሁ፣ ለጠላቴ ነግረዋለሁ፣ በበጉ ፊት እቆማለሁ፣ የድል ዜማን አዜማለሁ። በሕዝቡ ፊት አቁሞኛል፣ ራሴን በዘይት ቀብቶ። አሜን። ላከብሮ ዘንድ ይገባኛል። አሜን። ንስኻ ኣምላኽና፣ ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ፣ ስብሒ፣ ስብሒ እዩ ዘንጠብጥብ፣ ኣሰርካ ስብሒ እዩ ዘንጠብጥብ። ብበረኸት ኢድካ ንጸግብ፣ ኣሎና ደቅኻ ንጸግብ። ብበረኸት ኢድካ ንጸግብ፣ ኣሎና ደቅኻ ንጸግብ። ብስምካ ደርቢናዮ መርበብና፣ ንቓልካ ተኣዚዝና ተባሪኽና። እንታይ ከስኢና ጎይታ ሳላኻ፣ ሳላ ምሕረት ለውሃትካ። ብስምካ ደርቢናዮ መርበብና፣ ንቓልካ ተኣዚዝና ተባሪኽና። እንታይ ከስኢና ጎይታ ሳላኻ፣ ሳላ ምሕረት። ንገርዎ፣ ሃሌሉያ። ብስምካ ደርቢናዮ መርበብና፣ ንቓልካ ተኣዚዝና ተባሪኽና። እንታይ ከስኢና ጎይታ፣ ኧረ ኩሉ ሙሉ ይበልዎ። ሳላ ምሕረት ለውሃት። ብስምካ፣ ብስምካ ደርቢናዮ መርበብና፣ ንቓልካ ተኣዚዝና ተባሪኽና። እንታይ ከስኢና ጎይታ ሳላኻ፣ ሳላ ምሕረት። ስለዚ መፈታቴን ለጠላቴን ነግረዋለሁ፣ በበጉ ፊት እቆማለሁ፣ የድል ዜማን አዜማለሁ። በሕዝቡ ፊት አቁሞኝ፣ ራሴን በዘይት ቀብቶኛል። አሜን። አከብሮ ዘንድ ይገባኛል። አሜን። የታለ እልልታ ሽብሸባ ለኢየሱስ ለሚገብ ለከፈለው ዕዳችን ለአዳናት ነፍሳችን። በሰማይ በምድር ምስጋና እሱ አምላካችን ነውና። ኦሆ ጨለማውን የገፈፈው ክብር ምስጋና ይድረሰው። የምንፈልግ ተስፋችን ይክበርልን አምላካችን አሜን። የታለ እልልታ ሽብሸባ የሚገባ ለከፈለው ዕዳችን ለአዳናት ነፍሳችን። በሰማይ በምድር ምስጋና እሱ አምላካችን ነውና። ኦሆ ጨለማውን የገፈፈው ክብር ምስጋና የምንጠብቀው ተስፋችን ይክበርልን አምላካችን አሜን አሜን። እልል እልል እንላለን በጅረቱ ደም ላጣጠበን አሮጌውን ልብስ ያወለቀልን ለመድኃኔዓለም ክብር ይሆንለት፣ ለመድኃኔዓለም ክብር ይሆንለት፣ ለኢየሱሴ ክብር ይሆንለት፣ ለመድኃኒቴ ክብር ይሆንለት። አሮጌ ልብስ ያወለቀልን ለመድኃኔዓለም ክብር ይሆንለት፣ ለኢየሱሴ ክብር ይሆንለት። የታለ እልልታ ሽብሸባ የሚገባ ዕዳችንን ለአዳን ነፍሳችንን። በሰማይ በምድር ምስጋና እሱ አምላካችን ነውና። ኦሆ ጨለማውን ክብር ምስጋና ይድረስ የምንጠብቀው ተስፋችን ይክበርልን። አሜን አሜን። መፈታቴን አውጃለሁ ለጠላቴ በበጉ ፊት እቆማለሁ የድል ዜማን በሕዝቡ ፊት አቁሞኝ ራሴን በዘይት ቀብቶኛል። አሜን አከብሮ ዘንድ ይገባኛል። ብስምካ ደርቢናዮ መርበብና ንቓልካ ተኣዚዝና ተባሪኽና። እንታይ ከስኢና ጎይታ ሳላኻ ሳላ ምሕረት ለውሃት። ኧረ ዝተሳእነ የለን፣ ዝጎደለ የለን። ሃሌሉያ። ብክርስቶስ ኩሉ ሙሉእ እዩ ሓወይ፣ ብክርስቶስ ኩሉ ሙሉእ እዩ ሓፍተይ። ሃሌሉያ። ኣብ ሰንበት እትዩና ኣብ ዝተወደአ ነገር ተፈጸመ ኢሉ ናተይ ናትካ፣ ተፈጸመ ኢሉ ናተይ ናትኪ። ሃሌሉያ። ሓንቲ ኸየትረፈ፣ ሓንቲ ኸየትረፈ። ሃሌሉያ። ስለዚ ዝጎድለኒ የለን። ንቓልካ ተኣዚዘ ምብራኽ ጥራይ እዩ። ንቓልካ ተኣዚዘ ምግባር ጥራይ እዩ ዝብል ሰብ። ኣሜን። ሰይ እልልታ ዘለዎ፣ ጣቕዒት ዘለዎ፣ ነዚ ኣምላኽ ዝስዋእ ምላሽ ፍቕሪ ዘለዎ ሰብ። ሃሌሉያ። ኣሜን ኣሜን። ይኹንለት፣ ይኹነልካ ጎይታ። ሃሌሉያ። ሰይ ይኹነልካ፣ ይኹነልካ የሱስ። ዝተሳእነ የለን። ሃሌሉያ። ጻድቕ ሃሌሉያ ዘርኡ ተሓዲጉ ክልምን ኣይረኣኹን ኢሉ ዳዊት። የለን፣ ዝተሳእነ የለን። ኩሉ ምሉእ፣ ቤተይ ምሉእ። ሃሌሉያ። ናብራይ ምሉእ። ሃሌሉያ። ዝጎድለኒ የለን። እግዚኣብሔር ጓሳየ እዩ ዝብል ሰብ ዝጎድለኒ የለን። ንሱ ኣብ ዝዓርፈሉ ልሙዕ ሸኻ ዘውዕል። ሃሌሉያ። ኢየሱስ የለን ዝጎድል። እስኻ ምሉእ ኢኻ። እስኻ ተለኻ ምሉእ። ሃሌሉያ። እስኻ ተለኻ ምሉእ ኢየሱስ። እስኻ ንበይንኻ እኹል ኢኻ የሱስ። እስኻ፣ እስኻ፣ ሃሌሉያ። ካብቲ ዝጎደለኒ እቲ ዘለኒ ይበዝሕ። ካብቲ ጎዲሉ ዝብሎ እቲ ዘለኒ ይበዝሕ። ሃሌሉያ። እስኻ ባዕልኻ ምስጋና ኢኻ። ኢየሱስ ምስጋና ኢኻ። ኢየሱስ ምስጋና ኢኻ። ሃሌሉያ። ሰይ። ኣሜን፣ ኣሜን፣ ኣሜን። ዝጎደለ የለን። ዘጉረምርመሉ ምንም ነገር የለን። ጎይታ፣ እስኻ ህይወትካ ካብ ሃብካ፣ ስመይ ኣብ መዝገብ ህይወት ካብ ጸሓፍካ፣ ካብቲ ዝጠፍእ ጸልማት ካብ ኣውጻኻ፣ ጸልማተይ ካብ ገፈፍካ፣ ሕማመይ ብስምብራት ቁስልኻ ካብ ፈወስካ፣ ስለዚ ዝጎድል የለን። ኧረ የለን። ሃሌሉያ። ንገርዎ ነቲ ዘጉረምርመኩም፣ ነቲ ጎዲሉ መሊኡ ዝብል ንገርዎ። ሰይ ከምዚ በልዎ፣ ከምዚ በልዎ። ሃሌሉያ። ኮራኹር ኣናብስ ስሲኑን ይጠምዩን፣ ጻድቕ ግና ኣይተሓድገን። ከምዚ ምዃንካ ኣብ ዘመንና ጥዒምናካ ኢና ኣምላኽ። ኣሜን። ኮራኹር ኣናብስ ስሲኑን ይጠምዩን፣ ጻድቕ ግና ኣይተሓድገን። ከምዚ ምዃንካ ኣብ ዘመንና ጥዒምናካ። ኣታ ጎይታ እኳ እዩ ዘንብር። ሃሌሉያ። እሱ እኳ እዩ ዘንብር። ሃሌሉያ። እሱ እዩ ዘንብር። ሃሌሉያ። እታ ኣደ እኳ እንተረስዐት፣ እንተጠንጠነት እኳ እዩ ዝብል። ሃሌሉያ። ኣደ ክትጥንጥን ከመይ ኢሉ ኾነላ ኣሕዋተይ? እታ ተጥቡ ኣደሲ ከመይ ኢሉ ኾነላ ንውላዳ? ሃሌሉያ። ሃሌሉያ። ኣነ ግና ኢሉ፣ ኣነ ግና፣ ሃሌሉያ። እሳ እኳ ኢሉ፣ እሳ እኳ፣ እታ ዘይትርስዕ እኳ እንተረስዐት፣ ኣነ ግና፣ ሃሌሉያ፣ ኣነ ግና ኪዳን ሰላመይ ነነይ ኣይብልኒ። ኣነ ግና ብናይ ዘለዓለም ፍቕሪ ኣፍቀርኩኹም። ኣነ ግና ክሳዕ መወዳእታ ዓለም ኣፍቀርኩኹም። ሃሌሉያ። ኢየሱስ። ኣሜን። ስለዚ ኢና ከምዚ ንብሎ። ስለዚ፣ ሃሌሉያ፣ ንገርዎ ነቲ ዘጉረምርመልኩም፣ ንገርዎ ነቲ ጎዲሉ ዝብለኩም፣ ንገርዎ ነቲ ኣይመልአን ዝብለኩም፣ ንገርዎ። የሱስ ተሎ ቤተይ ሙሉእ እዩ። ሃሌሉያ። የሱስ ተሎ ጥዕናይ ሙሉእ እዩ። ኣቱም ኣሕዋተይ፣ ከቢድ ሕማም ካብ ሞት ኣይሓልፍን እዩ። ጎይታ ግን ሕማም ስዒሩ፣ ንሞት ስዒሩ ወፂኡ። ሃሌሉያ። ስለዚ እቲ ንሞት ዝሰዓረ ኢና ነምልኽ። ሃሌሉያ። ስለዚ የሱስ ተሎ ምስ ሕማምካ ንሱ እሙን እዩ። ምስ ሕማምካ ንሱ እኹል እዩ። ምስ ኩሉ ጎደሎይ ንሱ እኹል እዩ። ሃሌሉያ። እሱ ይበዝሕ ካብቲ ዝጎደለ። የሱስ ይበዝሕ ካብቲ ዘየለ። ሃሌሉያ። ሰይ። ኣሜን። ኣሜን። ሰይ በልዎ፣ ተፈቲሕኩም በልዎ። ኮራኹር ኣናብስ ስሲኑን ይጠምዩን፣ ጻድቕ ግና ኣይተሓድገን። ከምዚ ምዃንካ ኣብ ዘመንና ጥዒምናካ ኢና። ኢድ ኣምላኽ ዘይጠዓመ የለን ኣብ ማእከልና። ኮራኹር ኣናብስ ስሲኑን ይጠምዩን፣ ጻድቕ ግን ኣይተሓድገን። ከምዚ ምዃንካ ኣብ ዘመንና ጥዒምናካ ኢና ኣምላኽ። ስለዚ መፈታቴን ኣውጃለሁ፣ ለጠላቴ ነግረዋለሁ፣ በበጉ ፊት እቆማለሁ፣ የድል ዜማን አዜማለሁ። በሕዝቡ ፊት አቁሞኝ ራሴን በዘይት ቀብቶኛል። አሜን። አከብሮ ዘንድ ይገባኛል። አሜን። መፈታቴን አውጃለሁ፣ ለጠላቴ ነግረዋለሁ፣ በበጉ ፊት እቆማለሁ፣ የድል ዜማን አዜማለሁ። በሕዝቡ ፊት አቁሞኛል፣ ራሴን በዘይት ቀብቶኛል። አሜን። አከብሮ ዘንድ ይገባኛል። አሜን። የታለ እልልታ ሽብሸባ ለኢየሱስ ለሚገባ፣ ለከፈለው ዕዳችን፣ ለአዳናት ነፍሳችን። በሰማይ በምድር ምስጋና እሱ አምላካችን ነውና። ኦሆ፣ ጨለማውን የገፈፈው ክብር ምስጋና ይድረሰው። የምንጠብቀው ተስፋችን ይክበርልን አምላካችን። አሜን። መፈታቴን አውጅ፣ አውጁ። ምፍትሐይ፣ ሃሌሉያ። ተፈቲሐ ዝብል፣ ሃሌሉያ። ብክርስቶስ ነገረይ ተወዲኡ እዩ። ኣሜን። ራሴን በዘይት ቀብቶኛል፣ አከብሮ ዘንድ ይገባኛል። አሜን። የታለ እልልታ ሽብሸባ ለኢየሱስ ለሚገባ፣ ለከፈለው ዕዳችን፣ ለአዳናት ነፍሳችን። በሰማይ በምድር ምስጋና እሱ አምላካችን። አሜን። ጨለማውን የገፈፈው ክብር ምስጋና ይድረሰው። ለምንጠብቀው ተስፋችን ይክበርልን አምላካችን። አሜን። አሜን። እልል እልል እንላለን በጅረቱ ደም ላጣጠበን። ዝጸደቀልን ለመድኃኔዓለም ክብር ይሁንልን፣ ለኢየሱሴ ክብር ይሁንልን፣ ለመድኃኒቴ ክብር ይሁንልን። ሃሌሉያ ኢየሱስ። ስልጡን፣ ስልጡን ኣምላኽ ኢኻ፣ ስልጡን። ኧረ የእዳው ይለዓላ። ስልጡን ኢኻ በልዎ። እስኻ ስልጡን ኢኻ በልዎ። ብኹሉ ስራሕካ ስልጡን፣ ብኹሉ ተግባርካ ስልጡን፣ ብኹሉ ግርማኻ ስልጡን። ሃሌሉያ በልዎ፣ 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 በልዎ። ሃሌሉያ ንገርዎ። ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን፣ ንገርዎ፣ ስልጡን ኢኻ እስኻ። ኣብ ህይወተይ ስልጡን፣ ኣብ ናብራይ ስልጡን፣ ኣብ ኩሉ ነገረይ፣ ኣብዚ ቦታ ንስኻ ኢኻ በዓል ስልጣን በልዎ። እስኻ ኢኻ በልዎ። ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ፣ ተግባረ ዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ፣ ተግባረ ዳውካ ይምስክረል። ስለዚ እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ይኽበር በይኑ። እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ነቲ ዝተበጀወ፣ ነቲ ካብ ንሪኦን ዘይንሪኦን ኩሉ ሓደጋ ዝመንጠለ፣ ነቲ ህይወትና ዝመንጠለ፣ ነቲ ዘድሓነ፣ ነቲ ቤትና ዝመልአ፣ ነቲ ኣብ መስቀል ህይወቱ ሂቡ ህይወቱ ዝሃበ ይኽበር። እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ? ኣሜን። እንታይ ክንብል ኢና እሞ? ስልጡን፣ ስልጡን ኣምላኽ ኢኻ። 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 ኣብ ስራሕካ ኣይትጋገን ኢኻ። ተግባረ ዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ። ተግባረ ዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ። ተግባረ ዳውካ ይምስክረልካ። ስለዚ እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? ምሕረትካ ዓብዩ። እንታይ ክንብል ኢና ስለቲ ብዙሕ ጸጋኻ? እንታይ ክንብል ስለቲ ብዙሕ ሓለዋኻ? እንታይ ክንብል ጎይታ? ስለቲ ዝመላእካዮ ቤትና? እንታይ ክንብል ጎይታ? ስለቲ ዘይንገር ኣባታዊ ጉስነትካ፣ ስለቲ ሓለዋኻ፣ ስለቲ ፍቕርኻ፣ ስለቲ ምሕረትካ፣ ስለቲ ለውሃትካ ኢየሱስ። ክንብል ኢና እሞ ንገሰልና? እንታይ ክንብል ኢና እሞ? ሃሌሉያ። እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? ሃሌሉያ፣ ሃሌሉያ። ጸጥ ኢልና እግዚኣብሔር ይባረኽ። ዕቤቱ እናሓሰብና፣ ዕቤት ስልጣኑ እናሓሰብና፣ ሃሌሉያ። መንግስቱ መወዳእታ ዘይብላ እናፈለጥና፣ ሃሌሉያ። ነምልኮ። ኣምላኽ ይባረኽ። ክትምለኽ ዝግብኣካ ኣምላኽ ንስኻ ኢኻ። ካብ ዘመናት ዘለኻ ትነብር እውን ብኽብሪ እውን ትምለስ የሱስ። ሃሌሉያ። ስልጡን ኣምላኽ፣ ሃሌሉያ። ግርማዊ በይንኻ፣ ሃሌሉያ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ኣነ ዘምልኸካ ኣምላኽ ስልጡን ኢኻ። በልዎ፣ እቲ ናተይ ኣምላኽ ስልጡን እዩ። ኣብ ነገረይ ስልጡን እዩ። ኣብ ኩሉ ኩነታተይ ንሱ ስልጡን እዩ። መወዳእታ የብላን መንግስቱ። ሃሌሉያ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ዓቢ፣ ዓቢ ኣምላኽ ኢኻ። ዓቢ፣ ዓቢ ኣምላኽ ኢኻ። ዓቢ፣ ዓቢ ኣምላኽ ኢኻ። ኩሉ ትፈልጥ፣ ኣብ ኩሉ ትርከብ። ሃሌሉያ ኢየሱስ፣ ዓቢ ኣምላኽ። ሃሌሉያ። ኣባና ኣብ ኣቕሓ ምድሪ ግን ክብርኻ ዘቐመጥካ፣ ንዓና መቕደስካ ዝገበርካ ኢየሱስ፣ ዓቢ ክነስኻስ ኣብዛ ንእሽተይ። ሃሌሉያ ኢየሱስ፣ ዓቢ፣ ዓቢ ኣምላኽ ኢኻ። ዓቢ፣ ዓቢ ኣምላኽ ኢኻ። ዓቢ፣ ዓቢ ኣምላኽ ኢኻ ናተይ የሱስ። ዓቢ፣ ዓቢ ኣምላኽ ኢኻ። ቅዱስ፣ ቅዱስ ኣምላኽ ኢኻ። ቅዱስ፣ ቅዱስ ኣምላኽ ኢኻ። ቅዱስ፣ ቅዱስ ኣምላኽ ኢኻ። ቅዱስ፣ ቅዱስ ኣምላኽ ኢኻ። ስልጡን፣ ስልጡን ጎይታ ኢኻ። ስልጡን ጎይታ፣ ስልጡን ኢኻ። ኣብ ስራሕካ ኣይትጋገን ኢኻ። ኣማኻሪ ደይብሉ ግን ዘይጋገ ኣምላኽ ይምስክረልካ። ኣብ ስራሕካ ንሰማያት ብዘይ ዓንዲ ደው ኣቢሉ፣ ሃሌሉያ፣ ምስ በለ ዝኾነሉ፣ ምስ ኣዘዘ ኩሉ ዝእዘዘሉ፣ ምስ ተገለጸ ኩሉ ዝንብርከኸሉ ኣምላኽ፣ ስልጡን ኣምላኽ። ሃሌሉያ። ኣይትጋገን ኢኻ፣ ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ፣ ኩሉ ስራሕካ ይምስክረልካ። እስኪ ነመስግኖ። እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና በይንኻ? እንታይ ክንብል ኢና እሞ ንገሰልና የሱስ? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ዕበየልና? ኣብዚ ቦታ በይንኻ ዓቢኻ ተረአ። በይንኻ ክበል የሱስ። ሃሌሉያ። እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? ሃሌሉያ። እንታይ ክንብል ኢና እሞ ንገሰልና ኣብ ስራሕካ ኣይትጋገን ኢኻ ተግባር ኣእዳውካ ይምስክረልካ ኣብ ስራሕካ ኣይትጋገን ኢኻ ተግባር ኣእዳውካ ይምስክረልካ። እንታይ ክንብል ኢና እሞ ክበረልና እንታይ ክንብል ኢና እሞ ንገሰልና እንታይ ክንብል ኢና እሞ ንገሰልና እንታይ ክንብል ኢና እሞ ንገሰልና። እስከ ኣኽብርዎ ነዚ ኣምላኽ፣ ልዕል ኣብልዎ ነዚ ኣምላኽ። እቲ ክብሪ ዝግብኦ ጎይታናን ኣምላኽናን ዝኾነ ኢየሱስ ክርስቶስ ካብዚ ንላዕሊ ክብሪ ይግብኦ እዩ። ነኽብረካ ኣለና ኢየሱስ፣ ነኽብረካ ኣለና ኢየሱስ፣ ልዕል ነብለካ ኣለና ኢየሱስ። ዋጋ ኸፊልካ ኣብ መስቀል ደምካ ኣፍሲስካ ዓዲግካና ኢኻ እሞኒ እቲ ዝግብኣካ ክብሪ ኣይጉደልካ፣ እቲ ዝግብኣካ ክብሪ ኣይጉደልካ። ልዕል በል ኢየሱስ፣ ክበር ኢየሱስ። ባህ ኢልና እግዚኣብሔር ኣምላኸይ ነኽብረካ፣ ነምልኸካ ኣለና። ናይ ሰንበት ኣምላኽ ኢኻ እግዚኣብሔር ኣምላኸይ፣ ናብ ዕረፍትኻ ዝጸዋዕካና እግዚኣብሔር ኣምላኸይ። ብፍታውና ክንግዝኣካ፣ ብፍታውና ከነምልኸካ፣ ብፍታውና ትሕት ክንብል እግዚኣብሔር ኣምላኸይ፣ ንዑ ናብ ዕረፍተይ ኢልካ ዝጸዋዕካና ጎይታ፣ መዕረፊና ንስኻ ኢኻ። መዕረፊና ንስኻ ኢኻ እግዚኣብሔር ኣምላኸይ። ካብ ሕልኽልኽ ወጺእና ናብቲ ንስኻ ዘዳለኻልና ዕረፍቲ ክንኣቱ እግዚኣብሔር ኣምላኸይ ፍቕርኻ እዩ በዚሕልና፣ ሓልዮትካ እዩ በዚሕልና። ዕቤት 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 ናህካ እግዚኣብሔር ኣቦይ ንዓና ክብሪ እዩ፣ ንዓና ክብሪ እዩ። ክበር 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 በልዎ እስከ ነዚ ኣምላኽ ክብሪ ምጽኡሉ። ጣቕዒት፣ ዕልልታ፣ ስግደት፣ ሽብሸባ ኩሉ ዝግብኦ ንእግዚኣብሔር ኣምላኽና። ተመስገን ተመስገን ተመስገን። እግዚኣብሔር ኣምላኽ ይባርኽኩም። እግዚኣብሔር ኣምላኽ ይባርኽኩም። እግዚኣብሔር ኣምላኽና ሰናይ እዩ። ክብሪ ንኣምላኽና ይኹን። ኮፍ ክንብል ኢና፣ ኮፍ ክንብል ኢና። ኣብ ጸሎት ከለናስ ናብ ዕረፍቱ ዝጸውዓና እግዚኣብሔር ኣምላኽ ስሙ ይባረኽ። ሰንበት፣ ሰንበት ማለት ዕረፍቲ ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። እግዚኣብሔር ንምድሪ ክፈጥር ከሎ ኣብ ልዕሊያ ዘሎ ኩሉ ንብረት ከቐምጥ ከሎ ክንደይ መዓልቲ ሰሪሑ? ሽዱሽተ መዓልቲ ሰሪሑ። ኣብታ ሸውዓይቲ መዓልቲ ግን ዕረፍቲ ኢልና። ዕረፍቲ፣ ዕረፍቲ ኢልና። እግዚኣብሔር ኣምላኽ ናብ ዕረፍቱ እንኳዕ ጸውዓና። ጎይታ ስሙ ይባረኽ። ጎይታ ስሙ ይባረኽ። እንኳዕ ደሓን መጻኩም። መተንባህታ ኣለውና። ሓውና ሄኖክ ክዛረብ እዩ ብዛዕባ ዘለና መተንባህታ። ናይ ሎሚ መዓልቲ ግን ናይ ዕረፍቲ መዓልቲ እያ። ሰንበት ክንዓርፈላ እግዚኣብሔር ዝሃበና። ሽዱሽተ መዓልቲ ክንሰርሕ ክንዓይ፣ ምክንያቱም እግዚኣብሔር ንስራሕ ኣይንዕቕን እዩ። ኩላህና ብርሃጽና ክንበልዕ ኣዳም ብሓጢኣት ምስ ወደቐ ተፈሪድና እዩ። ፍርዲ እንድሕር ኮይኑ ግን ብህይወት ክንነብር ዝገበረና እግዚኣብሔር ኣምላኽ ስሙ ይባረኽ። እታ ሸውዓይቲ መዓልቲ ግን ዕረፍቲ ክንዓርፍ እዩ። ንዑ ናብ ዕረፍቲ ኢሉ ጸዊዕና። ኣብ ብሉይ ኪዳን ዝነበሩ ሰባት ሽዱሽተ መዓልቲ ይሰርሑ እሞኒ፣ እታ ሸውዓይቲ መዓልቲ ናይ እግዚኣብሔር መዓልቲ እያ። መስዋእቲ ሒዞም ዝቐርቡሉ ወዶ መስዋእቲ ምስጋና። እንታይ ሒዝና መጺና ኣለና ሎሚ? ብልብና ንእግዚኣብሔር እንታይ ሒዝና መጺና ኣለና? እግዚኣብሔር ካባና ዝደልዮ ነገር እንታይ ከም ዝኾነ ትፈልጡ? ንዓና፣ ንርእስና፣ ንህይወትና፣ ንሕና ናብኡ ክንቀርብ፣ ናብቲ ህልውንኡ ክንቀርብ። እዚ ናይ እግዚኣብሔር መስዋእቲ። ካልእ ኩሉ እንታይ እዩ? ተረፍ እዩ። ኣቐዲምኩም መንግስቲ ኣምላኽን ጽድቁን ድለዩ፣ ካልእ ኩሉ ክስዕበኩም እዩ ዝበለ እግዚኣብሔር ኣምላኽ፣ እቲ መንግስቱ ክንደሊ፣ ናይ እግዚኣብሔር መንግስቲ፣ እቲ ጽድቂ ክንደሊ፣ እግዚኣብሔር ኣምላኽ ምሳና ግዜ ክሕልፍ ይደሊ ኣሎ። እዛ ሽዱሽተ መዓልቲ ሰሪሕና፣ ሸውዓይቲ መዓልቲ ንእግዚኣብሔር ንስውኣሉ። ካብ ዓቕምና ንላዕሊ ክንፍተን ደይገድፈና፣ ዘይሓድገና እግዚኣብሔር ኣምላኽ ስሙ ይባረኽ። በታ ዕረፍትና ንእግዚኣብሔር ከነምልኾ ናይ እግዚኣብሔር ጽምኣት እዩ፣ ናይ እግዚኣብሔር ድሌት እዩ። እሞኒ እንኳ ደሓን መጻኩም። ግዜኹም መስዋእቲ ገርኩም ንእግዚኣብሔር ክትስውኡ ስለ ድመጻኩም። ግዜ ኣየጥፍእንን፣ ናብታ ድቕጽል መደብና ክንከይድ ኢና። ሎሚ ናይ ኣዴታት መዓልቲ እዩ። ቁሩብ ግዜ ንዓተን ድማ ክንባርኸን ኢና። ከመይ ጸኒሕኩም? እግዚኣብሔር ይባረኽ። ኣምላኽ እሙን እዩ። እግዚኣብሔር ሓያል እዩ። ሃፒ ማዘር ደይ ኣዴታት። ብሓቂ ኩሉ ግዜ ተዝኸውን ከከም ዝተቆኒንክን መጻእኽን ነይርክን ወይ ጻዕዳ ክዳን ገለ። እግዚኣብሔር ይባረኽ። መተን ባህታ እኳ ንእሽተይ ኣላትና። ዝኾነ ብዛዕባ ናይ ህፃውንቲ ወይ ከዓ ኣብቲ ኣፍ ደገ ዝህለው ሚኒስትሪ ጽቡቕ ይኸይድ ኣሎ። ኣይ ዊሽ ቀጻልነት ከምኡ ክንገብሮ፣ ሊስት ኣብቲ ውፂና ኣለና። ብመሰረት እቲ ሊስት እቲኦም ሰብ ተረኛ ኣብኡ ኮይንኩም፣ በቲ ዝግባእ ሕጂ ትሪኦም በርና ኣይኮኑ እዮም፣ ንሳቶም ኣይጭነቁን እዮም። ንሕና እውን ሓዲእና ክነምልኽ ኢና ማለት እዩ። ስለዚ በዚ ገባብ ቀጻልነት ክንከይድ ኣለና። ካልእቲ ኩሉ ግዜ ዝግበር ፕሮግራም ሰዓት ሰንበት ሰዓት 10 ኣሎ። ሮብዕ ከዓ 6 ፈረቓን ኣሎ። እግዚኣብሔር ይባርኩም። ኩሉ ግዜ ናብኡ ክትመፁ። ካልእ ሓድሽ መተን ባህታ እኳ የለን። ንሳ እያ ዘላ። እቲ ናይ ኣባላት እኳ ማሞ ቀዲሙኩም ኣሎ። ሕጂ ሎ መዓልቲ ሂቡኒ። ካብቲ ወረቐት ዝወሰድኩም ኣምፁለይ፣ ምለሱለይ። ዝባን ሕጊ ኣብዚኣ ምለሱለይ። እሳ እየ ክብለኩም ዝደሊ። ድኾነ ኣምላኽ ክረዳእና እዩ፣ እንዳረዳእና ክኸይድ እዩ። ብሓቂ ኣብ ቤት ኣምላኽ ምንባር ካብኡ ዝዓቢ የለን። ተተሓሒዝና፣ ተደጋጊፍና፣ ድኻምና እንዳተደጋገፍና ናብቲ ላዕሊ ክንድይብ ኢና። የሱስ ክምለስ እዩ። ብሓቂ ክመጽእ እዩ። መዓስ ክመጽእ እዩ? ሕጂ ክመጽእ እዩ። ማለት ዝመጻሉ ሰዓት ስለ ዘይንፈልጥ ክመጽእ እየ ጥራይ ኢልና። እዋይ ክኸፍኻ ከምኡ። ክመጽእ እየ ዝበለካ ሰብ ሰዓቱ እንተዘይነጊርካ እዋይ ክትኸፍእ። ኣብ ሳሎን እያ ኮፍ ተሕድረካ። እግዚኣብሔር ይባረክ። ስለዚ የሱስ ክመጽእ እዩ። ነጊረኩም እየ፣ ሰላም ክመጽእ ኢላትኒ፣ ሰዓት ኣይነገረትንን። ክሳብ ሰዓት 2 ሳሎን ሓዲረ። ኣነ ጥራይ ኣይኮንኩን፣ ደቀይ ኸኣ፣ "ዳዲ ንዓባ ደቅስ" ይብሉኒ። ሓንታ ትመጽእ ጋሻ ኣላትና፣ ሕጂ ሰዓት 2 ይብሉኒ። እሞ እንታይ ክገብር? ሰበይቲ ክመጽእ እየ ጥራይ ኢላትኒ ገለ ኢለዮም። ከምዚም ኣሎ ማለት እዩ። ስለዚ የሱስ ክምለስ እዩ። ዋላ ኣብ ሳሎን ደቅሱ ሃረ። ብሓቂ ክኸፍእ መዓት እዩ። ክንጽበይ፣ በቃ ክድቅስ ኣይክእልን ኢኻ። ቃለቦኻ መዓጾ እኳ ተይሉስ ከምዚኣ ትብል። ማዕረ ክንደዚ ተኾይኑ ንኣምላኽ ንኽመጽእ ደኣ ክንደይ ክንጽበዮ ዘይግባኣና ማለት እዩ። ስለዚ ንኣምላኽ ንጸበዮ። እዚ ዝመስል እቲ ናይ ኣባልነት ከኣ ያው እቲ ፎርም ፈቓደኛ ዝኾንኩም መሊእኹም ተሂብኩምና ጽቡቕ። ብኡ መሰረት ድማ ቅርጺ ሒዝና ነቲ ኣካይዳ ወይ እቲ መስርዕ ናይቲ ታሽሙ ክንከይድ ምንታን ክሕግዘና ማለት እዩ። ስለዚ እዚያ ዘላ ቃል ኣምላኽ ኣብ ኣማኒ ስለ ዕሽርን መባኣን ድማ ያው ህያብ ሓወይ መጺኻ ትጽልየልና ኢኻ። ብድሕሪኡ እቲ ናይ ደቂ ኣንስትዮ ክንገብር ኢና ማለት እዩ። ሕጂ ኣነ ዋርድያ ዘለኹ ኣይትሓዙለይ። ታሕቲ ገለ። ሃፒ ማዘርስ ደይ ንኹልኽን እንደገና። ጎይታ ነመስግነካ ኣለና። እግዚኣብሔር ነዚ መዓልቲ ዘብጻሕካና ንስኻ ኢኻ እሞ ተመስገን። እግዚኣብሔር ኣምላኽና እንሆ ካብቲ ንስኻ ጉልበትን ጥዕናን ሂብካ ሰሪሕና ንኽንኣቱ ከነምጽእ ዝረዳእካና ንስኻ ባዕልኻ ኢኻ እሞ ካብቲ ባዕልኻ ዝሃብካና ንቤትካ ዝኸውን ሒዝና መጺና ኣለና እሞ ኣብቲ ግቡእ መዓልኡ ክውዕል ክትረድኣና ንጽሊ ኣለና። ዝተረፈ መደባትና ንዓኻ ሓሊፍና ንህብ ብኢየሱስ ስም ኣሜን። ክንደይ ክንደይ ሰናዩ፣ ክንደይ ክንደይ ጥዑም እዩ፣ ክንደይ ክንደይ ሰናዩ፣ ክንደይ ክንደይ ጥዑም እዩ። ህላውነትካ እዩ ሞገስ ክብረተይ፣ ምህላው ናትካ ሰይፊ ሓበነይ። ህላውነትካ እዩ ጣዕሚ ህይወተይ፣ ምህላው ናትካ መልሲ ናይ ሕቶይ። ኣብቲ ኢየሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ ኢየሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ ኢየሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ሃሌሉያ። ስም ኣምላኽና ዝተመስገነ ይኹን። ሎሚ 3-4 ደቂቕ ምናልባት ምስ ደቂ ኣንስትዮ ከነሕልፍ፣ ምናዳ ነዴታት እግዚኣብሔር ይባረክን ክንብለን ንፈቱ። ትሕት ኢለ ብትሕትና ነዴታት ሓንሳብ ነጆ ክዕድመክ ንፈቱ። ኣብዚኣ ደው ክትብላልና ምእንታን ሓንሳብ ነጆ ኣዴታት ዝኾንክን እግዚኣብሔር ኣምላኽ ይባርኽክን። እንኳዕ ኣብቅዓክን ነዛ መዓልቲ እዚኣ እንኳዕ ብሰላም በጻሕክን ክንብል ስለ ንደሊ ስም ኣምላኽና ይባረኽ። ቅልጥፍ ቅልጥፍ ኢልክን ንዓ ደቅኽን ሒዝክን ንዕና ተደልያ። ኦኬ፣ ጸገም የለን፣ ሓቒፍክያ ንዒ። ኣዴታት ብሩኻት እየን። ብሩኻት ኢኽን። እግዚኣብሔር ኣምላኽ ይባረኽ። እያብ ክርእየልኪ ኣብቲ ሓንሳብ እያብ ወይ ሓዲኹም ኣይኖካ ኣሎ ባ ፍትዊ። ሽኮሪናታት ጽብቕቲ ጽብቓ ዶ? እግዚኣብሔር ኣምላኽ ይባረኽክን። ንዓና በረኸትና ኢኽን ኣዴታት፣ እንኳዕ እግዚኣብሔር ሃበና። ኣዳም እንታይ ኢሉ? ገና ውላድ ከይረኸበ ከሎ እግዚኣብሔር ኣምላኽ ካብ ኤደን ገነት ምስ ኣውፅኦ ማለት እዩ። ኣብ ዘፍጥረት ምዕራፍ 3 ፍቕዲ 20 ከምዚ ዝብል ቃል ኣሎ። ሰበይቲ ድማ፣ እቲ ሰብኣይ ድማ ንሰበይቱ ኣደ ኩሉ ህያው ኮይና እያ እሞ ሄዋን ኢሉ ሰመያ። ኣደ ኩሉ ህያው። ኣደ እንኳዕ ተፈጥረት። ኣዳም እንታይ ተራእይዎ እዩ ኣደ ኩሉ ህያዋን ዝበለ? እግዚኣብሔር ካብ ገነት ከውፅኦ ከሎ ጠሪሱ ከም ደይጠፍእ ኣብ ልቡ ናይ እግዚኣብሔር መንፈስ ደቐመጦ ሓደ ትንፋስ ነሩ ማለት እዩ። ሓደ መንፈስ፣ ሓደ መልእኽቲ፣ ሓደ ተስፋ። እዚ ተስፋ ድማ ብሰበይቱ ገሩ ከም ዝረኽቦ ተራእይዎ ነሩ። ኣደ ኩሉ ህያው እግዚኣብሔር ኣምላኽ ስለዚአን ኣዴታት ይመስገን ክንብል ኢና ንደሊ። እስኻትክን ብርቱዓት ኢኽን ኣብ ቤትክን፣ ኣብ ቤተ ክርስቲያን፣ ኣብ ማሕበረሰብ፣ ኣብ ኩሉ ቦታ ናታትክን ሃለዋት ኣድላይነት ከም ዘለዎ ምስክርነት ክንከውን እዛ ሰዓት እዚኣ ስለ ደሃበና እግዚኣብሔር ኣምላኽ ስሙ ይባረኽ። ኣብ ምሳሌ ድማ ከምዚ ድብል ቃል ኣሎ፣ ደገኛ ሰበይቲስ መን ይረኽባ? ዋጋኣ ካብ ክቡር ዕንቁ ይኸብር። ልቢ ሰብኣያ ይእመና፣ እቶቱ ኸዓ ኣየቋርጽን። ሙሉእ ዕድሚኣ ሰናይ ምግባር እምበር ክፉእ ኣይትገብርን እብል። እዚ ንሰበይቲ ነደ ዝተዋህበ ዓቢ ፍሉይ ዝኾነ ጥበብ እዩ። ዓቢ ጸጋ። ኣብ ቤታ ንኹሉ ትሕብሕብ እያ። ሰብኣይ ብቕልጽሙ ብሓይሉ እዩ ክገብር ዝደሊ። ሰበይቲ ግን እንታይ እያ ትገብር? ብጥበብ። እዚ ጥበብ ድማ ካብ እግዚኣብሔር ዝተዋህባ በረኸት እዩ። ነዚ በረኸት ኣብ ውሽጢ ኣቐሚጡ ንሓዳራ ክትኣሊ፣ ንደቃ ክትኣሊ፣ ንሰብኣያ እውን ክትኣሊ እዚ ጥበብ ስለ ድሃባ እግዚኣብሔር ኣምላኽ ዝተመስገነ ይኹን። ኣባ እንታይ ትብል? ሰለስተ ደቂ ኣለውኒ ትብል። ዋ፣ ሳልሳይ ደኣ ኣበይ ኣሎ ኢሎም እንድሕር ሓቲቶማ ንዓይ እያ ትዛረብ። ሰብኣይ እውን ከም ደቃ እያ። ብሓቂ ድማ ቴሌፎን ደዊላ እንድሕር ስኢናህኒ ኣብ ስራሕ እንታይ ገጢምዎ ኾን ኢላ እያ ትጭነቕ። ካባና ንላዕሊ ትጭነቕ እያ ሰበይቲ ንሰብኣያ። ልክዕ ከም ደቃ እያ ትርእየና። ኣብ ገዛ እንታይ በሊዑ እንታይ ተኸዲኑ ጥራሕ ኣይኮነን ትብል። ኣብ ደገ ክንወፅእ ከለና እውን ብመንፈስ ምሳና እያ ትወፅእ። እዚ ንዓና በረኸት ተሃበና እግዚኣብሔር ኣምላኽ ስሙ ይባረኽ። ትሕት ኢሉ እንታይ ይብል? ደቃ ይትንስኡ ብርኽቲ ኸዓ ይብልዋ። እወ ዶ? ደቃ ይትንስኡ ብርኽቲ ኸዓ ይብልዋ። ንምንታይ እዮም ብርኽቲ ኢሎማ? ኣደ ብርኽቲ ከም ዝኾነት ብቓላታ ነጊራቶም ኣይኮነትን፣ ግን ብግብራ ተርእዮም ዘላ። ካባይሲ ንዓኻ እንዳበለት ተርእዮም ተልምዶም ስለ ዘላ። ንርእሳ ከይጸገበት ንደቃ ትምግብ። ንርእሳ ከይተኸድነት ንደቃ ትኸድን ስለ ዝኾነት፣ እዚ በረኸት እዚ ኣብ ውሽጣ ደቐመጠ እግዚኣብሔር ኣምላኽ ስሙ ይባረኽ። ንሕና ድማ ባህ ኢልና ክንባርኸን ኢና። ፍዮሪ ኣላ፣ ረዲባ ኣምጻለይ። ዓድለለይ። እሾኽ ከይህልዎ ተማቕላ። እግዚኣብሔር ኣምላኽና ዝተመስገነ ይኹን። ደቃ ብርኽቲ ይብልዋ። ሰብኣያ ድማ ትቕብል ኣቢሉ እንታይ ይብላ? ብዙሓት ኣንስቲ ጽቡቕ ዝገበራ ኣለዋ። እቲ ጽቡቕ ዝብል ዘሎ ብመልክዕ ኣይኮነን ጽቡቕ ኢልዋ። በቲ እሳ ትገብሮ ግብሪ። በቲ እሳ ትገብሮ ግብሪ። ምንኣድ ንሰበይቲ ካብ ሰብኣይ ይጅምር ማለት እዩ። ኣቦታት ድኾንኩም ሓንሳብ ብሓንሳብ ኩልኩም ብድድ በሉ። ዋላ ቆልዑ ዝኾንኩም። ምክንያቱም ደቃ ብርኽቲ እንድዮም ዝብልዋ፣ ኩልና እንተስኢና እግዚኣብሔር ኣምላኽ ይባርኽክን ክንብለን ምእንታን። የእዳውና ዘርጊሕና ኩላህና እግዚኣብሔር ኣምላኽ ይባርኽክን ንበለን። ምክንያቱም ኣደ ብርኽቲ እያ። ኣደ ድማ ኣብ ሓዳራ እምንቲ እያ፣ ኣብ ቤተሰባ እምንቲ እያ፣ ኣብ ኩሉ መነባብሮኣ እምንቲ እያ። ምናዳ ንሰብኣያ ካብቲ ንርእሱ ዝኣምኖ ንሰበይቱ ክኣምን ትገብሮ ደላ ኣደ ስለ ድኾነት፣ ሰበይቲ ስለ ድኾነት። ኣደ ሰናይ እያ፣ ኣደ ተፈቃሪት እያ፣ ኣደ ጥበበኛ እያ። እዚ ኩሉ ኣብ ውሽጧ ዘቐመጠ ጥበብ ናይ እግዚኣብሔር ጥበብ ስለ ድኾነ ንእግዚኣብሔር ክብሪ ይኹኖ። እግዚኣብሔር ኣምላኽ ይባርኽክን። እቲ ውሽጥኽን ዘሎ ጥበብ ንቤተሰብክን፣ ንሕብረተሰብክን፣ ንሓዳርክን ኩሉ እግዚኣብሔር ኣምላኽ ኣብ መዓልቲ መዓልቲ ጸግኡ እንዳብዝሐ፣ ጥበቡ እንዳብዝሐ ይዕብይኽን፣ ይባርኽክን። ዝጎደለ ነገር ኩሉ ከይለመንክንኦ ድምላእ ኣምላኽ ኣብ ሓዳርክን ኩሉ ሙሉኣት ይግበርክን። ኣብ ጥዕናኽን ሙሉኣት ኩና። ኣብ ኩሉ ነገርክን እግዚኣብሔር ኣምላኽ ቀቅድሜኽን ይውፃእ። ንፈትወክን ኢና፣ ንፈትወክን ኢና። ንዓና በረኸትና ኢኽን። እግዚኣብሔር ኣምላኽ ካብዚ ንላዕሊ ይባርኽክን። ሓንሳብ ነጣቕዓለን ዶ? ጎይታ ይባርኽክን። ትብሎ ነገር እንድሕር ሃልዩ ሓደ ደቂቕ ክበክን ይኽእል እዩ። ሓደ ሰብ፣ ሓደ ተወካሊት ብዛዕባ ኣዴታት ወኪላ ትዛረብ። ተደይ ኮይኑ ናብ ስፍራኽን ክትከዳ ኢኽን። ሰላም ኩልኹም ኣሕዋትና። ኣብዛ ሰዓት እዚኣ ዘብጽሓና ጎይታ ሽሙ ይኽበር። ክብሩ ንእግዚኣብሔር። ክብሪ ንኢየሱስ ክርስቶስ፣ ክብሪ ነቲ ዘኽበረናን ዝፈጠረናን ኣንቲ ዝጓስየናን ክንኣቱ ክንወፅእ ከብኪቡ ዘእትወናን ዘውፅኣናን ደቅና ዝሕሉ ሓዳርና ዝባረኽ ሰብኡትና ዝባረኽ ኣንስትና ዝባረኽ ህፃናትና ዝባረኽ ክብሪ ይኹኖ ንኢየሱስ ክርስቶስ ጎይታ። ክብሪ ይኹን ንእግዚኣብሔር ኣምላኽ። እግዚኣብሔር ክቡር እዩ። ክቡር ስለ ዝኾነ ኸዓ ንዓና ምእንታና መይቱስ ብኽብረት ኣንብረና ኣሎ። ኣሕዋተይ፣ ንሕና ደቂስና ክንትስእ እኮ ፍቓድ ኣምላኽ ስለ ዝኾነ እምበር ሓይሊ የብልናን። እግዚኣብሔር ነዛ ሎም መዓልቲ ዘረኣየና ሽሙ ይኽበር። ክብሪ ይኹኖ ንእግዚኣብሔር ኣምላኽ፣ ክብሪ ይኹኖ ንኢየሱስ ክርስቶስ ጎይታ። ኣምላኽና ክቡር እዩ። ኣምላኽና ክቡር እዩ። ክቡር ንበሎ ኩሉ ግዜ ከቢርና ክንነብር። ንዑ እንተኽበርና፣ ንዑ እንተቐደምና ጥራሕ ኢና ንሕና ቀዳምነት ንረክብ። ክብሪ ኸዓ ንረክብ ንዑ ክንኽብር ከለና። እግዚኣብሔር ኣምላኽና ክቡር እዩ። ሙሴ ክኸይድ ከሎ ካብቲ ጎቦ ምዛር ኪድ ኣኽለካ ክብሎ ከሎ እግዚኣብሔር ኣምላኽ ክእዝዞ ከሎ ሲ ንስኻ ከይሓለፍካስ ኣይከይድን እየ ኢልዎ። ንእግዚኣብሔር ከነቐድሞ ከለና ኩሉ ግዜ ኣብ ገሊላና ከነቐድሞ ከለና ሲ ቀዳምነት ከዓ ንረክብ ንሕና። ንእግዚኣብሔር ዘኽብር ኩሉ ግዜ ክቡር እዩ። ኣሕዋትና ከዓ ኣኽቢርኩምና፣ ሰብኡትና፣ ደቅና፣ ኣሕዋትና ክብረት ሃብኩም። ኩሉ ግዜ እስኹም ምስ ከበርኩም ኢና ከዓ ንሕና ንኸብር። ንሕና ምስ ከበርና ከዓ ደቅና የኸብሩ። ንስኹም ምስ ከበርኩም ከዓ ቤትና ከብር። ከምቲ ክርስቶስ ርእሲ ቤተ ክርስቲያን ዝኾነ ሰብኡትና ከዓ ርእሲ ቤተ ክርስቲያን ስለ ዝኾንኩም ንዓና ከተኽብሩና ኣብዚ መዓልቲ እዚ ስለ ዘብቅዓኩም ክብሪ ከዓ ንዓኹም ይኹን። ንዓና ከተኽብሩና ከለኹም ንስኹም ስለ ዘኽብርኩም ንኣምላኽ ስለ ዘኽብርኩም ኢኹም ተኽብሩና ዘለኹም እሞ ኩሉ ግዜ ዓመት ዓመት ከምዚ ገይሩ ብሓጎስ ብዕምባባ ብጽድቂ ብጸሎት ብዝማሬ ኣጽንሓና። ንኢየሱስ ክርስቶስ እንዳኽበርና ኩሉ ግዜ ከይጎደልና እንዳተመላእና እምበር ከይጎደልና ኣጽንሓና። ክብሪ ስብሓት ንዕኡ ይኹኖ፣ ስግደት ሸብሸባ ንዕኡ ይኹኖ፣ እልልታ ንዕኡ ይኹኖ። ብስም ኢየሱስ ክርስቶስ ክባርኸኩም ኣለኹ። ተባረኹ። ኣምላኽ ብርኽ የብልክን። በቦታ ክንሓዛ እምበኣር ተባረኻ። እዚ ኪድ። ሕራይ ክኹስ። ስም ኣምላኽና ዝተባረኸ ይኹን። ነፍቅረክን ኢና። እግዚኣብሔር ኣምላኽ ብሩኽ እዩ። ብዙሕ ግዜ እየ ነዴታት ከነመስግን ንሕና ብዙሕ ቃላት የብልናን። እቲ ክብሪ ዝህብ ግን እግዚኣብሔር ስለ ድኾነ፣ ፊዮሪ ናይ ፍቕሪ መግለጺ ስለ ድኾነ፣ እዚ እምበረይ ንዓኻትክን እቲ ድገበርክኖ ነገር ድትክእ ኣይኮነን። እቲ ዓስቢ ድህብ መን እዩ? ጎይታና ኢየሱስ ክርስቶስ እዩ። እሞ እግዚኣብሔር ኣምላኽ ይባረኽኩም ክብል ናብቲ ዝቕጽል መደብና ክንከይድ ኢና። ሎሚ ቃል ኣምላኽ ንሳተፍ ኢና። ወዶ ህያው ዝኾነ እግዚኣብሔር ኣምላኽ ኣብ ማእከልና ኣሎ። ወዶ ህያው ዝኾነ እግዚኣብሔር ኣምላኽ፣ ነዴታት ኣደ ህያዋን ዝበለ እግዚኣብሔር ኣምላኽ፣ ንዓና እውን ብህይወት ክንነብር እግዚኣብሔር ኣምላኽ ፍቓዱ ስለ ድኾነ፣ እዛ ሰንበት መዓልቲ ድማ ንእግዚኣብሔር መስዋእቲ ክንቅብል ክንህብ፣ ካብቲ እሱ ድሃበና መስዋእቲ ክንህብ፣ ናይ ምስጋና መስዋእቲ ካብ ኣፍና ክወፅእ ኣብ ልብና ዘቐመጠ እግዚኣብሔር ኣምላኽ ባዕሉ እዩ። ንእግዚኣብሔር ክንፈልጦ ዝገብረና ነገር እንታይ እዩ? እምነት እዩ። ብኻልእ ኣይኮናን ንእግዚኣብሔር ንፈልጦ። እቲ እምነት ድማ ውሽጥና ዘቐምጥ እግዚኣብሔር ባዕሉ እዩ። ብመንፈሱ እምነት ተደየቐምጠልና ንእግዚኣብሔር ክንኣምኖ እውን ኣይምኽኣልናን። እዚ ድርድኣኒ። እግዚኣብሔር ፍቕሪ እዩ። ናይ እግዚኣብሔር ፍቕሪ ምዃን ክንርዳእ ዝገብረና ኣብ ውሽጥና እምነት ከቐምጥ እግዚኣብሔር ኣቐዲሙ ብመንፈሱ ስለ ዝተራኸበና ስሙ ይባረኽ። ሎሚ ብዛዕባ ምድሓን ብዙሕ ግዜ ክንዛረብ ንፈልጥ ኢና። ምድሓን ክብል ከሎ ሰብ ሓሚሙ ይድሕን፣ ሰብ ካብ ሓጢኣት ይድሕን፣ ሰብ ካብ ሞቱን ተፈዊሱ ይድሕን፣ ህያው ይኸውን። ምድሓን ብምንታይ እዩ ድመጽእ እንድሕር ኢልና፣ ብጎይታ ብኢየሱስ ክርስቶስ እዩ። ኩላህና ነዚ ኣሚንና ኢና ኣብዚ መጺና ዘለና፣ እዚ ደሓንና ዝበልና። ኢየሱስ ክርስቶስ ሞትን ትንሳኤን ኣሚንና ኣብዚ ዘለና፣ ብጎይታ ብኢየሱስ ክርስቶስ ስለ ደኣመንና፣ ጎይታዬ ኢልና ስለ ተቐበልናዮ ኢና ድሒንና ኢልና ንኣምን። ምድሓን ግን እንታይ እዩ? ጽውዓ እዩ። ምድሓን ጽውዓ እዩ። ጽውዓ ክንብል ከለና ሓደ ሰብ ጻውዒት ሰሚዐ ይብል። ጻውዒት ሰሚዐ ይብል። እዝኒ ዘለዎ እዩ ዝሰምዕ። ኢየሱስ ክርስቶስ ንሃዋርያት ክምህር ከሎ ብምስላ እንታይ ይብል ነሩ? ተዛሪቡ ምስ ወድአ እዝኒ ደላቶ ይስማዕ ይብል። ብዙሓት እዮም ዝሰምዕዎ ዘለዉ፣ ግን እፈልጥ እዩ ኩሎም ከም ደይሰምዕዎ። ምስማዕ ደረጃታት ከም ዘለዎ፣ እዝኒ ዘለዎ ኩሉ ይሰሚዑ ማለት ኣይኮነን። እዝኒ ከለዎ ጸማም ዝኾነ ሰብ ክህልዎ ክእል እዩ። እዝኒ ከለዎ ድማ ደየስተውዕል ሰብ ክህልዎ ክእል እዩ። ኣነ ንስኻትኩምን እዚ ናይ ደገ ዝኾነ ዝረኣይ ክልተ እዝኒ ከይኮነስ፣ እቲ ውሽጥና ዘሎ ናይ እግዚኣብሔር መንፈስ ክዛረብ ከሎ ዝሰምዕ መንፈሳዊ የእዛን ተዋሂብና ኣሎ። ብእምነት ኢና ነዚ ድማ ንረኽቦ። ስለዚ እዝኒ ዘለዎ ይስማዕ ክብል ከሎ፣ እቲ ምስማዕን ደይ ምስማዕን ኣበይ እዩ ዘሎ? ኣብቲ ድዛረብ ሰብ ከይኮነስ ኣብቲ ድሰምዕ ሰብ እዩ ማለት እዩ። ንእግዚኣብሔር ክዛረብ ከሎ ሰማዕክዎ ኢሎም ሰባት ክዛረቡ ከለዉ፣ ኣብ ማእከል ሰባት ኮይኑ እግዚኣብሔር ንበይኑ ክዛረቦም ከም ዝኽእል ብመንፈስ ክንፈልጥ ክንክእል ኣለና ማለት እዩ። ኣብ ሓድሽ ኪዳን ድዩ ናይ ምድሓን ጽውዓ መጽዩ ወይስ ኣብ ብሉይ ኪዳን እውን ነሩ? መጽሓፍ ቅዱስ እንዳንበብኩ ካብ ዘፍጥረት ክጅምር ከለኹ፣ እግዚኣብሔር ኣምላኽ ንኸይንጠፍእ ዝጸውዓና ካብ ብሉይ ኪዳን ጀሚሩ እዩ። ሓጢኣት ኣብዛ ምድሪ ካብ ትኣቱ ጀሚሩ። ኣብ ምዕራፍ 3 እንታይ ይብል? ኣዳም ሓጢኣት ገይሩ ምስ ተሓብአ፣ ኣበይ ከም ዘሎ እግዚኣብሔር ጠፊእዎ ኣይኮነን። ግን እግዚኣብሔር ንኣዳም እንታይ ገበሮ? ጸውዖ ዝብል ቃል ነንብብ። ንኣዳም ጸዊዑ ኣበይ ኣለኻ ኢልዎ። ኣዳም ድማ ብሓጢኣት ስለ ዝወደቐ፣ ግብሩ ስለ ተፈለጦ፣ ዕርቃኑ ምዃኑ ስለ ተፈለጦ፣ ክብሪ ኣምላኽ ካብ ልዕሊኡ ከም ዝወደቐ ስለ ተረኣየ፣ ኣብ መንጎ ኣዳምን ኣብ መንጎ እግዚኣብሔርን መን ኣትዩ? ሓጢኣት ኣትዩ ዕርቃኑ ገርዎ። ክብሪ ኣምላኽ ጎዲልዎ። ስለዚ እቲ ዕርቃን ምዃኑ ዝተፈለጦ። እምበር ቅድሚኡ እኮ ዕርቃኑ እዩ ነይሩ ኣብቲ ገነት ከሎ። ክብሪ ኣምላኽ ተጎልቢቦ ስለ ዝነበረ ግን ክዳን ይሃልዎ ኣይሃልዎ ኣይፈልጥን እዩ። ምስ እግዚኣብሔር ፊት ፊት ዝራኸበሉ ግዜ እዩ ነይሩ። ካብ እግዚኣብሔር ትእዛዝ ምስ ወደቐ፣ ሓጢኣት ምስ ገበረ ግን እንታይ ኮይኑ? ዕርቃኑ ኮይኑ ተራእይዎ። ናይ እግዚኣብሔር ጻውዒት እምበር ሽዓ እዩ ጀሚሩ። ኣዳም ኣበይ ኣለኻ? ከምኡ እዩ ዝብለና ዘሎ። ኣዳም ኣበይ ኣለኻ? ጠሪስና ክንጠፍእ ዘይደሊ እግዚኣብሔር ኣምላኽ ስሙ ይባረኽ። ክንጠፍእ ኣይደልን እዩ። ሓጢኣት እኳ ኣብ ማእከል ኣትዩ እቲ ኣይትግበር ዝበሎ፣ ክትመውት ኢኻ እንዳበሎ ዝገበሮ ሓጢኣት ካብ እግዚኣብሔር እኳ እንተፈለዮ፣ ጠሪሱ ግን ክጠፍእ ኣይደለየን። እንታይ ደኣ ገሩ? ካብ ገነት ጥራሕ ይውፅዎ፣ ካብ ዓለም ኣየውፅኦን። ካብ ገነት ይውፅዎ። ካብ ገነት ኣውፅኡ ነዛ ምድሪ ዕየያ ኢሉ። ኣብታ ምድሪ ድማ ክበዝሕን ክገዝኣን እቲ ስልጣን ኣየሕደጎን። እግዚኣብሔር ኣምላኽ ስሙ ብሩኽ ይኹን። ስለዚ ጠሪስና ክንጠፍእ ዘይደለየ ኣምላኽ ንኣዳም እንታይ ገበሮ ብለና? ደበሎ ገሩ ኸደኖ። ደበሎ ገሩ ኸደኖ። እግዚኣብሔር ኣምላኽ ዝተመስገነ ይኹን። ኣይፈልጥን ኣዳም ሽዑ ሓሪዱ ይበልዕ ከም ዝነበረ። ግን ቆርበት እንስሳ ምኽዳን ኣይክእልን ከም ዝነበረ ግን በዚ ክንርዳእ ንኽእል ኢና። ዕርቃንና ክንከውን ዘይደሊ እግዚኣብሔር ኣምላኽ በደልና ይኸድን። በደልና ይኸድን። ከመይ ዝበለ ኣምላኽ ኢና ነምልኽ? እዚ እንታይ ኣርእይኒ? ናይ እግዚኣብሔር ፍቕሪ ዘለዓለማዊ ምዃኑ። ንሕና ኢና ካብቲ ፍቕሪ ንሃድም፣ ካብቲ ፍቕሪ ደይረኣየና ዘሎ ንእግዚኣብሔር ንርሕቆ ዘለና እምበረ፣ እግዚኣብሔር ግን እንታይ እዩ? ፍቕሪ እዩ። ደይልወጥ ፍቕሪ፣ ደይቅየር ፍቕሪ። ካብቲ ፍቕሪ ብገበና ብሓጢኣትና ግን ካብ እግዚኣብሔር ጥፉኣት ነርና። ክንጠፍእ ዘይደሊ ኣምላኽ። እሞ ጽዋዓ ሰብ ክሰምዕ ይኽእል እዩ፣ ከይሰምዕ እውን ተኽእሎ ኣለዎ ማለት እዩ። ምድሓን ሓደ ጻውዒት እዩ። ንኣገልግሎት ሰብ ክጽዋዕ ይኽእል እዩ። ንኻልእ ዕዮ ሰብ ክጽዋዕ ይኽእል እዩ። ካብ ኩሉ ኣቐዲሙ ግን እግዚኣብሔር ንምድሓንና ኩሉ ሳዕ ደየቋርጥ ጻውዒት፣ ክሳብ ጎይታ ተመሊሱ ንፍርዲ ድመጽእ፣ ነዚ ጻውዒት ደው ኣየብሎን እዩ። እዚ ኩላህና ክንፈልጥ ይግብኣና። ዝደሓንና ንክርስቶስ ክንመስል፣ ዘይደሓኑ ሰባት ድማ ንኽድሕኑ እዚ ጻውዒት ኣብ ላዕሊ ኣብ ሰማይ ስጋብ ሕጂ ኣሎ። ኣብ ልቢ ሰባት ኳሕ ኳሕ ደብል ናይ እግዚኣብሔር መንፈስ ኣሎ። እግዚኣብሔር ግን ጻድቕ ኣምላኽ እዩ። ብሓይሊ ክንቅይር ኣይደልን እዩ፣ ብሓይሊ ክንድሕን ኣይደልን እዩ። ኩሉ ግዜ ግን እቲ ጻውዒቱ ክንሰምዕ ናይ እግዚኣብሔር ሃረርታ እዩ። ስም እግዚኣብሔር ዝተመስገነ ይኹን። ኣብ ቀዳማይ ሳሙኤል ከምዚ ድብል ኣሎ። እግዚኣብሔር ንሳሙኤል ጸውዖ እሞ እንታይ ይብል? ንሱ ድማ እኔኹ ኢሉ። ክንደይ ግዜ እዩ እኔኹ ኢሉ? ክልተ ግዜ። መጀመርያ ናበይ እዩ ኸይዱ? ናብ ኤሊ እዩ ኸይዱ። ገና ህፃን እዩ ሳሙኤል። ኣብ ቤት ኣምላኽ ደኣ እንዳዓበየ ይኹን እምበረ፣ ገና ድምፂ ኣምላኽ ምልላይ፣ ድምፂ ኣምላኽ ምስማዕ ኣይፈለጠን፣ ኣይጀመረን ኣሎ። ክልተ ግዜ ኸይዱ። ኤሊ ድማ እንታይ እዩ መሲልዎ ደሎ? ኣብ ድቃስ እንዳተቓለሰ ዝጸዋዕክዎ መሲልዎ ይብዕግግ እዩ ደሎ ኢልዎ። "ኪድ ደኣ ወደይ ደቅስ፣ ኣይጸዋዕኩኻን" ኢልዎ። ሳልሳይ ግዜ እቲ ድምፂ ምስ መጾ ግን ምእዙዝ እንድዩ ሳሙኤል። ተመሊሱ ሕጁ ናብ ኤሊ ኸይዱ። ኣብዚኣ እንታይ ኢልና? ኤሊ ሓደ ነገር ተፈሊጥዎ፣ ተረዲእዎ። እዚ ቆልዓ ድምፂ ናተይ ከይኮነስ ድምፂ ናይ ኣምላኽ እባ እዩ ዝሰምዕ ዘሎ ኢሉ። "ኪድ ወደይ ደቅስ፣ ሕጂ ግን እንድሕር እዚ ድምፂ ሰሚዕካ እኔኹ ባርያይ ተዛረብ በሎ" ኢሉ። ምግላጽ እዩ፣ ምርዳእ እዩ፣ ምልምማድ ዘለዎ ስለ ዝኾነ፣ ምስ እግዚኣብሔር ብዙሕ ምልምማድ ዘለዎ ሰብ ስለ ዝነበረ፣ ዋላ እካ በዚ እዋን እዚ ኤሊ ኣብ ድኻም እኳ ይሃሉ ብሰንኪ ደቁ፣ እግዚኣብሔር ግን መልእኽቲ ነታ ቤት ነርዎ፣ መልእኽቲ ንእስራኤል ነርዎ። ንኤሊ ድርከብ፣ ንኤሊ ድቕበል፣ ካልእ ሰብ ከዳሉ ስለ ዝነበሮ፣ ሳሙኤል ድማ ንእግዚኣብሔር ዝእዘዝ፣ ኣብ ትሕቲ ኤሊ ኮይኑ ንእግዚኣብሔር ዘፍቅር ሰብ ስለ ዝነበረ፣ እግዚኣብሔር ክዛረቦ ፈተወ። ብድሕሪኡ ዘሎ ታሪክ ክነግረኩም ኣይደልን፣ ኩላህና ስለ ንፈልጦ። ስለዚ ሰብ ክጽዋዕ ከሎ እኔኹ ክብልን ከጽቅጥን ነቲ ሰብ እዩ ዝምልከት ማለት እዩ። ግን ክልተ ነገር ኣሎ። ድምፂ ምስ መጸካ ምላሽ ትህብ። ቅድም ነቲ ድምፂ ኢኻ ከተለሊ ትፍቱ። መን ይጸውዕኒ ዝብል ሕቶ ኣብ ርእስኻ ይመጽእ። ብዙሓት ሰባት እንድሕር ሃልዮም፣ ካብቶም ሰባት ኢኻ ከተለሊ ትፍትን። ሓደ ሰብ እንድሕር ኮይኑ ግን ኣብ ልብኻ እንታይ ድመጽእ? እቲ ምሳኻ ዘሎ ሰብ ከም ዝጸውዓካ ጌርካ ኢኻ ትርድኦ። ስለዚ መጀመርያ ድምፂ ክመጽእ ከሎ ምልላይ ኣሎ ማለት እዩ። እዚ ድማ እቲ ምልላይ ዝሰምዕ እዝኒ እንድሕር ሃልያቶ እዩ። ንጸማም ሽሙ ተጸዋዕካዮ ኣይሰምዓካን እዩ። ክትትንክፎ ኣለካ ወይ ዓይኑ እንዳረኣየ ብምልክት ክትዛረቦ ኣለካ። እዝኒ ዘለዎ ሰብ ግን ክትጽውዖ፣ ክትዛረቦ መሰል ኣለካ ማለት እዩ። ምስማዕ ደይ ምስማዕ ንዕኡ ይምልከት። እቲ ካልኣይ ምላሽ ምሃብ ማለት እዩ። ዝተጸውዐ ሰብ ምላሽ ክህብ እዩ። እቲ ምላሽ ብዘየገድስ ኣወንታዊ ክኸውን ይኽእል እዩ፣ ኣሉታዊ እውን ክኸውን ይኽእል እዩ። ስለዚ እዘን ክልተ ነገር ኣብ ምጽዋዓ ድስምዑ ወይ ድግበሩ ነገራት እዮም ማለት እዩ። ነዚ እዩ ሳሙኤል ጻውዒት ሰሚዑ እኔኹ ዝበለ። እኔኹ ዝበለ። ስም እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ይጽውዕ ይዛረብን እዩ። እዚ ብምንታይ ኢና ንፈልጥ? ብእምነት። እቲ ኣብ ውሽጥና ዘቐመጦ እምነት እግዚኣብሔር መንፈስ ስለ ዝኾነ፣ ምስ መንፈስና ዘሎ መንፈስ ቅዱስ ንእግዚኣብሔር ክንሰምዕ ክንጸባበ ይገብረና ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ናይ እግዚኣብሔር ጻውዒት ሓደ ነገር ኣሎ፣ ዓንቱ ይትበልኩኹም። ንኻልእ ነገር ኣይኮነን። ቀንዲ ናይ እግዚኣብሔር ጻውዒት ንምንታይ እዩ? ሰባት ጠሪስና ከይንጠፍእ ንኽንድሕን እዩ። ካልእ ድልየት የብሉን። ምክንያቱም ኩሉ ዘለዎ ኣምላኽ እዩ። ኩሉ ድማ ክገብረልና ድልየት ዘለዎ ፈቃሪ ዝኾነ ኣምላኽ ኢና ንምልኽ። እግዚኣብሔር ክጸውዓና ከሎ ንምድሓና እዩ። እቲ ካልእ ድስዕብ እዩ። ካልእ ድስዕብ እዩ። ስለዚ ንምድሓን ጻውዒት ሰሚዕና ዝድሓና ከም ዝኾንና ክርድኣና ክእል ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ነዚ ኢሉ፣ "ኣባጊዐይ ድምፀይ ይሰምዓ። ኣባጊዐይ ድምፀይ ይሰምዓ።" ናይ ክርስቶስ ኣባጊዕ ዝኾንና ንክርስቶስ ክንሰምዕ እግዚኣብሔር ይጽበየና እዩ። ንሕና ድማ እግዚኣብሔር ዝዛረበና ንኽንሰምዕ ሃረር ክንብል ኣለና ማለት እዩ። ብሓደ ወገን ጥራሕ ኣይኮነን፣ ብክልተ ወገን ክኸውን ስለ ዘለዎ። ሎሚ ክንመሃሮ መበገሲ ዝኾነና ጥቕሲ ኣብ ሮሜ ምዕራፍ 8 ካብ ፍቕዲ 28 ክሳብ 30 ዘላ ኣውፂና ከነንብብ ኢና። እግዚኣብሔር ኣምላኽ ዝተመስገነ ይኹን። እንታይ ይብል ኣሎ? ካብ ፍቕዲ 28 ከንብብ እየ ብስም ኢየሱስ። ነቶም ንኣምላኽ ዘፍቅሩ ከም ምኽሩ ንተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና። ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኽሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ንዓቶም ከዓ ጸውዖም። ነቶም ዝጸውዖም ንዓቶም ድማ ኣጽደቖም። ነቶም ዘጽደቖም ንዓቶም እውን ኣኽበሮም ይብል። እግዚኣብሔር ኣምላኽ ዝተመስገነ ይኹን። ኣብ ፍቕዲ 29 ሓጻርያ ግን ኣርባዕተ ነገር ዳህሲሱ ኣሎ። ኣብዚ ኣርባዕተ ነገር ዳህሲሱ ኣሎ። እታ ቀዳመይቲ ቀደም ዝፈለጦም። መዓስ እዩ ቀደም ክብል ከሎ? ቅድሚ ምስራት ዓለም ማለት እዩ። ከይተፈጠርና፣ ገና ዓለም ከይተፈጠረት ከላ፣ ጸልማት ከሎ ማለት እዩ። ንዓይን ንዓኻትኩምን ኣበይ ኢና ነርና? ኣብ ሓሳብ ኣምላኽ። ጎይታ ይፈልጠና እዩ። ካብ ኣዴና ምስ ወፃና ኣይኮነን፣ ካብ ማህፀን ኣዴና ምስ ተወለድና ኣይኮነን ጎይታ ዝፈልጠና። ገና ከይተሰራሕና ከላ፣ ኣብ ውሽጢ ኣብ ማህፀን ኣዴና እውን ከይኣተና ከለና፣ ከይተፈጠርና፣ እግዚኣብሔር ኣምላኽ ስሙ ይባረኽ። ቀደም ዝፈለጦም። እታ ካልኣይቲ በኹሮም ምእንቲ ክኸውን። በኹሪ ትብሎ ኣብ ቤት ኣብ ሓደ ቦታ ሓዳር እንድሕር ሃልዩ ሰብኣይን ሰበይትን ውላድ ኣለዎም ማለት እዩ። ካብቲ ውላዶም እቲ ደዓበየ እዩ በኹሪ ዝበሃል። ስለዚ በኹሮም እንድሕር ኮይኑ ትሕቲኡ ይሕዋት ኣለዎ ማለት እዩ። ሳልሰይቲ ንምስሊ ወዱ ክመስሉ። ኣብ ሓሳብ ኣምላኽ ዝነበረ እምበር ንምስሊ ወዱ ክመስሉ። ገና ክርስቶስ ከድሕነና ኢሉ ቅድሚ ካብ ማርያም ምውላዱ ኣቐዲሙ ኣብ ሓሳብ ኣምላኽ ዝነበረ የሱስ ክርስቶስ ኣብ ምድሪ ከይመጸ ሰብ ኮይኑ ከይተወለደ ከሎ ናይ እግዚኣብሔር ሓሳብ እንታይ ነሩ? ንክርስቶስ ንኽንመስል። ምድሓናስ ብክርስቶስ ኢየሱስ ክኸውን። ከምቲ ኢየሱስ ክርስቶስ ኣብዚ ምድሪ ዝነበሮ ስጋዊ ህይወት ንዕና እውን ንዕኡ ክንለማመድ፣ ንዕኡ ክንመስል። ንዕኡ ክንከውን ኣይኮነን ዝብል ዘሎ፣ ንዕኡ ክንመስል። ክንመስል ክንብል ከለና ስእሊ ማለት እዩ። ንዓይ ዝመስል ስእሊ ኣውፅኤ ከርእየኩም ይኽእል እዩ። እቲ ስእሊ ግን ኣነ ማለት ኣይኮንኩን፣ ግን ንዓይ ይመስል። ኩሉ ሰብ ነቲ ስእሊ ሪኡ እዚስ ንኣማን ይመስል ክብል ድፍረት ኣለዎ ማለት እዩ። ንሕና እውን ንክርስቶስ ክንመስል፣ ክርስቶስ ኣብዛ ምድሪ ዝነበረለን ሒደት ዓመታት ንሕና እውን እታ ተዋህበትና ሒደት ዓመታት ከም ክርስቶስ 33 ኣይኮነትን፣ 70 80 ክኸውን ይኽእል እዩ፣ 100 ክኸውን ይኽእል እዩ፣ ወይ ንኣሽቱ ከለና እውን ክንመውት ንኽእል ኢና ኣብዚ ምድሪ። ግን ኣብ ምድሪ ክንመላለስ ከለና ንመን ክንመስል እዩ ናይ እግዚኣብሔር ሓሳብ? ንክርስቶስ ክንመስል፣ ንወዱ ክንመስል፣ ንኢየሱስ ክንመስል። ኢየሱስ ክርስቶስ ስሙ ብሩኽ ይኹን። እታ ራብዓይቲ ሓሳብ ዝበላ እንታይ እያ? ቀደም መደቦም። ሕጂ ይኮነን መዲብና፣ ቀደም እዩ መዲብና፣ ቀደም እዩ ኣኽቢረና። እዚ ኩሉ ነገር ዝሃበና ቀደም እዩ። ሓጢኣት ደኣ ኣብ መንጎ እግዚኣብሔርን ሰብን ኣትዩ ነዚ ግዜ ኣናዊሕዎ እምበረይ፣ ሓጢኣት ተደይ ኣቱ ክሳብ ሕጂ ወላ እንዳበዛሕና ተመጻእና እውን ናይ ቤት ኣምላኽ ኣብ ሰማይ ዘሎ መንግስቲ ኣምላኽ ንኩላህና ዝኣክል እዩ። ኣብኡ ንእግዚኣብሔር እንዳምለኽና፣ ንእግዚኣብሔር እንዳኽበርና፣ እቲ እግዚኣብሔር ኣብ ልቡ ዝነበሮ ሓሳብ እንዳተረዳእና ንዑ ክነምልኽ ባህ ኢልና፣ ክፍኣት ድበሃል ነገር ኣብ ሓሳብና ከይኣተወ ከነምልኹ ናይ እግዚኣብሔር መደብ እዩ ነሩ። እሱ ክቡር ስለ ዝኾነ ንሕና እውን እንዳክበርናዮ ምስኡ ክንነብር እግዚኣብሔር ኣምላኽ ዝተመስገነ ይኹን። ኤፌሶን 1:4 ከምዚ ዝብል ቃል ኣሎ። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብእኡ ዝሓረየና። መዓስ እዩ ሓርየና? ምስ ደሓና ኣይኮነን። ቅድሚ ምስራት ዓለም፣ ቅድሚ ምስራት ዓለም ኣኸቢሩ እዩ ናብቲ ክብሩ ክንኣቱ፣ ናብቲ ሓሳቡ ክንኣቱ ብፍቕሩ ዝጽውዓና ድሕብሕበና ዘሎ። እግዚኣብሔር ኣምላኽ ዝተመስገነ ይኹን። እንታይ ክንከውን? መንቅብ ዘይብልና፣ ቅዱሳንን መንቅብ ዘይብሎምን እዩ ትብለና ዘሎ። ቅዱሳንን መንቅብ ዘይብሎምን ምእንቲ ክኾኑ ቅድሚ ምስራት ዓለም ብወዱ ብኢየሱስ ክርስቶስ ገሩ ዝሓርየና እግዚኣብሔር ኣምላኽ ዝተባረኸ ይኹን። እዚ እዩ ኣብ ሓሳብ ኣምላኽ ዝነበረ። ሰብ ምስ እግዚኣብሔር ንዘለኣለም ክነብር፣ ጠሪሱ ከይጠፍእ። እግዚኣብሔር ኣምላኽ ስሙ ይባረኽ። ኣብ መንግስቱ መሃርስቱ ክንከውን ኣቐዲሙ ዝመደቦ ስለ ዝኾነ፣ ንሕና ድማ ኣብቲ ሓሳብ ኣምላኽ ንኣቱ። ካብ ሓሳብ ዓለም እንዳወፃና ናብ ሓሳብ ኣምላኽ ክንቀርብ ናይ እግዚኣብሔር መንፈስ ኩሉ ሳዕ መንፈስና ኮይኑ ይድርኸና ኣሎ። እቲ መንፈስና ክነዝሕል ከለና እዩ መንፈስ ዝደቀሰ ትመስለና። መንፈስና ግን ምስ መንፈስ ኣምላኽ ኩሉ ግዜ ክኸይድ፣ ኩሉ ግዜ ንክርስቶስ ምምሳል እንዳበልና ክንከይድ እግዚኣብሔር ኣምላኽ ዝተመስገነ ይኹን። እዚ ሓሳብ ኣምላኽ እዩ። ነቶም ንክርስቶስ ዝመስሉ ኣቱም ናይ ኣቦይ ብሩኻት ንዑ ናባይ እንዳበለ ዝጽውዕ ጎይታ ኢና ነምልኽ ዘለና። ንመን ድመስሉ? ንክርስቶስ ድመስሉ። ኣብ መወዳእታ ናህና ዓስቢ እዚ እዩ። ኣብዚ ዓለም ብዙሕ ሓፍ ኮፍ ኣሎ፣ ብዙሕ ምውፃእ ምውራድ ኣሎ። ብብዙሕ ፈተና ክንሓልፍ ንኽእል ኢና፣ ብዘየገድስ ኣቐዲማ ግን ነብስና ኣበይ ኣላ? ኣብ የማን ኣቦ ተማዕቂባ ኣላ። ካብዚ ኩላህና ክንሓልፍ ኢና። እዚ ስጋ መሬት ስለ ድኾነ ኣብ መሬት እዩ። ነብስና ግን እግዚኣብሔር ድሃባ ነብሲ ብህይወት ክትነብር ኣቐዲሙ ዝመደባ ስለ ዝኾነ፣ መንፈስና ምስ መንፈስ ኣምላኽ እንዳበርትዐ ክኸይድ ናይ እግዚኣብሔር ሓሳብ እዩ። ኣብ መወዳእታ ኣበይ ከም ዝኾነ እቲ ስፍራና ንፈልጥ ክንከውን፣ ዝደሓና፣ እቲ ጽዋዓ ዝመጸና ምስ እግዚኣብሔር ንዘለኣለም ከም ዝነብር እንዳተረድኣና፣ እዚ እምነት ኣብ ውሽጥና እንዳዓበየ ኸይድ ናይ እግዚኣብሔር ሓሳብ እዩ። ጽዋዓና ንእግዚኣብሔር ዝመደቦ ሓሳብ ኣፈጸምቲ ክንከውን፣ ንክርስቶስ ክንመስል፣ ኣብዚ ምድሪ ክንመላለስ ከለና ክርስቶስ ዝገብሮ ዝነበረ እንታይ እዩ እንዳበልና ሃሰስ ክንብል። እግዚኣብሔር ኣምላኽ ንዓ ይደግፍ፣ ንዓኻትኩም ይደግፍ። ምክንያቱም ከየፍቀርናዮ ዘፍቀረና ኣምላኽ ስሙ ይባረኽ። ከይጸዋዕናዮ ኣቐዲሙ ዝጸዋዓና እግዚኣብሔር ኣምላኽ ብሩኽ እዩ። እቲ ጽውዖ ድማ ብሩኽ እዩ። ኣኽቢሩ እዩ ጸዊዕና፣ ኣፍቂሩ እዩ ድማ ጸዊዕና። እዚ ፍቕሪ እዚ ድዝሕል ኣይኮነን። ኣነ ንሰብ ከፍቅር እኽእል እየ፣ ብገለ ነገር እንድሕር ኣኽፊእኒ ግን ፍቕረይ ክዝሕል እኽእል እዩ። ይትረፍዶ ኣብ ኣሕዋት፣ ኣብ ሰብኣይን ሰበይቱን እታ መጀመርያ ሃልሃል ትብል ዝነበረት ፍቕሪ ውላድ ምስ መጸ ኸማይ ትቕጽል እያ። ኩላና ንፈልጦ ኢና። ሃልሃል ትብል ዝነበረት ፍቕሪ እያ መዓስ እያ? ኣብታ ናይ መጀመርያ ሃኒሙን። ብድሕሪኡ ብዙሕ ምግርጫው ኣሎ ዶ? እወ። ግን ኣብ ማእከልና የሱስ ክርስቶስ ዘለዎ ሓዳር ስለ ዝኾነ እንዳተጋጨና እንዳተላኻዕና እውን ብሓባር ንክርስቶስ እንዳኣምላኽና ክንቅጽል ኢና። ናይ እግዚኣብሔር ፍቕሪ ግን ደይትልወጥ፣ ደይትዝሕል፣ ትሕት ደይትብል፣ ኩሉ ግዜ ንዓ እንዳበለት ትጽውዕ። እግዚኣብሔር ኣምላኽ ዝተመስገነ ይኹን። ከምዚ ዝመሰል ኣምላኽ ኢና ነምልኽ ዘለና። ኣቱም ናይ ኣቦይ ብሩኻት ንዑ ናባይ ዝብል ክርስቶስ ክመጽእ እዩ። ስም ኣምላኽና ይባረኽ። ከይንፈርሕ ኣብዚ ምድሪ ክንመላለስ ከለና ድማ ከይንፈርሕ ቃል ኣለና። ኣጆኹም ዝብል ቃል። የሱስ ክርስቶስ እንታይ ኢልዎም? ኣጆኹም፣ ኣነ ንዓለም ስዒረያ እየ። እቲ ሰዓሪ ኢና ነምልኽ ዘለና እምበር ፈተና የለን ማለት ኣይኮነን። ክንኣቱ ከለና ክንወፅእ ከለና እግዚኣብሔር ምሳና ከም ዘሎ፣ እቲ ኩሉ ፈተና ኣብ ቅድሜና ዋላ ይሃሉ፣ ነቲ ፈተና ግን ክንሳገር ከም ንኽእል እምነት ኣብ ውሽጥና እንዳወሰኽና ድኸይድ ናይ እግዚኣብሔር መንፈስ ኣባና ስለ ዘሎ እዩ። ኣጆኹም ዝብል መንፈስ ኢና ተቐቢልና። ናይ ፍርህን ናይ ምጅጃውን መንፈስ ኣይተዋህበናን። እቲ ተዋህበና መንፈስ ምስ ደሓና ውሽጥና ተሓተምናሉ መንፈስ ቅዱስ ናይ እግዚኣብሔር መንፈስ እዩ። ዘበርትዕ መንፈስ፣ ኣጆኻ ዝብል መንፈስ። ስም እግዚኣብሔር ዝተመስገነ ይኹን። ነዚ ኢና ኣጆኹም ዝብል ኣምላኽ እንዳምለኽና ኣብ ቤቱ ክንነብር ትብዓት ዝህልወና። የሱስ ክርስቶስ ጎይታ እዩ። ምክንያቱም ኣሕዋተይ ኢልና ከምቲ ብታ ካልኣይቲ በኽሮም ምእንቲ ክኸውን ክብል ከሎ የሱስ ክርስቶስ ፈቒዱ እዩ ናብዛ ምድሪ መጺኡ። መን ኮ ንኸደልና ኢሎም ስላሴ ክዛረቡ ከለዉ ወዲ እንታይ ኢሉ? እነኹ ኢሉ፣ ኣነ ክወርድ። ክብሩ እኮ ኣይገደፈን፣ ኣምላኽ እዩ። ግን እቲ ንሕና ክንገብሮ ዘይከኣልና ነገር ኩሉ ነገር ጸይሩ ኣብ መስቀል ተፈጸመ ኢልና። እታ ትራንዚሽን ኣብታ መስቀል እያ ኸይዳ። ብሞት ተኸዊልና፣ ብሓጢኣት ተኸዊልና ኣብ ቅድሚ ኣምላኽ ክንቀርብ ዘይንኽእል ዝነበርና ሰባት ኣብ መስቀል እንታይ ኢሉ? ተፈጸመ ኢሉ። ኩሉ ጾርና ቀንጢጥዎ፣ እታ ናይ መወዳእታ ትንፋሱ ናብ ኣምላኽ ቅድሚ ምኻዳ ተፈጸመ። ኤሎሄ ኤሎሄ። ሽዓ መዓልቲ እታ ሞመንት እቲኣ እያ ምድሓን ናባና መጺኡ። የሱስ ክርስቶስ ጎይታ እዩ። ግን ዓለም ክትርኢ ስለ ዘለዋ ድማ ኣብ ሳለሰይቲ መዓልቲ ተንስዩ ህያው ምዃኑ ድማ ንሰባት ተራእዩ። ቅድም ንሃዋርያት፣ ዳሕራይ ድማ ንብዙሓት። የሱስ ክርስቶስ ህያው እዩ። መይቱ ይተረፈን፣ እንኳዕ ተንስአ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እግዚኣብሔር ኣምላኽና ይፈትወና እዩ። ምፍታው ጥራሕ ኣይኮነን፣ እግዚኣብሔር ኣምላኽ የፍቅረና እዩ። እታ ፍቕሪ ድማ ከምቲ ኣነ ንስኻትኩም እንፋቐራ ጥራሕ ደይኮነት፣ ኣጋፔ ድኾነት ፍቕሪ፣ ደይትልወጥ ፍቕሪ፣ ዘለኣለማዊ ድኾነት ፍቕሪ። ካብዚ ዓለም ወፂናስ ናብ ዘለኣለም ክንኣቱ፣ ካብቲ የዒንትና ድርእዮ ደይኮነስ ብመንፈስ ንእግዚኣብሔር ኣብቲ ዘለኣለማዊ ዝኾነ መንግስቱ ተእትወና ፍቕሪ። ስም ኣምላኽና ዝተባረኸ ይኹን። ሃሌሉያ። እምበኣር እግዚኣብሔር ክንድዚ እንድሕር ኣፍቂርና እንታይ እዩ ዝደሊ ካባና? እቲ ምላሽ ፍቕሪ እንታይ ኢና ክንህቦ ንእግዚኣብሔር? ብዙሕ ግዜ ንሓቱ ኢና ንርእስና። እዚ ኩሉ ገይርልናስ ካባና እንታይ እዩ ድጽበ? ካባና እንታይ እዩ? እልልታ፣ እሰይ፣ ተመስገን፣ ተመስገን። ካልእ ነገር ኣይደልን። ተመስገን። ኣብቲ ውዱእ ስራሕ ዘእተወና ኢየሱስ ክርስቶስ ስሙ ይባረኽ። ብፍቕሩ ዝሓብሕበና እግዚኣብሔር ፍቕሪ ምላሹ እንታይ እዩ? ከም ሓሳቡ ኣብ ቤቱ ብሓርነት ክንመላለስ። ከም ሓሳቡ። እንታይ እዩ ሓሳብ ኣምላኽ? ኩሉ ሳዕ ክንሓቶ። እግዚኣብሔር ኣምላኸይ ሓሳብካ ኣባይ እንታይ እዩ? ሓሳብካ ኣባይ እንታይ እዩ? ሕራይ ሕጅስ ብፍቕሪ ኣድሓንካኒ። ግን ኣብዛ ምድሪ ከለኹስ እንታይ ክገብር? እቲ ሓሳብካ ግለጸለይ ኢልናስ ኩሉ ሳዕ ምስኡ ሪሌሽንሽፕ ከይነቋርጽ፣ እቲ ርክብና ከይነቋርጽ፣ ኣብ መዓልቲ መዓልቲ ክንፈልጦ፣ ንእግዚኣብሔር ክንፈልጦ፣ ንእግዚኣብሔር ከምቲ ዝግብኦ ክብሪ ክንህቦ። እቲ ናይ መጀመርያ ጥበብ እንታይ ይብል ኣሎ? ንእግዚኣብሔር ምፍራህ። ንእግዚኣብሔር፣ ናብ ፍርሃት እግዚኣብሔር ዝወስድ ጥበብ ክህበና ምእንታን ሓሳብካ ኣባይ እንታይ እዩ እንዳበልና ኩሉ ሳዕ ምስኡ ርክብ ክንገብር ናይ እግዚኣብሔር ድልየት እዩ። ኣብ ክልተ ክጠቕልለ ንፍቱ። ቀዳማይ ናይ እግዚኣብሔር ሓሳብ ከይንጠፍእ እዩ፣ ክንድሕን እዩ፣ ውሉዱ ክንከውን እዩ። ብሓጢኣት መይትና ኢና፣ ኣብዛ ሞት ዓለም ኢና ዝነበርና። ብወዱ ብኢየሱስ ክርስቶስ ግን ህይወት ረኺብና፣ ምድሓን ረኺብና፣ ውሉድ ኮይንና ኢና። ትብዓት ኣለና፣ ትብዓት ኣለና። ነዚ ትብዓት እዚ ሒዝና ኣብ ቤቱ ከም ውሉድ ክንመላለስ፣ ከም ባርያ ከይኮነስ ከም ውሉድ ክንመላለስ እደሊ። እዛ እታ ቀዳመይቲ ሓሳብ እያ። ነቶም እተቐበልዎ ዘበሉ ኩሎም ብስሙ እውን ዝኣመኑ እንታይ ኢልዎም? ውሉድ ኣምላኽ ክኾኑ መሰል ሃቦም። መሰል ማለት ራይት እዩ። ኣብዚ ምድሪ እኳ ክትመላለስ ከለኻ ኣብ ኣሜሪካ ንክትነብር መሰል ኣለካ፣ ነቲ መሰልካ ድማ ኢኳሊ ግዴታ ድማ ኣለካ። ራይት ኤንድ ዲዩቲስ ብሎ። ግዴታና ኣብ ቤቱ ከም ሓሳብ ኣምላኽ ክንመላለስ እዩ። ሓሳብ ኣምላኽ ድማ ፍቕሪ እዩ፣ ካልእ ነገር ኣይኮነን። ፍቕሪ እዩ። ኣብ ቤት ኣምላኽ ብሓርነት ብፍቕሪ ክንመላለስ እደሊ። ንኣምላኽ ከነፍቅሮ፣ ነንሕድሕድና እውን ክንፋቐር። እቲ ነንሕድሕድና ዘሎ ፍቕሪ፣ ፍቕሪ ምስ ኩሉ ሰብ ድማ ብለና። ካልእ ሰብ ክርእዮ ከም ዝኽእል ክኾን ኢና። እግዚኣብሔር ኣምላኽ ንዓይ ይደግፍ፣ ንዓኻትኩም ይደግፍ። መሰል ኣለና። ናይ ውልድነት መሰል እዩ ተዋህብና። እምበረይ ተሸቑሪርና ንኣቱ ንወፅእ ኣይኮናን። ኣብ ቤት ኣምላኽ፣ ኣብ ቤት ኣቦኡ ቆልዓ ከም ድላዩ ድኣቱ፣ ከም ድላዩ ድወፅእ። ናይ ጎረቤት ቆልዓ ግን ከምቲ ውሉድካ ክኣቱን ክወፅን ኣይተፍቅደሉን ኢኻን። ከምኡ ዶ ኣይኮነን? 24 ሰዓት እቲ ቆልዓ ኣብ ቤቱ ናቱ እዩ። ናይ ኣቦኡ ዘበለ ኩሉ ናቱ እዩ። ምሸት መሲኡ እሞኒ ኪድ ደገ ውፃእ ኣይብሎን ኣቦኡ። እንጌራ ተወዲኡ እሞኒ ኪድ ካብ ደገ ብላዕ ኣይብሎን እዩ። ናቱ መዓንጣ ኣሲሩ ንዓ ብላዕ ኢሉ ምስ ብላዕ እማቐሎ እምበረ። ንሕና እውን እዚ መሰል እዩ ተዋሂብና። ኣባ፣ ኣቦ ኢልና ክንጽውዖ እዚ መንፈስ እዚ ኣብ ውሽጥና ሓዲሩ ደሎ። እግዚኣብሔር ኣምላኽ ዝተመስገነ ይኹን። እዚ ድማ ብኸመይ ኢና ክንፈልጦ ንኽእል? መሰል ከም ደለናስ ከመይ ኢና ክነረጋግጽ ንኽእል? እግዚኣብሔር መንፈስ እዩ ኢና ንብል ወዶ? እግዚኣብሔር መንፈስ እዩ። እቲ መንፈስ ዝኾነ እግዚኣብሔር መንፈስ ቅዱስ ምስ ደሓንኩም ብመንፈስ ቅዱስ ኣብ ልብኹም ተሓተምኩም ድዩ ድብለና? እቲ መንፈስ እዚ እምበኣር ምስ መንፈስና ኮይኑ ደረጋግጸልና፣ ወደይ ዝብለና፣ ውሉደይ ዝብለና፣ እዚ መንፈስ እዚ ዝተቐበለ ሰብ፣ እቲ ኣቐዲመ ዝበልኩኹም እንታይ እዩ? ንእግዚኣብሔር ንኽንፈልጦ ቅድም እምነት ኢና ተቐቢልና ወዶ? ብደይ እምነት ዋላ ሓንቲ ነገር ከነስልጥ ኣይንኽእልን ኢና። እታ እምነት ናብ ምድሓን ገጻ ንእግዚኣብሔር ድምፁ ክንሰምዕ ክንድሕን ዝገበረትና፣ ምድሓንና ድማ ተረጋግጸልና መንፈስ እሳ እያ። ምስ መንፈስና ኮይኑ ደረጋግጸልና ናይ እግዚኣብሔር መንፈስ ኣብ ውሽጥና ኣሎ፣ ኣብ ውሽጥና ኣሎ። ስለዚ ምስ እግዚኣብሔር ምልምማድ፣ እቲ ሪሌሽንሽፕ ምሳይን ምሳኻትኩምን ዝበለ ኢየሱስ ክርስቶስ ናይ እግዚኣብሔር ፍቕሪ ኣባና ክዕዝዝ ምእንታን፣ ናይ እግዚኣብሔር ትእዛዝ ክንፈልጥ ምእንታን፣ መንፈስና ባዕሉ ምስ መንፈስ ቅዱስ ኮይኑ ስለ ደመስክረልና፣ እቲ ሪሌሽንሽፕ ከይቋረጽ ኩሉ ግዜ፣ ኩሉ ግዜ ምስ መንፈስ ቅዱስ ርክብ ክንገብር እዩ ዘዘኻኽረና። እታ ካልኣይቲ መስርሕ ኣሎ። ዝደሓነ ሰብ ክሳብ ናብ ጎይታ ድኸይድ ወይ ጎይታ ተመሊሱ ድመጽእ፣ ከምቶም ሃዋርያት ማራናታ እንዳበሉ ድጽልዮ ዝነበሩ፣ ጸሎትና ኩሉ ሳዕ ንክርስቶስ ክናፍቖ፣ ንኢየሱስ ክርስቶስ ክናፍቖ፣ ተመሊሱ ክመጽእ፣ ክወስደና ወይ ንሕና ድማ ክሳብ ንኸይድ ንክርስቶስ ክንመስል። እታ ካልኣይቲ ድበልናያ ንወዱ ክመስሉ እዩ እንዲልዋ ምሽ? ንወዱ ክንመስል፣ ንኢየሱስ ክርስቶስ ክንመስል። ብኸመይ ኢና ንክርስቶስ ክንመስል? ኣብ ቀዳማይ ዮሃንስ 3:2 እንታይ ይብል? "ኣቱም ፍቁራተይ፣ ሕጂ ውሉድ ኣምላኽ ኢና" ይብል። ሕጂ ውሉድ ኣምላኽ እንድሕር ኮይንና፣ ንርእስና ኢየሱስ ክርስቶስ ከመይ ገይሩ ሓሊፍዋ እዛ ምድሪ እዚኣ ብስጋ እንዳበልና ክንሓስብ። እቲ ትብዓት ብኡ እዩ ድጅምር። ኣነ ውሉድ ኣምላኽ እየ፣ ኣቦይ ዘጉድለለይ የልቦን ኢልና ክንኣምን፣ እታ መጀመርያ ዝተዋህበትና ናይ እምነት ተስፋ ክንሕዛ። እሞ ሓደ ነገር ክንገብር ከለና፣ ከም ኣማኑኤል፣ ከማይ፣ ከም ሓደ ሰብ ከይኮንኩ ክሓስብ ዘለኒ፣ ኢየሱስ ክርስቶስ ብኣይ ተድኸውን እንታይ ምገበረ ድብል ሕቶ ኩሉ ሰዓብ ኣብ ርእስና ክቕመጥ። ከምቲ ኣነ ዘፍቀርኩኹም ንሓድሕድኩም ተፋቐሩ ዝበለ ኢየሱስ ክርስቶስ፣ ጎይታ ከመይ እዩ ኣፍቂርኒ? ከምኡ ክኸውን ኣይክእልን፣ ግን እንታይ እዩ ብኣይ ክግለጽ ዝደሊ ዝብል ሕቶ ኩሉ ግዜ ኣብ ርእስና ክነቋጽሮ። እታ ፍቕሪ ኣምላኽ ኣባና ክትዓቢ፣ ኣብ ነንሕድሕድና ክትዓቢ፣ ካባና ወፂኣ እውን ንኻልኦት ክትግለጽ ሓሳብ ኣምላኽ እንድሕር ኮይኑ፣ ንክርስቶስ ክንመስል። ክርስቶስ ይጽውዕ ዶ ነሩ? ይምህር ዶ ነሩ? ወንጌል ይነግር ዶ ነሩ? እታ ናይ መጀመርያ እምበኣር፣ ንሕና ጻውዒት ሰሚዕና ስለ ዝደሓንና፣ እቲ ናይ ኢየሱስ ክርስቶስ ድልየት እንታይ እዩ? ናይ ኢየሱስ ክርስቶስ ጻውዒት ናብ ሰባት ክበጽሕ። እቲ ናይ ምድሓን ጻውዒት ናብ ሰባት ክበጽሕ። ስም ኣምላኽና ዝተመስገነ ይኹን። ስለዚ ውሉድ ኣምላኽ እንድሕር ኮይና ንክርስቶስ ክንመስል ኢና። ውሉድ ኣምላኽ እንድሕር ኮይና ድማ ተማቐልቲ ባህሪ ኣምላኽ ኢና ማለት እዩ። ከምቲ ምስጢረ ስላሴ ክንመሃር ከለና ኣብቲ ናይ ረቡዕ፣ ንማቐሎምን ደይንማቐሎምን ባህርያት ኣምላኽ ኣለዉ። ካብቶም ደይንማቐሎም ባህርያት ኣምላኽ ኣብኡ ይንመጣጠርን ኢናን ከነርክቦ እውን ኣይንኽእልን ኢናን። ከነርክቦ ዋላ ተፈተና እውን ውድቀት ይደምጽኣልና ከም ሰይጣን። እቲ ኣምላኻዊ ደይኮነስ ግን ብሰባት ክውረስ ድኽእል፣ የሱስ ክርስቶስ ኣብዛ ምድሪ ዝገብረን ዝነበረ ባህርያት፣ ኣምላኻዊ ባህርያት፣ ሰባት ክወርስዎ ዝግባእ ኣምላኻዊ ባህርያት እንዳለለና ክንከይድ፣ ፈቓድ ኣምላኽ እንዳሓተትና ክንከይድ። እሞ ክርስቶስ ከመይ ገሩ ይሓልፎ ከም ዝነበረ፣ ብኣና ገሩ ድማ ከመይ ገሩ ከም ዘኽእለና እንዳተኣመንና ነተን ባህሪ ኣምላኽ ክንወርስ። እዚ ቀዳማይ፣ እዚ ካልኣይ ድልየት እዩ። እንታይ እየ ድብል ዘለኹ? መስርዕ እዩ። ሓንሳብ ጀሚርካ ጠጠው ተብሎ ኣይኮነን። ንኣብነት ትዕግስቲ፣ ዓቕሊ፣ እዚ ኩሉ ካብ ኣምላኻዊ ባህሪ ድውረስ እዩ። ነንጸርጸር እንድሕር ኮይንና ቅድሚ ምድሓንና፣ ምስ ደሓንና ግን ምንጽርጸር ኣባና ክመጽእ ከሎ ቀልጢፍና ክንገትኦ፣ ቀልጢፍና ደው ከነብሎ፣ ቀልጢፍና ክንቆጻጸሮ፣ እቲ ውሽጥና ዘሎ መንፈስ ክድግፈና ምእንታን ናብኡ ክንግዛእ፣ ናብ ኣምላኽ ክንጥምት፣ እግዚኣብሔር ክረድኣና ኩሉ ሳዕ ናብኡ ክንእምን፣ እዚ ድልየት ኣምላኽ እዩ። ስለዚ እቲ ድውረሱ ናይ እግዚኣብሔር ባህርያት ክንወርስ ፍቓድ ኣምላኽ እዩ። ኣብ ዕብራውያን 9 ከምዚ ድብል ቃል ኣሎ፣ ፍቕዲ 15። በዚ ምኽንያት እዚ እዩ ካብቲ ኣብ ቀዳማይ ኪዳን እተገብረ ኣበሳ ንምድሓን ዝኸውን ሞት ምስ ኮነ፣ እቶም ጽውዓት ነታ ተስፋ ናይ ዘለኣለም ርስቲ ምእንቲ ክረኽቡ ኢሉ ንሱ ማእከላይ ሓድሽ ኪዳን ዝኾነና ብል። ማእከላይ ሓድሽ ኪዳን ዝኾነና ኢየሱስ ክርስቶስ እዩ። ከምቲ ዓንቶይ ድበልኩም ኣብ መስቀል ተፈጸመ ክብል ከሎ፣ እቲ ናይ ብሉይ ኪዳን ስራሕ ፈጺሙ፣ ሓድሽ ኪዳን ብኢየሱስ ክርስቶስ ተቐቢልና ኢና። ንኢየሱስ ክርስቶስ ድማ እንዳመሰልና ክንከይድ፣ ባህርያትና እንዳተዓረቐ፣ ባህርያትና እንዳተኣልየ ክኸይድ፣ እንዳተመዓራረየ ክኸይድ ናይ እግዚኣብሔር ድልየት እዩ። ንሕና ደጊምና ብሓጢኣት ንኸይንመውት ዝድግፈና ናይ እግዚኣብሔር መንፈስ ድማ ምሳና ኣሎ። ሓጢኣት እኳ እንተገበርና ተመሊስና ናብ ሞት ኣይንኸይድን ኢና። እቲ ብንስሓ ኣብ ቅድሚ ኣምላኽ ክንቀርብ ዘኽእለና መንፈስ ኣብ ውሽጥና ኣሎ። ብትብዓት ኣብ ቅድሚ ኣምላኽ ክንወድቕ ይገብረና። ብትብዓት ኣብ ቅድሚ ኣምላኽ። ሰብ ኢና፣ ከም ሰባት ክንጋገ ንቡር እዩ። ፈቲና ግን ናብ ሓጢኣት ክንገብር ኣይኮነን ናይ እግዚኣብሔር ሓሳብ። ሓንሳብ ድሒና ኢና እሞኒ ሓጢኣት ክንገብር ተፈቒድልና ማለት ኣይኮነን። ያ እብል ጳውሎስ፣ ኣይተፈቐደልናን ሓጢኣት ክንገብር። ከም ሰብ ግን ኣብዛ ጥፍእቲ ዓለም እንዳነበርና፣ ብዙሕ ፈተና ኣብ ዘለዎ ኣብ ዓለም እንዳነበርና ኣይንጋገን ማለት ግን ኣይንኽእል ኢና። ጌጋና ተፈሊጥና ግን፣ ሓጢኣትና ተፈሊጥና ግን ብትብዓት ኣብ ቅድሚ ኣምላኽ ክንቀርብ መንፈስ ቅዱስ ኩሉ ሳዕ ኣብ ውሽጥና ኮይኑ ይድርኸና፣ ትብዓት ይህበና። እግዚኣብሔር ኣምላኽ ዝተመስገነ ይኹን። መዓልታዊ ንጎይታ ክንመስል፣ እዚ ክርስትና፣ ናይ ክርስትና ጉዕዞ ኢልና ክንወስዶ ንኽእል ኢና። ሓደ ሰብ ክጓዓዝ ከሎ ስንቂ ከይሓዘ ይከይድን እዩ። ምናዳ ብበረኻ ዝኸድኩም ሰባት ትፈልጥዎ ትኾኑ ኢኹም። ነዊሕ ጉዕዞ ኣይገበርኩን። ፍርቂ መዓልቲ ድኸውን ጉዕዞ ጥራሕ ንነዊሕ ግዜ ብህይወተይ ገረ ዘለኹ። 7 ሰዓት፣ ፍርቂ መዓልቲ እውን ኣይከውንን። ብመዓልቲ እንድሕር 24 ሰዓት ወሲድናዮ። እታ 7 ሰዓት ግን እኽሊ ከይጠዓምኩ እየ ከይደ እሞኒ፣ ክንዲ ምንታይ ኣድካሚ ከም ዝኾነ ፈልጥ እየ። ንእሽተይ እየ ነረ፣ ግን ክንዲ ምንታይ ኣድካሚ ከም ዝኾነ። ሃንደበት ተበጊስና ስለ ድኸድና እሞኒ፣ ዝጓዓዝ ሰብ ኩሉ ግዜ ስንቂ የድልዮ ኣሎ። ስንቅና ቃል ኣምላኽ እዩ። ስንቅና መንፈስ ኣምላኽ እዩ። መንፈስ ኣይተዝሕሉ ድዩ ድብል ቃል ኣምላኽ? መንፈስና ከይዝሕል፣ መንፈስና ከይዝሕል ኩሉ ሳዕ ንርእስና ክንገትኣ፣ ንርእስና ከነላምዳ እግዚኣብሔር ኣምላኽ ይደልየና እሞኒ፣ ኩሉ ግዜ ድልዋት ክንከውን። ኣብ ዮሃንስ 10:15 እንታይ ይብል ኣሎ? "ሕያዋ ጋሳ ኣነ እየ" ይብል። ኣንቶይ ነጊረኩም፣ ኣባጊዐይ ንዓይ ይፈልጣኒ፣ ኣነ ድማ እፈልጠን። መሪጽና እዩ፣ ጸዊዕና እዩ። ክርስቶስ እንታይ እዩ ዝብል ዘሎ? ኣምላኽ እንታይ እዩ ንዓና ዝነግረና ዘሎ እንዳበልና ኩሉ ግዜ ምስ መንፈሱ ክንከውን፣ ንዕኡ ክንፈልጦ እግዚኣብሔር ኣምላኽ ይደልየና ኣሎ። ድምፂ ከስምዓና ደሊ፣ ሰብ ምስ ሰብ ከም ዝዛረብ ኣይኮነን። ብመንፈስ ክንከውን ከለና፣ ብመንፈሱ ልክዕ ከምዚ ኣነ ንስኻትኩም እንዛረቦ ዘለና፣ ጎይታ ከዛርበና ዝደልየሉ እዋን ኣሎ ማለት እዩ። ኩሉ ግዜ ድልዋት ክንከውን፣ ደድሕሪኡ ክንስዕቦ። ኣነ ትብዓት ናይ ሃዋርያት ግርም እዩ ዝብለኒ። ክጽውዖም ከሎ ትምህርቲ ኣይኮነን ኣቐዲሙ ምሂርዎም። ኣብ መገዲ ምስ ረኸቦም "ሰዓበኒ" ጥራሕ ኢልዎም። "ንዓ ሰዓበኒ።" ገሊኦም ምናልባት ብዛዕባ ክርስቶስ ሰሚዖም ክኾኑ ይኽእሉ እዮም፣ ግን "ንዓ ሰዓበኒ" ክብል ከሎ ደለዎም ነገር ኩሉ ገዲፎም ስዒቦሞ። ደድሕሪኡ ድማ ዘድልዮም ዘበለ ከይጎደሎም ቃል ኣምላኽ እንዳመሃረ መንግስቲ ኣምላኽ ከም ድቐረበት ይምህሮም ነሩ። ንዮሃንስ ምናልባት ገሊኦም ኣይሰምዕዎን። ቅድሚ ክርስቶስ ትምህርቲ ምጅማሩ መጥምቁ ዮሃንስ ኣብ በረኻ እዩ ዝምህር ነሩ። መንግስቲ ኣምላኽ ቀሪባ ኣላ እሞኒ ንስሓ እተው፣ ተነስሑ እንዳበለ። ሓድሽ ነገር ኣይኮነን። ኢየሱስ ክርስቶስ እውን ንዓቶም ሰቢኹሎም እታ መንግስቲ ኣምላኽ ቀረባ ከም ዝኾነት። ትብዓቶም እገርመኒ ነሩ። ብድሕሪኡ ተኣምራት ምስ ረኣዩ፣ ዝብላዕ ነገር ምስ ረኸቡ፣ ብዙሓት ነቲ ትምህርቲ እንዳሰሓቦም ምስ መፁ ይስዕብዎ ዶ ነሮም? ኣሽሓት ሰባት ይስዕብዎ ነሮም። እታ ናይ መወዳእታ መዓልቲ ኣብ መስቀል ጎይታ ከይድ ከሎ ግን ሓደ ሰብ ኣይሰዓቦን። ኣይገርምን? ሰብ ክንዲ ምንታይ ድኹም ከም ዝኾነ ሓደ ሰብ ኣይሰዓቦን። ንሃዋርያት ክጥርንፍ እኳ ስልጣን ዝሃቦ ጴጥሮስ ተሓቢኡ እዩ ድርኢ ነሩ። ሰለስተ ግዜ እውን ክሒድዎ እዩ። መወዳእታ ዘይብሉ ፍቕሪ ናይ ኢየሱስ ክርስቶስ ከመይ ዝገርም እዩ። ነቶም ክሰቕልዎ ጡፍ ዝበልሉ ዝሃረምዎ ንዓቶም ምሕረት ክገብር ስጋዕ መወዳእታ ኣብ መስቀል ህይወቱ ኣሕሊፉ። ኢየሱስ ክርስቶስ ጎይታ እዩ። ሕያዋይ ጓሳ፣ ሕያዋይ ጓሳ። ጓሳ ኣብ ኣዲስ ኣበባ ዝረኣኽዎም ኣባጊዕ ዝሸጡ ሰባት ብድሕሪት ኮይኖም ብጭጉራፍ እዮም ዝሃርምዎን። ሕያዋ ጓሳ ግን ቀቅድሚ እዩ ድኸይድ፣ ቀቅድሚቶም ኣባጊዕ። ሕያዋይ ምዃኑ ስለ ዝፈልጡ ድማ ኣብ ልሙዕ ሸኻ ከም ዝወስዶም፣ ማይ ኣብ ዘለዎ ቦታ ከም ዝወስደን ስለ ዝፈልጣ ደድሕሪኡ ይኸዳ። ደው ክብል ከሎ ደው ብላ፣ ክጎይ ከላ ጎያ። ኣነ ንስኻትኩም ንጎይታ ከምኡ ጎና ክንስዕቦ እዩ ዝደሊ። ድምፀይ ይሰምዓ። ድምፂ ኣምላኽ ክንሰምዕ እግዚኣብሔር ኣምላኽ ይደግፈና። ስለዚ ብውልቅና ንእግዚኣብሔር ክንደልዮ፣ ብውልቅና፣ ብሕብረት ድማ በቲ ድሃበና ሰንበት፣ ሰንበት ክብል ከለኹ ናይ ግድን ሰንበት ክኸውን የብሉን። ብሓባር ክንከውን ከለና ኣብታ ዕረፍተይ ንዑ ዝበለ ኢየሱስ ክርስቶስ ናብ ዕረፍቱ ክንኣቱ ስለ ዝደሊ ብፍቕሪ ንጎይታ ክንደሊ እግዚኣብሔር ኣምላኽ ይደግፈና። ብሓድነት ፍጹማት ክኾኑ፣ ዓለም ድማ ከምቲ ንዓይ ዝለኣኽካንን ዘፍቀርካንን፣ ከምኡ ንዓቶምን ከም ዘፍቀርናዮም ምእንቲ ክፈልጡስ፣ ንሕና ሓደ ከም ዝኾንና፣ ኣነ ኣባታቶም፣ ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም። የሱስ ክርስቶስ እዩ ኣኽቢርና። የሕዋተይ፣ ቅድም ነቲ ክብሪ እዩ ሂብና። ብድሕሪኡ እዩ ምስኡ ክንከውን ብፍቕሪ ክንመላለስ ዝነግረና ዘሎ። ተደየኽብረና ምዉታት ኢና ነርና፣ ጥፉኣት ኢና ነርና፣ ብህይወት ኣይምነበርናን። እግዚኣብሔር እንታይ ምዃኑ እውን ኣይምፈለጥናን። ከምቲ እግዚኣብሔር ኣብ ምስ ወዲ ዝነበረ ክስቀል ከሎ የሱስ ክርስቶስ እግዚኣብሔር ስጋዕታ መወዳእታ፣ ምክንያቱም ዕዳ ክኸፍል ስለ ዝነበሮ ስቕ ኢልዎ። ንምንታይ ስቕ ኢልካኒ ኢሉ ስጋዕ በቃ ጸላዕላዕ ድብሎ፣ እቲ መግረፍቲ ጸላዕላዕ ስጋዕ ድብሎ ግን ክፍጸም ነርዎ። የሱስ ክርስቶስ ተደይመውት ንሕና ብህይወት ኣይምነበርናን። የሱስ ክርስቶስ ደሙ ተደየፍስስ ንሕና ብህይወት ኣይምነበርናን። ከምቶም ብብሉይ ኪዳን ዝሓለፉ ከምኣቶም መሓለፍና። ንሕና ሓደ ከም ዝኾንና ብል ናይ ስላሴ ሚስጢር ኣባና ክግለጽ እደሊ። ንሓድሕዶም ሃልሃል ትብል ፍቕሪ ክህልወና ደሊ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ናይ ሓድነት ኣምላኽ እዩ። በይንና ከነምልኾ ጥራሕ ኣይደልን እዩ። በይንና ከነምልኾ ኣይደልን እዩ። ግን ብሓባር ምዃንናስ እግዚኣብሔር የሐጉሶ እዩ። ነዚ እዩ ኣነን ቤተይን ንኣምላኽ ነገልግሎ ዝበለ ኣብ ኢያሱ። ኣነን ቤተይን ንኣምላኽ ኢና ነምልኽ ኢልናስ ኩላህና ናይ ሕብረት ግዜ ክህልወና እዛ ሰንበት እዚኣ ዝተዋህበትና። ረቡዕ ናይ ጸሎትን ናይ ትምህርትን ግዜ ክኾነና እዩ። ግን ሰንበት ንእግዚኣብሔር ነምልኸሉ፣ ቃሉ ንሕደሰሉ፣ እግዚኣብሔር ድማ ክዛረበና ነፍቅደሉ ግዜ ስለ ዝኾነት እዛ ሕብረት እዚኣ ከይትጎድል። ሸውዓተ መዓልቲ ይብልና ኣሎ። ሸውዓተ መዓልቲ ክንሰርሕ ግን ናይ እግዚኣብሔር ፈቃድ ኣይኮነን። ብምንታይ ኣብ ቤት ኣምላኽ ሰባት ከም ደይመፁ እሱ እዩ ድፈልጥ። ንምንታይ ኣይመፁን ኣይብልንን፣ ግን እግዚኣብሔር እዚ ከም ድኾነ ድልየቱ ግን ክንፈልጥ፣ ኩላህና ክንርዳእ፣ ዋጋ ክንከፍል እግዚኣብሔር ይደሊ። ሙሴ ዝብላዕ ስኢና ኢሎም ምስ ኣጉረምረሙሉ እግዚኣብሔር እንታይ ሂብዎም? መና ሂብዎም። ግን ሓደ ትእዛዝ ምስቲ መና ድማ መፅዩ። ንመዓልቲ ዝኣኽለኩም ኣክቡ ኢልዎም። እታ ሻውዓይቲ መዓልቲ ግን ሓደ ሰብ ክእክብ ኢሉ ከይወፅእ ኢሉ። ገሊኦም ሒደት ኣኪቦም፣ ገሊኦም ንፅባሕ ኢሎም ብዙሕ ኣኪቦም። ግን እንታይ ይብለና? ሒደት ዝኣከቡ ኣይጎደሎምን፣ እቶም ብዙሕ ዝኣከቡን ኣየትረፉን፣ ሓሰኸ እዩ ትብለና። ካብ ዓቕምና ንላዕሊ ስጋና ኣይነጉድኣዮ። ኣብዛ ምድሪ እዚኣ ንኽንነብር ኢልና፣ ኣብዛ ምድሪ ክንነብር ኢልና ኣምላኽ ዘድልየና ክመልኣልና እዩ። ሽዱሽተ መዓልቲ ክንሰርሕ ኢና፣ ሻውዓይቲ መዓልቲ ዕረፍትና እያ። ሰንበት ተኮይና ዕረፍትና፣ ፕሊስ ኣብዚ ንምጻእ፣ ዋጋ ንኽፈል፣ ንእግዚኣብሔር ክብሪ ንሃቦ። የሱስ ክርስቶስ ጎይታ እዩ። ሰንበት ተደይ ኮይና ካብ ዓቕምና ንላዕሊ እዩ። ፕሮግራም ክቕይር ኣይከኣለን። ቅድም ክንበልዕ ስለ ዘለና ሰባት ኢና። ኦፍኮርስ ጎይታ እውን ርኢ እዩ። ኣብ ቤትና ግን ብስንፍናና ከይንተርፍ። እግዚኣብሔር ኣምላኽ ንዓይ ይደግፍ፣ ንዓኻትኩም ይደግፍ። ኣምላኽ ናይ ሓድነት ኣምላኽ እዩ። ሃዋርያው ጴጥሮስ ድማ እንታይ ይብል? ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዘውፅኣኩም ምእንቲ እንታይ ክትገብሩ? ክትነግሩ። ምእንቲ ክትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም። ቅድም እዩ ኣኽቢርና። እዚ ኩሉ ክብሪ ዝተዋህበና ንምንታይ ኢና? ወንጌል ንኽንነግር፣ ደግነት ኣምላኽ ንኽንነግር፣ እግዚኣብሔር ፍቕሪ ምዃኑ ክንነግር፣ እቲ ደጣዓምናዮ ፍቕሪ ንኻልኦትን ክርአ። ብቓል ጥራሕ ኣይኮናን ክንዛረብ፣ ግን እቲ ፍቕሪ ባዕሉ ክግለጽ፣ ደግነት ኣምላኽ ክንነግር፣ ምሕረት ኣምላኽ ክንነግር። እዚ ጻውዒት እዚ እዩ እምበኣር ኣነ ንስኻትኩምን ኣብዚ ምጽሕና ደሎ ባህ ኢልና ክንመላለስ። ሰይጣን ግን እዚ ክኸውን ኣይደልን እዩ። ብብዙሕ ነገር ይዕንቅፈና፣ ብብዙሕ ነገር ንድሕሪት ይስሕበና። ብድኻም ድዩ፣ ብጽልኢ ድዩ፣ ብሕማም ድዩ፣ ምኽንያት ግን ክንጽውዕ ንኽእል ኢና። ልዕሊ እቲ ኩሉ ምኽንያት ግን ዋጋ ክንከፍል እቲ ውሽጥና ዘሎ መንፈስ ክድርኸና ምእንታን ነፍቅደሉ። ይህን ምሂን ንበሃሃል። ምስ ሰባት ኣይኮነን፣ ምስ መንፈስ ቅዱስ። ካብ ቤትና ብድድ ኢልና ሓደጋ ክገጥመና ክእል እዩ። ንቤተ ክርስቲያን ኢልና ተበጊስና። ምክንያቱም ጸላኢ ኩሉ ግዜ ኣብ ዙርያና እዩ ዘሎ። ብምንታይ ሓሊፍና ከም ድመጻና ኣይፈልጥን። ካብ ኩሉ ንላዕሊ ግን እቲ ድፈልጥ ናይ እግዚኣብሔር መንፈስ ምሳና ስለ ዘሎ ንኩሉ ኣሳጊሩ ኣብ ዝብጽሒና እሞኒ ባህ ይበልኩም። እዚ ብዚ ድመጻና ዋጋ ከፊልና ኣይኮናን፣ ግን እቲ ዋጋ ክንከፍል ዘበርትዓና ናይ እግዚኣብሔር መንፈስ ኣብ ውሽጥና ስለ ዘሎ፣ ኪድ ድብል መንፈስ፣ ዝደፋፍእ መንፈስ፣ ዋላ ደኺምካስ ብድድ ኢልካ ትኸይድ። የጋጥም እዩ። ሓንሳብ ሓንሳብ ርእሰይ ሓሚመ ሎምስ ክተርፍ ቤተ ክርስቲያን ትብለሉ ኩነታት ይፍጠር እዩ። ካብ ዓራት ከይትትስእ ክገብረካ ክእል እዩ ጸላኢ። ሽዑ እዩ እቲ ሓይሊ ዘድልየካ ናብ ኣምላኽ ክትቀርብ። ነዚ ብድሆ ተሳጊርካ ምምጻእ ቀሊል ኣይኮነን፣ እፈልጥ እየ። ንእሽተይ ምኽንያት እየ ድህበኩም ዘለኹ፣ ንእሽተይ ምስላ ኣብነት። ግን ካብዚ ኩሉ ንላዕሊ ሓሊፍና ነጆ ክንመጽእ ንእግዚኣብሔር ከነኽብሮ፣ እሱ ድማ ክዛረበና ዕድል ክንህቦ ዝገብር ናይ እግዚኣብሔር መንፈስ ኣብ ውሽጥና ስለ ዘሎ ንዑ ክንእመኖ፣ ንጎይታ ክንመስል። ኢየሱስ ክርስቶስ ጎይታ እዩ። እቶም ንኣምላኽ ዘፍቅሩ ከም ምኽሩ ንተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና ብለና። ብድሓለፍናዮ ነገር ንሕለፍ። እታ ናይ መጀመርያ መበገሲ ጥቕሲ ድሓስኳ እሳ እያ። ብድኾነ ነገር ንሕለፍ፣ እቲ እሱ ዝበለና ነገር ከይገበርና ክንሓልፍ ፍቓድ ኣምላኽ ኣይኮነን። ፍቓዱ እንተኾይኑ ሎሚ ክንከይድ ንኽእል ኢና ናብ ጎይታ፣ ግን በቲ ንሓልፎ ደበለ ኩሉ ግን ጎይታ ምሳና ኣሎ። ናይ ጸላኢ ሓሳብ ኣባና ኣይከውንን። ናይ እግዚኣብሔር ሓሳብ ብኡ ክንሓልፍ ተኾይኑ ፍቓዱ ክፍጸም ንሕና እኒኹ ጥራሕ ኢና ክንብል ዘለና። ኩሉ ናይ እግዚኣብሔር ሓሳብ ድማ እንታይ እዩ? ሰናይ እዩ። ምክንያቱም ክፉእ ካብ እግዚኣብሔር ኣይመጽን እዩ። እቲ ክፉእ ካብ ጸላኢ ጥራሕ እዩ። ከም ምኽሩ ንተጸውዑ ግና ኩሉ ንሰናዮም ከም ዝኸውን ንፈልጥ ኢና። እዚ ፍልጠት ኣባኻትኩም ይኹን። እዚ ፍልጠት ኣባይን ኣባኻትኩም ይኹን ይሕዋተይ። እዚ እዩ እግዚኣብሔር ኣባና ዘለዎ ድልየት፣ ሰናይ ምዃኑ ክንእመኖ። ምክንያቱም እቲ ፍቕሪ ዝኾነ እግዚኣብሔር ኣምላኽ ቅድም ኣርእይና እዩ፣ ብወዱ ብኢየሱስ ክርስቶስ ፍቕሩ ገሊጽልና ኣድሒንና፣ ጸዊዕና ናብ ቤቱ ኣኪብና። ዓለም ኣብ ቅድሜና ዋላ ድኾነ ይኹን መዐንቀፊ ትግበረልና፣ ነቲ መዐንቀፊ ግን ምስ ጎይታ ኮይንና ክንሳገሮ ዘኽእል ሓይሊ ኣባና ኣሎ። ኣጆኹም ዝብል ኢየሱስ ክርስቶስ እዩ ምሳና ዘሎ። ክብሪ ንኣምላኽ ይኹን። ስሙ ይባረኽ። ስለዚ ምላሽ ፍቕርና ከም ሓሳብ ኣምላኽ ኣብ ቤቱ ብሓርነት፣ ብባርነት ኣይኮነን፣ ብሓርነት ክንመላለስ፣ ኣባ ኣቦ ኢልና ክንጽውዖ። እግዚኣብሔር ኣምላኽ ንዓ ይደግፍ፣ ንዓኻትኩም ይደግፍ። ስለዚ ከጠቓልለን ነትን ድምጻክዎን ሓሳብ፣ ቀዳማይ ናይ እግዚኣብሔር ሓሳብ እንታይ እዩ? ውሉዱ ክንከውን እዩ፣ ክንድሕን እዩ። ጻውዒቱ እዚ እዩ፣ ደየቋርጽ ጻውዒት። ክሳብ መዓስ? ክሳብ ጎይታ ድምለስ። ዝደሓኑ ምድሓን ክነግሩ፣ ዘይደሓኑ ነቲ ጽዋዓ ክሰምዑ። እዚ ደየቋርጽ ሰማያዊ ድኾነ ጽዋዓ ካብ እግዚኣብሔር ኣቦና ክሳብ መዓስ? ክሳብ ክርስቶስ ዝምለስ፣ ወይ ሰባት ክሳብ ህይወቶም ትውሰዶም። ዝደሓነ ሰብ ናብ ጎይታ እዩ ድኸይድ፣ ዘይደሓነ ድማ ሲኦል ከም ዘሎ ክፈልጡ ሰባት ክኽእሉ ኣለዎም። ነዚ እዩ ኪዱ ወንጌል ንገሩ ዝብል ናይ መወዳእታ ትእዛዝ የሱስ ክርስቶስ ንሃዋርያት ዝነገሮም። ኪዱ ብስም ኣብ ወልድ፣ መንፈስ ቅዱስ እንዳጥመቕኩም፣ እዚ ኪዱ ዝብል ቃል መልእኽቲ ከም ዝኾነ ክንፈልጥ ክንክእል ኣለና። ጎይታ ተፈቒዱ ምናልባት ትምህርቲ ደቀ መዝሙር ንጅምር ክንከውን ኢና ቀረባ ግዜ። ኣብኡ እንታይ ትብል? ደቀ መዝሙር ክንከውን። ሕጂ ኩላህናስ ደቀ መዝሙር ኢና ኢና ንብል፣ ግን ትምህርቲ ደቀ መዝሙር ኩላህናስ ክንፈልጥ ክንክእል ኣለና። ተወሓደስ እቲ ሜን ዝኾነ ነጥብ የሱስ ክርስቶስ ደቀ መዛሙርቱ ክንከውን ይጸውዐና። ሕጂ ክንከይድ ኢና ማለት እዩ። ድኸይድ ሰብ ድማ እንታይ ኢለዮ ኣለኹ ዓንተ ወይ? ጉዕዞ ኣሎ ማለት እዩ። ስንቂ ክነዳሉ ኣለና። ብቃል ኣምላኽ ክንብርትዕ፣ ብጸሎት ብሓባር ይኹን ብውልቅና ምስ ኣምላኽ መንፈስና ኩሉ ሳዕ ከነበርትዕ። ስለዚ ደቀ መዝሙር ክንከውን ኩሉ ሳዕ ድልዋት ክንከውን ክንክእል ኣለና። ውሉድ ኣምላኽ ስለ ድኾንና ከይንጠራጠር። ውሉድ ብድፍረት ኣብ ቤት ኣቦኡ ዘድልዮ ዘበለ ክሓትት መሰል ኣለዎ። ዘድልዮ ዘበለ፣ እቲ ምናልባት ንሕና ንደልዮ ዘየድልየና ክኸውን ይኽእል እዩ። እሱ ግን ንኣምላኽ ይምልከት። ዘድልየና ዘበለ ግን ብትብዓት ኣብ ቅድሚ ኣምላኽ ከነቕርብ፣ ከም ፈቓዱ ጥራሕ ይኹን። ብዙሕ ግዜ ሰባት ንድሕሪት ዝምለሱ ነገሩ ሓንቲ ነገር እንታይ እዩ? ዝለመናዮስ እግዚኣብሔር ኣይህበናን ኣሎ፣ ረሲዕና ይመስለኒ። እዚ ኩሉ ግዜ ምስኡ ስዒበዮ ኣገልጊለዮስ ንምንታይ እዩ ጸሎተይ ዘይምለስ? ብድሆ ዝኾነና ሕቶ ኣሎ። ግን እቲ ድልየትና ምድራዊ ድልየት ስለ ዝኾነ ክኸውን ይኽእል እዩ። እዚ ልቢ ክንብል ኣለና። ድልየትናስ ከም ፍቓድና ድዩ ከም ፍቓድ ኣምላኽ? እዚ እውን ክንሓስበሉ ዝግብኣና ነገር እዩ። ድልየትና ይፈጸም ኣይፈጸም፣ ድልየት ኣምላኽ ተኾይኑ ዋላ ከይለመናዮም ከም ድፍጽመልና ንእግዚኣብሔር ክንእመኖ ይግብኣና እዩ። ነዚ እንድሕር ርኢና ምስ እግዚኣብሔር ዘለና ርክብ ኣይዝሕልን እዩ፣ ኣየቋርጽን እዩ። በዘየገድስ ሓደ መዓልቲ ይኹን 10 መዓልቲ ዝለመናዮ ሕቶ ኣይመለስ፣ ዋላ ኣይመለስ። ዳንኤል ከምኡ እንዲ ድበለ፣ ኣብቲ ጉድጓድ ክትድርበ ኢኻ እንዳበልዎ ጸሎት ጠጠው ከብል ማለት እዩ፣ ከቋርጽ፣ ንኣምላኹ ከየምልኽ። ብትብዓት ግን እቲ ጸሎት ቀጸለ እዩ ትብለና። ወደ ግን እግዚኣብሔር ምስኡ ከም ዝነበረ እቲ መራሒ ከይተረፈ የረጋጊጹ። ክድርበ እኮ ፈቓዱ ኣይኮነን፣ ግን ትእዛዝ ንጉስ ስዒሩ ኣሎ ኢሎም ጸላእቲ ኣብኡ ክድርበ ገረሞ። ብህይወቱ እዩ ተወራሪዱ ዳንኤል። ዋላ ካብዚ ዓለም ዝወስደና ይኹን፣ ዋላ ብሕማም ንሕለፍ፣ ብዘየገድስ ክፍውሰና፣ ከድሕነና፣ ከጥዕየና ፍቓዱ እንድሕር ኮይኑ፣ ኣብ ቅድሜና ዘሎ ጸገም ኩሉ ብድሆ ኮይኑ ክቐርብ ኣይግባእን እዩ። እግዚኣብሔር ኣምላኽ ኩሉ ዝኽእል ኣምላኽ ስለ ዝኾነ፣ ስለዚ ብድፍረት ኣብ ቤቱ ኣባ ኣቦ ኢልና ክንጽውዖ መሰል ተዋሂበና እዩ። እቲ ካልኣይ፣ ክርስትና መስርዕ እዩ፣ ንክርስቶስ ክንመስል። እዚ ድሌት ኣምላኽ እዩ፣ ሓሳብ ኣምላኽ እዩ። እሞ ንውሉዱ ክንመስል፣ ንወዱ ክንመስል። ቦኽሪ ካብ ዘለና ንኣሽቱ ቆልዑ ነቶም ዓበይቲ እንዳረኣዮም ኣብ ገዛ ምሽቲ ገለ ነገር ዝገብሩ፣ እቲ ዓብዪ ሓዎም ከጥፍእ እንድሕር ሪኦሞ ከይተፈለጡ ምሳቶም እቲ ጥፍኣት ይመሃሩ። እቲ ዓብዪ ሓዎም ጽቡቕ ነገር ክገብር እንድሕር ሪኦም ንሳቶም እውን ከይተፈለጦም እቲ ጽቡቕ ነገር እንዳረኣዮም ተዓብዮም። ቦኽሪ ሓውና ኣምላኽናን ጎይታናን ዝኾነ ኢየሱስ ክርስቶስ ንዑ ክንመስል መሰል ሂብና እዩ። ኣምላኽ ክነሱስ የሕዋተይ ኢሉ ጸዊዕና። ኣይሓፈረን በዚ። እሱ እኳ የሕዋተይ ኢሉ ካብ ዝጸውዓናስ ንሕና ግዳ ክንዲ ምንታይ ንዑ ክንመስል ሃረር ደይ ንብል? እግዚኣብሔር ይደግፈና። ጎይታ ኣብ ሉቃስ ክምዕድ ከሎ እንታይ ይብል? ንስኻትኩም፣ ሉቃስ 12 ኣውፅአ ከንብባ እየ፣ ሶሪ። ፍቕዲ 36። ንስኻትኩም ጎይትኦም ካብ መርዓ ክሳብ ዝምለስ ዝጽበዩ እሞ መጺኡ ኳሕ ኳሕ ምስ ኣበለ ብኡ ብኡ ዝኸፍትሉ ሰባት ምሰሉ። ኳሕ ኳሕ ምስ ኣበለ ቀልጢፎም ዝኸፍትሉ። ዘይድቅስ ዘይታኸስ ማለት እዩ። ከምቲ ዓንቶይ ሄኖክ ስዕኻኒ ነሩ። ሰላም ክትመጽእ ኢሉ እንዳተጸበያ፣ ጋዕ ሰዓት 2 ተጸበያ ኣይመጸትን። ሰዓት 2 ኮይኑ ደቅስ ትበሎ። እሱስ ምናልባት እታ ሰዓት ተዋቂዓቶ እያ። ንጎ ድበለቶ ምሸት መሲልዎ ክኸውን ይኽእል እዩ። ጎይታ መዓስ ከም ድመጽእ ኣይንፈልጥን ኢና ኣሕዋተይ፣ ግን ኩሉ ሳዕ ድልዋት ክንከውን ንደሊ። ኩሉ ሳዕ ንዕኡ ክንጽበዮ። ከምቲ ዓንተወይ ዝነገርኩኹም፣ ቅዱሳንን መንቅብ ዘይብሎምን ምእንቲ ክትኮኑ፣ እዚ ሃረርታና ክኸውን ዘለዎ። የሱስ ተመሊሱ ክመጽእ እዩ። ንቕሑ እዩ ትብለና። ንቕሑ። እታ ናይ መወዳእታ ሰዓት ምስ ቀረበት፣ የሱስ ክርስቶስ ነቶም ሰለስተ ሒዝዎም ናብ ከረን ክጽልዩ ትኽስ ኢሎም ድቃስ ስዒርዎም። ከምኡ ከይንኸውን። ምናልባት ኣይፈልጥን፣ እቲ ሽዑ ዝነበሮም ድቃስ ክኸውን ይኽእል እዩ። ጋዕ መወዳእታ ጎይታ ክስቀል ከሎ ኣብ ጥቕኡ ደው ዘይበልሉ ምኽንያት። ትኽስ ከይንብል እደሊ፣ ብመንፈስ ትኽስ ከይንብል። እግዚኣብሔር ኣምላኽ ንዓይ ይደግፍ፣ ንዓኻትኩም ይደግፍ። ኣብ ቆሮንጦስ እውን ሃዋርያ ጳውሎስ ክምዕዶም ከሎ፣ ከምቲ ኣነ ንክርስቶስ ዝመስል ዘለኹ፣ ንስኻትኩም እውን ንዓይ ምሰሉ ኢልዎም። ብክልተ ነገር ክንወስዶ ንኽእል ኢና። ሃዋርያ ጳውሎስ ገጽ ንገጽ ንክርስቶስ ዝተራኸቦ ማለት እዩ። ብብርሃን ጸዳል ዝተራኸቦ። ንክርስቶስ ዝሰጉግ ከይመሰሎ ከሎ፣ ግን ንክርስቶስ ዝሰጉግ ከም ዝነበረ ባዕሉ ክርስቶስ ዝተዛረቦ። ስጋዕ ሰማይ ዝተነጥቀ እዩ። ንኢየሱስ ክርስቶስ ክንዲ ምንታይ ብመንፈስ ከም ዝፈለጦ ኩላህና ክርድኣና ክእል እዩ። ኣብቲ እዋን እቲ ሰብ ቆሮንጦስ ኣብ ናቶም ሓሳብ እዮም ዝመቓቐሉ ዝነበሩ። ኣነ ንእከለ፣ ኣነ ንእከለ እንዳበሉ፣ ምናልባት ኣብ ሰለስተ ወይ ኣርባዕተ ቦታ ተመቓቒሎም ነሮም። እቲ ትኽክል ዝኾነ ወንጌል ጳውሎስ ኣቐዲሙ ነጊርዎም ናብ ጎይታ ዝመጹ፣ ጳውሎስ ምስ ተፈለዮም ግን ነናቶም ርድኢት ሒዞም ክፈላለዩ ዝበጽሑ ሰባት ስለ ዝነበሩ እዩ። ከምቲ ኣነ ንክርስቶስ ዝመስል ዘለኹ፣ ንስኻትኩምን ከማይ ምሰሉ። ክርስቶስ እንታይ ገሩ፣ እንታይ ዝደሊ እንዳበሉ ንክርስቶስ ሃረር ክብልዎ፣ ክደልይዎ ኣብ ውሽጡ ዝነበረ ሓሳብ እዩ ኣማቒልዎም። እግዚኣብሔር ኣምላኽ ንዓይ ይደግፍ፣ ንዓኻትኩም ይደግፍ። ንሕና እውን ንክርስቶስ ክንመስል ናይ እግዚኣብሔር ሓሳብ እዩ። ጎይታ ክምለስ እዩ። ወዶ ማራናታ ኢሎም ዝጽልዩ ዝነበሩ ሃዋርያት፣ ንሕና እውን ጸሎትና እሱ እዩ። ምናዳ ክንደክም ከለና፣ ብስጋ ክንደክም ከለና፣ ጽምኣትና ኢየሱስ ክርስቶስ ክኸውን፣ ምጽኣት ክርስቶስ ክቐርብ፣ ወይ ንሕና ናብኡ ክንከይድ። እዚ መንፈስ እዚ ኣብ ውሽጥና እንዳበርትዐ ክኸይድ እግዚኣብሔር ኣምላኽ ይደግፈና። ኣብ መወዳእታ ሓደ ጥቕሲ ከነብብ እሞ ክውድእ እየ። ኣብ ካልኣይ ጴጥሮስ ቀዳማይ ምዕራፍ ፍቕዲ 10 ከምዚ ድብል ኣሎ፣ "ስለዚ ኣቱም ኣሕዋትና ጽውዓኹምን ምሕራይኩምን" እንታይ ይብል ኣሎ? "ጽውዓኹምን ምሕራይኩምን ከተጽንዕዎ ኣዚኹም ተጋደሉ።" ቅልስ ኣሎ ማለት እዩ። መንፈሳዊ ኮነ ቅልስ። "ጽውዓኹምን ምሕራይኩምን ኣዚኹም ተጋደሉ። እዚ እንተ ገቢርኩምሲ ከቶ ኣይትከንደልጹም ኢኹም።" ሓንሳብ ፍቕሪ ኣምላኽ ዝጠዓመ ሰብ ክወጽእ ኣይክእልን እዩ። እታ መድሓን ኣላቶ፣ ግን ብዙሕ ሰንከልከል ዘብል ነገር ኣሎ ዶ ብዛ ዓለም? እወ፣ ብዙሕ ኣሎ። ግን ክልተ ነገር እዩ ኣብዚ ዘጠንቅቐና ዘሎ። ቀዳማይ ጽውዓና ናይ ምድሓን ጽውዓ እዩ። ነዚ ምድሓንና ክንዕቅብ እግዚኣብሔር ኣምላኽ ይደሊ። ነዚ ምድሓንና ክንዕቅብ። ካልኣይ ሓርየና እዩ እምበረይ ንሕና ደሊናዮ ኣይኮናን ናብዚ ምድሓን የእትየና። እቲ ስኻ ዝጠዓምካዮ ፍቕሪ ንኻልኦት ክበጽሕ ሕድሪ እዩ ዝህበካ ዘሎ። እቲ ዓብዪ ዝኾነ ካብ ጎይታ ዝተቐበልናዮ ዕዳ እንተልዩ ፍቕሪ እዩ። ፍቕሪ ናህና ከይኮነስ ፍቕሪ ናይ ኣምላኽ፣ ፍቕሪ ናይ ክርስቶስ። እቲ ኣብ መስቀል ክሳብ ሞት ዝተራእየ ፍቕሪ ኣምላኽ ዕዳ እዩ ንዓና። ዕዳና ድማ ኣባና ዓቂብናዮ ክንጸንሕ፣ ካባና ወፂኡ ድማ ንኻልኦት ክበጽሕ፣ እዚ እዩ ሕድሪ ተቐቢልናዮ ዘለና። ነዚ ዕዳና ዋጋ ክንከፍል ማለት እዩ። ቀዳማይ ንነብስና ክንሕልዋ፣ መሊስና ከይንምለስ፣ መሊስና ናብ ጥፍኣት ከይንምለስ። እቲ ካልኣይ ድማ እቲ ተቐበልናዮ ፍቕሪ ኣባና ጥራሕ ከይዕቆር ክወፅእ ሃልሃል ክብል። ነዚ እዩ ብፍቕሩ ኣሲርና ዘሎ። እግዚኣብሔር ኣምላኽ ንዓይ ይደግፍ፣ ንዓኻትኩም ይደግፍ። ኣብ ራእይ መወዳእታ እንታይ ዝብል ኣሎ? ሃሌሉያ። ኣብ ምዕራፍ 3 ፍቕዲ 20፣ "እንሆ ኣብ ደገ ቤት ደው ኢለ ኳሕኳሕ እብል ኣለኹ። ሓደ እኳ ድምፀይ ሰሚዑ ማዕጾ እንተኸፈተለይ ናብኡ ክኣቱ፣ ምስኡ ኸዓ ክድረር እየ፣ ንሱ ንምሳይ። ከምቲ ኣነ እውን ዝሰዓርኩ እሞ ምስ ኣቦ ኣብ ዙፋነ ተቐመጥኩ፣ እቲ ዝስዕር ኣብ ዙፋነይ ምሳይ ክቕመጥ ክህቦ እየ" ይብል ኣሎ። እሙን ዝኾነ ኣምላኽ ኢና ነምልኽ። እሙን ዝኾነ ኣምላኽ ኢና ነምልኽ። እግዚኣብሔር ኣምላኽ ንዓይ ይደግፍ። ክንጽሊ ኢና። ሃሌሉያ፣ ሃሌሉያ። ትኹል ዝኾነ ቃልካ እግዚኣብሔር ኣምላኸይ፣ ብወድኻ ብኢየሱስ ክርስቶስ ስም በዛ ሰዓት እዚኣ ብመንፈስካ ኣብ መንፈስና ክንዓቑሮ። ወእግዚኣብሔር ኣምላኸ፣ እቲ ዝጸዋዕካና ጻውዒት ብከንቱ ከይከውን፣ ንምድሓን ዝጸዋዕካና፣ ንምድሓን ዝሓረኻና፣ መንግስትኻ፣ ኣብቲ መንግስትኻ መዋርስቲ ክንከውን ዝጸዋዕካና እግዚኣብሔር ኣምላኸ፣ ፍቕርኻ በዚሕልና፣ ሓልዮትካ በዚሕልና እሞኒ ነመስግነካ ኣለና። ኣቐዲምካ ኳሕ ኳሕ ኣቢልካ ኣብ ልብና ኣቲኻ ብእምነት ክንቅበለካ ዝረዳእካና መንፈስ ቅዱስ፣ ሕጂ እውን ንጽሊ ኣለና። እዚ ኳሕ ኳሕ ተብሎ ነገር እንዳሰምዑ ዘዝቀጠት ልቢ በዚ ሰዓት እዚ ተኸፊቱ ንዓኻ ክቕበል። እግዚኣብሔር ኣምላኸ፣ ንስኻ ህያው ምዃንካ፣ ፈቃር ኣምላኽ ምዃንካ ሰባት ክርድኡ ምእንታን ናይ እምነት መንፈስ ኣብ ሰባት ከተእቱ በዚ ሰዓት እዚ ንጽሊ ኣለና። ሓደ እኳ መንፈስ ቅዱስ ተደይረቲዕዎ ኢየሱስ ጎይታ እዩ ክብል ኣይክእልን ዝተባህለ ቃል እግዚኣብሔር ኣቦየ፣ ብእምነት ድማ እግዚኣብሔር ኣፍቂርና፣ ንወዱ ንኢየሱስ ክርስቶስ ስጋዕ ሞት ተሕሊፉ ይህብልና። ኣነ ሓጢኣተኛ እየ፣ ኣነ በደለኛ እየ፣ ካብ ሓጢኣተይ ብንስሓ ምድሓን ክቕበል ምእንታን እፈቱ እየ ትብል ነብሲ በዚ ሰዓት እዚ ልባ ከፊታ ክትቅበል፣ እግዚኣብሔር ኣምላኸ ክትኩሕኩሕ፣ እቲ ድኳሕኳሕ ድማ ክስማዕ በዚ ሰዓት እዚ ንጽሊ ኣለና። ሓንቲ ነብሲ ናብ ጎይታ ምስ መጸት መላእኽቲ ኣብ ሰማይ ዕልል ይብሉ ከም ዝተባህለ እግዚኣብሔር ኣቦየ፣ ሓጎሶም ኣብ ሰማይ ዝግለጽ፣ ንሕና ድማ ኣብዚ ምድሪ ኮይና ንዓኻ ብዕልልታ ክነኽብረካ፣ ብምስጋና ክነኽብረካ በዚ ሰዓት እዚ እግዚኣብሔር ኣምላኸ ልቢ ርትዒ ክትህብ፣ ሓንቲ እኳ ነፍሲ ክትድሕን እግዚኣብሔር ኣቦየ፣ ክብሪ ድማ ንዓኻ ክንህብ ክትረድኣና ጽሊ ኣለኹ። እግዚኣብሔር ኣምላኸ፣ ቃልካ ህያው እዩ። ቃልካ መስለጢ እዩ። እዚ ቃልካ ሰሚዖም ብእምነት ዝቕበሉ እግዚኣብሔር ኣቦየ ሰባት ብፁዓን ይኹኑ፣ ብሩኻት ይኹኑ፣ ምድሓን ይኹን ንብል ኣለና። ብጌታ ብኢየሱስ ክርስቶስ ስም ጸለኹ። ወእግዚኣብሔር ኣቦየ፣ ክርስትና ጉዕዞ እዩ። ንሕና እውን ዝሰማዕናዮ ቃል እግዚኣብሔር ኣቦየ ኣብ ህይወትና ዝሰርሕ ቃል ምዃኑ ተኣሚንና፣ በቲ እስኻ ደፍቀርካና ፍቕሪ ንሓድሕድና ክንፋቐር፣ ወእግዚኣብሔር ኣቦየ፣ እዚ ፍቕርና ድማ ንኻልእ ክወፅእ ክረአ ምእንታን፣ በዚ ፍቕርና ተሳሒቦም እግዚኣብሔር ኣቦየ ጥፉኣት ክምለሱ፣ ምድሓን ክኸውን ብኢየሱስ ክርስቶስ ስም ንዓይን ንኣሕዋተይን ክትድግፍ እጽሊ ኣለኹ። እግዚኣብሔር ኣቦየ፣ ብመንፈስካ በርትዓና። ናብ ዕረፍትኻ ዝጸዋዕካና እግዚኣብሔር ኣቦየ፣ ብሓቂ ናብ ዕረፍትኻ ከም ዝኣተውና እንዳተፈለጠና እግዚኣብሔር ኣቦየ፣ እዚ ምድራዊ ሕልኽላኽ በዲህና ክንወፅእ ናካ ሓልዮት፣ ናካ ሓይሊ የድልየና ኣሎ እሞኒ፣ ኣብ መዓልቲ መዓልቲ ብመንፈስ ኣበርትዓና፣ ኣብ መዓልቲ መዓልቲ ደግፈና። እግዚኣብሔር ኣምላኽ፣ እዚ ትገብር ኣምላኽ ኢኻ እሞኒ ነመስግነካ ኣለና። ስለ ዝነበረና ግዜ የመስግነካ ኣለኹ፣ እባረኸካ ኣለኹ፣ ስለ ኣሕዋተይ የመስግነካ ኣለኹ። ወእግዚኣብሔር ኣቦይ፣ በዛ መዓልቲ እዚኣ ድማ ስምካ ጸዊዕና ስለ ኣዴታት ስለ ከነመስግነካ ዕድል ስለ ድሃብካና እውን የመስግነካ ኣለኹ። ኣዴታት ብሩኻት እየን። እግዚኣብሔር ኣምላኽ፣ ኣዴታት ፈቃራት እየን። ኣዴታት ለዋሃት እየን። እግዚኣብሔር ኣቦይ፣ እቲ ኣብኣተን ዘቐመጥካዮ ጥበብ፣ እቲ ኣብኣተን ዘቐመጥካዮ ምእዛዝ፣ እግዚኣብሔር ኣቦይ፣ ኣብ መዓልቲ መዓልቲ ድማ ከተበርትዐን ክትውስኸለን እግዚኣብሔር ኣምላኽ ጽሊ ኣለኹ። ኣብ ዘድልየን ዘበለ ኩሉ በረኸትካ ይብዛሕ። እግዚኣብሔር ኣቦይ፣ ንዓና እውን ደግፍ፣ ብስም ኢየሱስ ክርስቶስ፣ ኣሜን። እግዚኣብሔር ኣምላኽ ይባረኽኩም። ብሩኻት ኢኹም፣ ንበረኸት ኩኑ።